ክርስቶስ አሊለነ ምሕረተ ወልድኪ ሀወፀነ ማርያም ሳሊለነ ማርያም ሳቶ ተግባረ እደዊሁ ለወልድኪ ንጥፋ በከንቱ ኩሎ መዓልተ ወኩሎ ሌሊተ ብዙኃጢአት ዘገበርነ በእንተ ማርያም ከመሃሪ ስረይለነ እግዚኦ አውርድ ምሕረትከ በላይ እግዚኦ አቁርር መዓትከ እግዚኦ ቀቦሙ ለኩሎሙ ህዝበ ክርስቲያን እግዚኦ አይርፍ ነፍሳተ አግብርቲከ ወአእማቲከ ኩሎሙ ክርስቶሳውያን
እግዚኦ ቀቦ ለሊቀ ጳጳሳቲነ አባ አንጦንዮስ እግዚኦ ቀቦ ለጳጳስነ መቃርዮስ እግዚኦ ቀባ ለሀገሪትነ ኤርትራ እግዚኦ ቀባ ለዛቲ ሀገር እግዚኦ ቀባ ለመካንነ ደብረ ሰላም መድኃኔዓለም ኣብ ምድሪ ዘሎ መዓት ኣቁረልና ኣብ ኣርያም ዘሎ ምሕረት ኣውርደልና ሓጢኣትና ደምስሰልና ወዲ ሰብ መወዳእቱ እንተፀበቀ እሞ መወዳእታ ኩልና ድማ ኣፀብቀልና ካባኻ ምሕረት ደሊና ቤትካ ተረኺብና ኣለና እሞ ከምቶም ዝመሓርካዮም መሓረና ከምቶም ይቕረ ዝበልካሎም ምቕረበለልና كم محرت كم بر كم بدل نايت خيدنا كل خناتاتنا دم أتصبقلنا نمسات أكبرتي قائماتك جبر إجابير جبر ميكائيل ولت يسوع ولت إبراهيم ولت مريم هارجوين سجردا مقدس دنجل سجوين نفس كلهم سماعات إرترا نحن نفس عرفتها بلنا بحزن زلوا كلهم دم أنا علنا بسمايات نبرابنا سمكاي قدس من سرات مسافات كتاب سماي كم دم أمدري خون تنجرنا أنا نزبدلنا بدلهم كم زحدقنا لهم بدلنا أوسنا دقلنا كفاد إحنا نمبر فتنا يتأتونا من قصتنا كبرين نزل على ابنات كائمة أمين أوزت يا مريم بناي قدس كبرين ملا سلامتا سلام لك كل خوب لنا خدن قليخي بسقا خون دن قليخي أدي جاب يرتوات قوي تسراوي سلام لك كل خون كائن السبرختيخي فركر سخون برخي أملة تسقى جاب ير مساقي أوفيس دسي بالكي حتياتنا خسرينا نفتود خيس كرس اسم انتانا محرد لنا آمين تسهالك يوم مدرك هالي هاليلويا هالك يوم مدرك سررتو لالينا سر علينا سنبتا لربت زيانا نفسها وسلام لله عمنا وميت معتك من عرينا زيو سايلك هالي
አሰሪሪቶ በላዕሌነ ሥርዓተ ሰንበተ ለረፍተ ዚአነ ፍስሐ ወሰላም ለለ አሜን። ሰላም አብ ወወልድ ወመንፈስ ቅዱስ ወፍቅራ ለእግዝእትነ ማርያም ሞገሰ መስቀሉ ሀብተ ረድኤቱ ወትረ ይራቅ እምኔ ወእምነ ኩልክሙ እግዚኦ መሐረነ እግዚኦ መሐረነ ክርስቶስ መሐረነ ክርስቶስ እግዚኦ መሐረነ ክርስቶስ መሐረነ ክርስቶስ እግዚኦ መሐረነ ክርስቶስ መሐረነ ክርስቶስ እግዚኦ መሐረነ ክርስቶስ መሐረነ እግዚኦ መሐረነ መሐረነ ክርስቶስ እግዚኦ መሐረነ ክርስቶስ ዘነግ መስዋዕት ዘሰርክ ዘነገሮሙ እግዚእነ ወአምላክነ ወመድኃኒነ ኢየሱስ ክርስቶስ እምድኅረ ትንሣኤሁ እሙታን እምቅድመ ዕርገቱ ውስተ ሰማይ በረከተ ጸጋሁ ሀብተ ረድኤቱ ይሃሉ ምስለ ኩልነ ህዝበ ክርስቲያን ምስለ ነፍሳተ አግብርቲከ ወአእማቲከ ለዓለመ ዓለም ቅዱስ ቅዱስ ኃያል ቅዱስ ዘተወልደ ማርያም ቅድስት ድንግል ተሳሃለነ እግዚኦ ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘኢይመውት ዘተጠምቀ በዮርዳኖስ ወተሰቅለ ዲበ ዕፀ መስቀል ተሳሃለነ እግዚኦ ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘኢይመውት ዘተንሥአ እሙታን አመ ሣልስት ዕለት ዐርገ በስብሐት ውስተ ሰማያት ወነበረ በየማነ አቡሁ ዳግመ ይመጽእ በስብሐት ይኰንን ሕያዋነ ወሙታነ ተሳሃለነ እግዚኦ ስብሐት ለአብ ስብሐት ለወልድ ስብሐት ለመንፈስ ቅዱስ ይእዜኒ ወዘልፈኒ ወለዓለመ ዓለም አሜን ወአሜን። ለይኩን
ቅዱስ ስሉስ እግዚአብሔር ሕያው ተሳለነ እግዚኦ ለእግዚአብሔር ርቶ ይደሎ ጎይታናኻ ኩሉን ዝፈጠርካን ዘይትረአ ኣምላኽ ኩሉን ትናና ንምልኸካ ኣለና ኦ ንኽቶ ብሓያ ዝኾንካ ጎይታ ናይ ንጎ ምስጋና ንውፍየልካ ኣለና ባዕሉ ዘምሕረት ናይ ነፍሲ ፈጣርያ ዝኾንካ ኣምላኽ ቅድሚ ጣር ዓለም ካብ ኣብ ምተወለድካ ነመስግነካ ኣለና ኣብ ቅዱሳኑ ዝዓረብ ናይ ብሕጥኻ ሊኻ ንስኻ ብዘይቋር ምስጋና ባዕሉ ሰራዊቱ መላእኽትን ትመስገን ኢኻ ብዘይተፈጠርካ ሃብዋ ዝፈጠርካ ንጽህን ቅዱስን ዘይትምርመር ኢኻ ናይ ምስጋናኻ ስውር ጥበብ ነገርካ እናመምር ኢኻ ዘይጠፍእ ብርሃን ኣተስፋኻና ንዓኻ ምስጋናን ክብርን ቅድስና ነቕርብ ኣለና ኦ ጎይታ ንሕና ባረትካ ንጹህ ምስጋና ንውፍ ኣለና ህዝቢ ከዓ ንዓኻ የመስግኑ ኣለዉ ችያከ እግዚኦ ኣምላኽ ብርሃን ሕይወት ዝፈጠርካ ካብ ፍጹም ጸጋ ወሃብ ጸጋ ዝኾንካ ርእሰ ኣእምሮ ንዝፈጠረ መዝገብ ጥበብ ረዳእ መንፈስ ቅዱስ ማብዘብትም መምህር ቅዱሳነ መሰረት ዓለምን ዝኾንካ ጸሎን ጻህን ተቐበለ ወልደ ዋድናኸ ነመስግን ኣለና ቀዳማይ በኽሩና ያብቃና ዘም ንጽዋዓካ ንዓና ንኹሉ ዝኸውን ናትካ ጸጋ ዝሃብካና ንስኻ ኸኦ ንግሩ ዘይብሉ ንጽሓ ቦጻጽየን ቁንቁንየን ዘየባላሸ ሃብቲ ዘለዎ ነቶም ብፍጹም ልቢ ዝኣምኑኻ እትህብን መላእኽቲ ከመስግኖ ዘፍቶም ዓለም ከይተፈጥረ ዝነበረ ዘይጠፍሕ ላዊና ብርሃኒኻ ነቲ ኣባና ዝነበረ መዝገብ ጽልመት ታሪክ ኣብ ፈቐደ ኣቦኻ ብራኻልና ካብ መዓሙ ጸልማትና ብርሃን ኣውፅኻና ካብ መታዲንካ ሕይወት ኣብካና ካብ ባርነት ሓረ ኣውፅኻና ብመስቀልካ ናብቲ ኣብ ሰማያት ዘሎ ኣቦኻ ኣረብካና ብወንጌል መራሕኻና ብነቢያቱ እናዘዝካና ወኣምላኽ ባዕልኻ ዘቕረብካና ስለዚ ጎይታ ንሕና ባረትካና ኣኻ ንኣምላኽና ክንውድስን ብዘይ ምቁራጽ ኩሉ ሰዓት ከነመስግን ብርሃን ኣበና ህዝቢ እውን ንዓኻ ይውድሱ ኣለዉ ችያከ ንውየድስ እግዚኦ ሳቦ ልዕሉ ኩሉን ዝኾንካ ኢየሱስ ወዲ እግዚኣብሔር ምስ ናይ ዘለኣለም መንግስትኻ ዝምስጋና ዝንሳልሳ ግዜ ካብና ነቕርብ ኣለና ኩሉ ፍጥረት ድማ ብምርዓድን ብመንፈስ ፍርሃትን የመስግነካ ኣሎ ኦ ነስሮ ኩሎም ነፍሳት ጻድቃን በኣኻ ጸኒዖም ነብሩ መናፍስቲ ዘምጽኡ መሓሱም ኣባላት ካባና ዘደኻ ካብ ጥዋት ወደብ ሕይወት ዝኾንካ ነንስኻኻ ናብቲ ናይ ዘለኣለም ተስፋ ምድሓን ዘለዎ ጸገመ ጎይ ዝኾንካ ነንስኻኻ ነቶም ባሕሪ ጭነቑ ተድሕን ነቶም ኣብ ምድረ በዳ ዘለኹ ኣብ ጸጋኻ ትሕው ነቶም ኣብ ጽሩ ማእሰር ዘለኹ ኣምሳቶም ትነብር ካብ ማእሰርቲ መዝፈታሕኻና ንመሳኪን ዘኺን ዝናዝዞም ነቶም ጻመው ድማ ብመስቀል ዝብጀዎም ነቶም ተወከልና ኩሉ መዓት ካባና ዝመልስን ዘርቕን ንስኻ ኢኻ ጎይታ ነቢያትን ሓዋርያትን ብሕቡእ ንዘመስግኑኻ ንዓኻ ንውድስን ነመስግነካን ኣለና ኣብ ማህደር ሕይወት ምእንትኸ ንዓርፍ ብኣኻ ኣሜንና ፍቓድካ እናገበርና ብትእዛዝካ ከም እንመላለስ ግበረና ኦ ጎይታ ንኹሉ ንኣሽትን ዓበይትን ንመማሓደርን ንህዝቡን ንጓሳን መጓስን ብምሕረት ክሓሉ ኦ ጎይታና ኣምላኽናን ብሩኽ መንግስትናትካ እሞ ቅድሚ ዓለም ምስጋናና ኣብን ወልድን መንፈስ ቅዱስን ይግባእ ሎምህን ኩሉ ሰዓን ንውሉድ ወለደን ዘይውዳእን ዘለኣለም ዓለም ለዓለም ትውልድ ትውልድ ዘያሃልቅ ለዓለም ዓለም አሜን
እግዚአብሔር ያሃሎ ምስለ ኩልክሙ ምስለ መንፈስከ ለአምላክ ርቶ ይደሎ ህሊና ልብክ ብነ ሀበ እግዚአብሔር አቡነ ዘበሰማያት ሆነ ሰማያት አቡነ ዘበሰማያት ታባነ እግዚኦ ውስተ መንሱት እግዚአብሔር ኣብ ወሃብ ብርሃን እዩ ንኩሉ ዝኸውን ሓይሊ ዘለዎ ንኩሉ ነፍሲ እውን ዝሕሉ ካብ ጥንቲ ጀሚሩ ዝነበረ ብርሃን ንዓለም ዝፈጠረ እዩ ናብ ሂወት ዝመርህ ዘይሓልፍ ሓጎስ ዝህብ ካብ ማንቀጽ ጸልማት ዘውፃኸና ዘይርከብ ብርሃን ከዓ ፀጋኻና ነቶም ባኻ ንኣምን ካብ ማእሰርቲ ፈትሒኻ ብእምነት ከለልካና ኩሉ ሳዕ ካብ በሮቱ ዘይርሕቕ ምስኣቶም ዝነብር ነታ ብምፍራን ብምርዓድን እትልሙነ ነፍሲ ዘይፅንን ቅድሚ ሓሳብ ኩሉ ዝፈለጥ ቅድሚ ሕልናኻ ዝምርምር ከይለመና ዘልየና ፈሊጡ ፍቓድ ይበና ብዘይምጥርጣር ክንፅኦ ከለና ሰምዓና ዘይምርመር ብርሃን ንጉስ ሰራዊት ሰማያት ናቶም ሓድሮም ዝነብር ሊቃነ መላእክቲ ምስጋና ማህሌት ሰማይ ወጎይታን ልምነካ ኣለና ስማዕና ንኣኻ ነመስግንን ንኣኻ ንውድስን ንኣኻ ንባርኽን ኣለና በኣኻ ድማ ክንፀን ብእምነት ዘይቋርፅ ቃል ሃበና ወጎይታ ንሕና ወረድካ ነመስግነካ ኣሎና ችያከ ኢየሱስ ክርስቶስ ለመናና ስምዓና ንዓባሳት ቃል ንስውራት ምርኮስ ንዕውራት ብርሃን ንሓንካሳት እግርን ለምጻማት መንሲ ብሕማም ተታሕዙ መሕወይ ንጽማማት ወስኾንካ እዮም ንመዘለፎ ንጸልማት ካሰኻዮ ብርሃን ዝፈጠረ ዘይዓርብ ፀሓይ ዘይጠፈ ምራት ይኹሉ ሳዕብለሉ ቅዱሳኑ ዘብርፅ ፀሓዩ ብምድፍ እታው ንኹሉ ስልማት ዓለም ዝፈጠረ ይሰብ ንምድሓን ተወሊድካ ንኹሉ ተገለጽካ ነፍሲ መለስካ ንስኻኻ ንኹሉ ድማ በብዘልያ ቀዲምካ ሓለኻ ንመላእ ዝፈጠርካ ብኹሉ ገጽ ዓለም ንምድሪ ዝፈጠርካ ንስኻኻ ካብ ጥንቲ ጥበብን ኣይምሮን ካብ ኣብ ናብ ዝዓለም ተላኸ ዝህላውየት ዘይበርስን ዘይምርመርኒ ዘይርአ መንፈስ ነዘበሰርካ ነንስኻ መስጉን ኢኻ ስምካውን መሰንክሪ ኦጎይታ ምእንቲ ዘንሕና ባረትካ ንውድሰካ ኣሎና ችያከ ቅዱስ ምስጋና ንሳልሳ ጊዜ ነማኻ ነቕርብ ኣለና ዘይልወጥናትካ እምነት ሃብካና ብኡኻ ማእሰርት ሞት ክንስዕር ገበርካና ካብ ሰብ መራሕቲ ክኾኑ ነቶም በኣኻ ዝኣምኑ ቅንዕልና ዝሃብካ ንስኻኻ ንኩሉ ሓሊ ፀላእ መንፈስ ክንረግፅ ሃብካና ዘይፍታሕ ክንፈትሕ ድማ ምስ ኣቦኻ ፍቅሪ ገበርካልና ኣብ ማእኸልና ኩንካ ድማ ዓረቕካና ጎይታ ነቶም ዝልሙንኻ ስምዓዮም ኦ ጎይታ እዞም እንልምነካው ናይ ንከሰስ ኣብ ግዜ ክስሳብ ልዕሊ ፀላእና ዳዕወት ይሃልወና ካብ ምትላል ፀላእ ክንሕሎ ዘይቋርፅ ጸሎት ሃበና ኦ ዘለኣልማ ክስማዕ ንመበለታት ጸናን ዘኽተማት ከዓ ተቐበል ብሓጢኣት ንረኸሱ በረንትካ አንጽህ
نعيا شعل بمنطفات ملساب بيت ما أسرت نزله أدحن أوجيتنا أملخنا بروخ من قسنات كأيمن كلنا تسقعنا اسم لك اجزئو أملاكنا من قس برو آمين سقاه لكزي أبير يا هالو مثلك مثل منفسك كنت الأملاك رتو يدلو نحن نفسنا زمان كان زيت الودنا غنا مسرت باتن عقب البابنا عين لبنانا زبرها خلنا سلمات لنا ركبنات كأمر زخلل كنا نسخا نتنتفات وفي نايت نسمس بلو دخل حن كيب زيت فك حدث كيب تزاز كاد ما ستتاتفه نتتفقر لخيب ما تودخن توجه خيب وقويتا ما انت زين احنا بارت كان مسكنك كالونا نسيبهاك كالونا اللي كان ملاك تبزي قرم زكانا ماليت كل ساعة مسكون خايخا قويتا زاقاسي باب قد يتم ماليتهم كل ساعة مسكون خانا يكرم مسكانا يقدم ساقات نبره نتكا قالن نتكا مخر نتكا توب نتكا مسحان زلاك كايخا عالم كي تفتره مساقا لوز غون قوة بارسة من مدحام سقات تقلسة كالكبارو تاتيات حرازة وصعنا ودخان فوركام قويتانا إيس كورساسيو سلازة قويتا نحنا بارت كانوا ودسك كالونا نويد سك وهابي وات قويتانا أغا كم عمق لبنا نسالسا قزيه وداسيا نقرب الكالنا نفس تحوت هازرين إنه من فشل زي بلن نتم تصدق قبله من زر دمن نتم برجرك حتى يتوحي تم سقي مدحن تم يزحل كفاز بكل لهم عرك منان نسأل كان زمسكر لهم نسأل ما دري أم بتصدق نزس وسماعين ما بلت كراني نزغت ما زعلنا تام رامز كان أمنتهم قوي من فسنا بسجان حيلم كتكون تخلبت كريستيان كون مرازب وقويتها كعرفنا كل ساعة خاننا ودسنا بو أمثال من قصة قبل باتنا نفلت علنا باخام بفقر ودخان قويتنا يسم بو مسكانا صنعة زل كان زل عالم زبتو لك سبحات وإهز العالم آمين سبحات الآب لزعان كهن أمكم دلولا سبحات لولد فوسنا أمصنعهما دلولا سبحات لمنفس قدوس لزهوسنا دلولا منفس قدوس أمين يبلو ملائكة السماء بجدان قالوا سلسبا قالوا بأماني ألسمو بماريام ولادت لمننا محر أملاخ محرنا يقربها لأملاخ ربللنا صلاتنا لمنانا مهلانا قطعنا مسواتنا مزمرنا كل دما نسخات قبللنا عخان خبرين عنا دما مودعتنا صبيق قص كان مرأي قبرلنا بيد ملائكة حلونا كبدينا قدس رنجل مريم برخات رديت كفلنا صومنا بارخلنا قدسلنا برهان الدتك بدحنا سلام بصحنا نفسات أكبرتك وعماتك قبر እግዚአብሔር قبر ميكائيل ولت ኢየሱስ ولت برهان ولت مريم هارغوي نصغردا مقدس ድንግል ጽጌወይ ነፍስ ሁሉም ሰማዕታት ኤርትራና ነፍስ አረፍታ በልና
كم تنا حواريات زمهر كايوم أب سمايات نبرا بونا نبلنا نسوع أكلنا كاي قدس منقستها تمسا فقالك هم تعب سماي كم دما مدري هون لما هبلنا هنا نزبدلنا مدلون كم زحدقنا لهم بدلنا أبسانا حدقلنا بنا برا فتنا يتأتون منقستن حيلن كبرن زلالمنا تكايم آمين وقزت يمارا ناي قدس قبري ملاك سلام تا سلام لك بحلنا خدن قليخي بسقاه وندن قليخي عدك زاوير قويتا سراويت سلام لك اللهم صغيخا بنست بروخي أخي برغرسهم بروخي وملتسقى زاوير مساخي وفسي تدسي لك حتياتنا خحد قلنا نافكر وده يس كريستوس منتانا محرت لمن لنا أجزيئو سوانا كون كان سوانا كون كان لا تولد اكزيو سوانا كون كان لا تولد ويسر لنا تكبر لا يكون برهان لأግዚአብሔር አምላክነ ላዕሌነ ስብሐት ለአብ ወወልድ ወመንፈስ ቅዱስ ለዓለም ወለዓለመ ዓለም لا يكون برهان ለእግዚአብሔር አምላክነ ላዕሌነ እግዚኦ ኩነኔ
ለንጉስ እግዚኦ ኩነኔ ወይምላእ ስብሐቲሁ ኩሎ ምድረ ለይኩን ኮንን በጽድቅ ነዳያነ ሕዝበከ ዋድህኖሙ ለደቂቀ ምስኪናኒከ ስብሐት ለአብ ወወልድ ወመንፈስ ቅዱስ ለዓለም ወለዓለመ ዓለም ኮንን በጽድቅ ነዳያነ ሕዝበከ ዋድህኖሙ ለደቂቀ ምስኪናኒ ገነዩ ለእግዚአብሔር እስመ ኄር ገነዩ ለእግዚአብሔር
هللويا هللويا ذاتي إلت انت جبر እግዚአብሔር ንትፈሳህ ونتحاسي باتي سبات لا وولد ومنفس قدوس اسم العالم مهرته هللويا ذاتي لد انت جبر እግዚአብሔር ንትፈሳህ ወንትሐሰይ ባቲ كم بحدش كل نزح እግዚአብሔር رب ጎይታና መድኃኒትና ኢየሱስ ክርስቶስ እንለምናለና ንውሓት ለይ ስለ ዝሓለወና ነመስግናለና ካብ ጸልማትና ብርሃን ካብ ጥፋትና ብህይወት ካብ ድንቁርና ናብ ፍጹም ፍልጠት ኣብፅሕና እዩ ሙሉ መዓልቲ ድማ ብኩሉ ሰላምን ጥዕናን ክሕልወና ነህዝቡ ከዓ ብሓይሊ መላእክቲ ክሓፅር እንልምነለና ዘለ ኩሉ ግብረ በረከት ስልጣን በቱ እግዚአብሔር አምላክነ قدس منግሥትኻ ትምጻእ ፈቃድካ ከምቲ ኣብ ሰማይ ከም ድማ ምድሪ ይኹን ንዕለት እንጀራና ሎሚ ሃበና ንሕና ዝበደሉና በደልና ኣበሳና ሕደገልና ኩሉ ንናንበር ናብ ፈተነ ይተእትወና መንግስትን ሓይልን ክብርን ዘላለሙ ናትካ እዩ ኣሜን ዘእትየ ማርያም ናይ ቅዱስ ገብርኤል መልኣኽ ሰላምታ ሰላም ሕሊናኺ ድንግል ኢኺ ካብኡን ድንግል ኢኺ እግዚአብሔር ጌታ ሰራዊት ሰላም ለክሎ ስብሓ ብንስብራት ኢኺ ብሩኽ እዩ ኦ ምልእተ ጸጋ እግዚአብሔር ምሳኺ ኦ ፍስሕት ደስ ይበልኪ ኃጢአትና ክሰሪየልና ናብ ፍቁር ወድኺ ኢየሱስ ክርስቶስ ምእንታና ምሕረት ለምንልና ኣሜን ወንኹሉ ትሕዝ ጎይታ ንውሓት ዘይዝሓለኻና ንስኻ ኢኻ መምሉ መዓልቲ ድማ ብኩሉ ሰላምን بدحنن كمن نوع الجبرنا أو نقول تحز قويت روح مرام لا كسر دلنا كم بيت فراغ ربلنا كم زمرت كارم أبسانا دمسك كوانا نحدو كابس أجاوس إنفلينا يتكبر من أنت إذا قبل لنا تسمع أبي سمكال ربلنا نتحدقنا نبكر مخانا نبكر مكرسس ودخان ما جوز كنا ركبنا مسؤول نجمان فس كل سنة مسكانا صنعة بوزل لك كلام من كل ساعة نزل عالم عالم يزيني الفني ولا أعلم على آمين يا
በእግዚአብሔር የብቡ ለእግዚአብሔር በኩሉ ምድር የብቡ ለእግዚአብሔር በኩሉ ምድር ወያርሃቀ ሳይሎ ወዘምሩ ለስሙ ሃቡ አኮቴተ ለስብሐቲሁ በልዎ ለእግዚአብሔር ግሩም ግብርከ ስብሐት ለአብ ወወልድ መንፈስ ቅዱስ ለዓለም ወለዓለመ ዓለም ወዘምሩ ለስሙ ሃቡ አኮቴተ ለስብሐቲሁ በልዎ ለእግዚአብሔር ግሩም ግብርከ ስምካ ዘይመውት ያው ዘይድቅስጉ ዘይደክም ፈጣሪ ኣብ ልዕሊ ኩሉ ስልጣን ዘለካ ዘይትስወር ኣምላኽ ኢኻ ንስምካ ከመስግኑን ቅዱስን ዝፈጠርካዮም ኣብ ሰማያትን ኣብ ምድርን ዘለዉ ኩሎም ናባኻዮም ክዓርሩ ኣለዉ አሃዚያ ዓለም እግዚአብሔር አምላክን
ስምካ ይቀደስ መንግሥትኻ ትምጻእ ፈቃድካ ከምቲ ኣብ ሰማይ ከም ድማ ኣብ ምድሪ ይኹን ሎሚ ሃበና ንሕናን ዝበደሉና በደሎን ከም ዝሓደግናሎም በደልና ኣበሳና ሓደገልና ናብ ፈተና ይተእትወና መንግስትን ሓይልን ክብርን ንዘለዓለም ናትካ እዩ ኣሜን። ማርያም ናይ ቅዱስ ገብርኤል መልኣክ ሰላም ብሕሊናኺ ድንግል ኢኺ ብስጋኺ እውን ድንግል ኢኺ ኣደ እግዚኣብሔር መድኃኒታ ሰራዊት ሰላም ለካ ኣለኹም ፍረኸርስኺ እውን ብሩኽ እዩ ኦ ምልእተ ጸግኒ ኦ ፍስሕቲ ደስ ይበልኪ ሓጢአትና ሰሪልና ናብ ፍቁር ወድኺ ክርስቶስ ምእንታና ምሕረት ለምንልና ኣሜን። አምላክ ፍጹም በህላዌሁ ዛሎ እምቅድመ ይትፈጠር ዓለም ዘበመንግሥቱ ይኩነን ዓለመ ሰማየ ገብረ ለስብሐቲሁ ዓለመ ፈጠረ ወምድረ ሳረረ ወገሰጸ ባሕረ ወገሰጾሙ ለኩሉ ፍጥረት እለ ውስተ ደይን ያዕርፉ ባቲ አብ ቀደሳ ለሰንበት ቅረቡ ሀቤሁ ለአምላከ ጽድቅ ማህደር ለንጹሃን ከመ ትንስኡ አክሊለ ስብሐት ዘአስተዳለወ ለእለ ያፈቅርዎ ጸኑ በጸጋ በስን ወበሃይማኖት ወረሱ አክሊለ ስም በእምነቶሙ እለ እምዓለም አስመርዎ ለእግዚኦሙ መምህረ ቅዱሳን አክሊለ ሰማዕት ሰያሜ ካህናት አምላክ ፍጹም በህላዌሁ ዛሎ እምቅድመ ይትፈጠር ዓለም ዘበመንግሥቱ ይኩነን ዓለመ ሰማየ ገብረ ለስብሐቲሁ ዓለመ ፈጠረ ወምድረ ሳረረ ወገሰጸ ባሕረ ወገሰጾሙ ለኩሉ ፍጥረት እለ ውስተ ደይን ያዕርፉ ባቲ አብ ቀደሳ ለሰንበት ቅረቡ
ሀቤሁ ለአምላከ ጽድቅ ማሄደር ለንጹሃን ከመ ትንስኡ አክሊለ ስብሃት ዘአስተዳለወ ለእለ ጸኑ በጸጋ በስን ወበሃይማኖት ወረሱ አክሊለ ስም በእምነቶሙ እለ እምዓለም አስመርዎ ለእግዚኦሙ መምህረ ቅዱሳን አክሊለ ሰማዕት ሰያሜከ ሃሌሉያ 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 ሃሌ ሃሌ ሉያ አምላክ ፍጹም በህላዌሁ ሃሌሉያ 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 አምላክ ፍጹም በህላዌሁ ዘሃሎ እምቅድመ ይትፈጠር ዓለም መንግሥቱ ይኩነን ዓለመ ሰማየ ገብረ ለስብሐቲሁ ዓለመ ፈጠረ ወምድረ ሳረረ ወገዘ
ጸባይረ ወገሰጾሙ ለኩሉ ፍጥረት እለውስተ ደይን ያዕርፉ ባቴ አብ ቀደሳ ለሰንበት ቅረቡ ሀቤሁ ለአምላከ ጽድቅ ማህደር ለንጹሃን ከመ ትንሥኦ አክሊለ ስብሐት ዳለወ እለ ያፈቅር ጸኑ በጸጋ በስንህ ወበሃይማኖት ወረሱ አክሊለ በእምነቶሙ እለ እምአለ እምአስመር መምህረ ቅዱሳን አክሊለ ሰማዕት ያሜካ ሄናት
ሰያ አብየካ ሄና ቅዱሳ ቅዱሳ አክሊለ ሰማዕት ሄናት ጸንዑ በጸጋ በስን ሃይማኖት ኢለስ
እለ
Bati
አቲሆ ሳረረ ወገሰ ጸባሂረ ሃሎ መንግሥቶ ይኩየን ዓለም ሃሌ ሎያ ሃሌ ሉያ
አምላክ ቅድመ
ስብሐቲሁ ኩሉ ፍጥረት እለ ውስተ ደይን ያዕርፎ ባቲ
አብ ቀደሳ ለሰንበት ቅረቡ ለአምላክ ከጽድቅ አክሊል ለስብሐት
መምህረ ቅዱሳን አክሊለ ሰማዕት ሰያሜ ካህናት መምህረ ቅዱሳን መምህረ ቅዱሳን አክሊለ ሰማዕት ሰያሜ ካህናት አክሊለ ሰማዕት ሰያሜ ካህናት ማህሌትና ማህሌት መላእክት ተቀበልካ ተቀበለልና ጾምና ባርኸልና ቀድሰልና ጾመ ድሕነት ጾም ሕረት ግበረልና ኩሉ አካላትና ካብ ሕማቅ ነገራት ፂምካ ድማ ምድራዊ በረኸትን ሰማያዊ ህይወትን ረኽበሉ ግበረልና ብርሃነ ልደትካ ብድሓነ ሰላም ኣብፅሓና ኣብ ዓለም ሰላም ኣብ መንጎ ደቂ ሰባት ድማ ፍቅርን ግሰልና ነፍሳታ ኣግብርቲ ኳይማቲከ ገብረ እግዚኣብሔር ገብረ ሚካኤል ወለተ ኢየሱስ ወለተ ብርሃን ወለተ ማርያም ሃረጋዊ ንጽጌረዳ መቅደሰ ድንግል ጽጌወይ ነፍስ ኩሎም ሰማዕታት ኤርትራ ናይ ነፍስ ዕረፍቲ ሃበልና ብሓዘን ዘለዉ ኩሎም ድማ ኣጻናንዓልና ከምቲ ንሃዋርያት ዝመሃርካዮም ኣብ ሰማያት ትነብር ኣቦና እናበልና ንጽዋዓካ ኣለና ስምካ ይቀደስ መንግስትኻ ትምጻእ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን ናይ ዕለት እንጀራና ሎሚ ሃበና ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳና ንሕደገልና ካብ ክፉ ኣድሕነና እምበር ኣብ ፈተና ይተእትወና መንግስትን ሓይልን ክብርን ንዘለዓለም ናትካ እሞ ኣሜን ኣውዝትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለክልኹ ብሕልናኸ ድንግል ኢኺ ብስጋኹ ድንግል ኢኺ ኣደ እግዚኣብሔር ፀባዖት ጎይታ ሰራዊት ሰላም ለክልኹ ንስኺ ካብ ኣንስቲ ብርክቲ ኢኺ ፍረ ከርስኹም ብርክኹም ተጸጋ እግዚኣብሔር ምሳኺ እዩ ኦ ፍስቲ ደስ ይበልኪ ሓጢኣትና ክሰርየልና ናፍቲ ወድኺ ኢየሱስ ክርስቶስ ምእንታና ምሕረት ለምንልና ኣሜን
በስመ አብ ወወልድ ወመንፈስ ቅዱስ አሐዱ አምላክ። ስሙነ ጉረኩም ያውየ ፍቁራን ቤተ ክርስቲያን እግዚአብሔር ይባርኩም። ወአርባዕን ታልባቢኩም ለሰማያት አምሪሃ ለእግዝእትነ ማርያም ወላዲተ አምላክ ዘኢይኩሉ ሰማያዊን ወምድራዊን ፈጽመው ውዳሴሃ ጸሎታ በረከታ ምሕረተ ፍቁር ወልዳ ያህሉ ምስለ ኩልነ ሕዝበ ክርስቲያን ለዓለመ ዓለም አሜንም። ቅድመ ተአምሪት ነበቡ ወይስመ በእዝነ ልቦና ስማ ጃንክሙ አንብሩ በልብኩም በያ ወክብራ ወዳሴሃ ለእግዝእትነ ማርያም ዘውራይት ማርያም ማርያም ይልመር ለምክሰ ሰማያት እግዝእትነ ማርያም ነወር ማለም በልና አምላክ በእንትክተ ማርያም ተገብረ ኩሉ ዓለም በእንትክተ ማርያም ተፈጥሮ አዳም ወሔዋን ሕይወቴ ብላ አዳም ለፍስታ ምረው ቅመጥ ወጽ እግዝእትነ ማሐውቀ ወምከር ሰብእሲቱ ሜክርታ ዘይጸውሮ ለቤተ ማርያም ሰበት ተዝፈኩሉ አይንሰም ሰምየቶ አይድክራክ መለቶ ወአይህልና ዘይክላለቶ አብጻቶ ወባይቱንሽ ተነግረኩ መጠነ ተክለነ እንተ ማርያም ተነግረት ማዳም እስከ አብርሃም ወአብርሃም ሰምሴ ወሙሴ እስከ ዳዊት ወልደሴ በብዛም ታላ ሰራት ወሰለደታ ለእግዝእትነ ማርያም ቤት ዳዊት ንጉስ መንጋላ አብሃ ወእምቤተ አሮን ካን መንገለ እማስማ አቡሃ እያጨሙ ስብላ እንዴታና ለመኑ ተውቦት ተደንግለውልና እሙልደ ሰብ ለመላእክቲ ተክለም ግዳን ሌልና ስማ አበሰ ወቶ ተወረደ ምድረ በመዋዕል ዘቀዳሚ መኑ ከመግተ ማርያም ዘኮነ ምዕራፍ አው መኑ ከመግተ ማርያም ዘኮነ ማኅደር ወልድ ወመኑ ከመግተ ማርያም ዘኮነ ቤተ ለመንፈስ ቅዱስ ይትካሃሎኒ ነቢይ ለሰድ መላእክት አልቦ ዘጾረ እሳት አልቦ ዘገብረ ኃጢአት ዘን መልእክት ማርያም ባቲታ እግዝእትነ ማርያም ትንጽም መላእክት እግዝእትነ ማርያም ታብም ኩለን አንስ ህሊናሃ ለእግዝእትነ ማርያም ለአምላክ ወኩሉ መልክዓ ለእግዝእትነ ማርያም ከአምላክ ማርያም ቆጽበተ ለአምላክ ወንጽናሃ እግዝእትነ ማርያም ኮነተ ለአምላክ ማኅደር ፍስሐ ማርያም ወለደተ ለአምላክ በድንግልና እግዝእትነ ማርያም ንግሥት በነቢያት ማርያም ስብሕት ወሐዋርያት እግዝእትነ ማርያም ውድስት በልሳነ ኩሉ ፍጥረተ አኩርዋ ወልደ ቤተ ክርስቲያን ስመይዝ በዳኩም ለኃጥአን ወወሃቢተ ጸጋ ስለዘይትላካ ሰና መልእክተ ተአመንዋ በኩሉ ልብኩም እንዘ ኢትናፍቁ እስመ ይድመላይትኩሙ ቅድመ ስእላ ስግዱ ወይ በሉ ኩሎም መላእክተ ሰማይ ሰግድለች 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 ወድሰች እግዝእቴ ማርያም በከመ ወደሰች ዮሐንስ አፈወርቅ ወድሳውን ተፈክቴት ማርያም ቅድስት ንግሥት ተሰገምንች እግዚአብሔር ቃል ወጻምነች ተፈሲዮ እግዝእተ ማርያም ዘወጻምነች እንደላ ብሔር ዘበአማን ዘሐሰሰለ በግ ግሮስ ወርከወ ጾረድ በመትከፍቱ ተፈሲዮ እግዝእቴ ማርያም ድንግል ተበች ተበት ከማይሰረ ሔዋን ማመምን ተገደፋ እግዚአብሔር ሰደኝ ተፈሲዮ እግዝእቴ ድንግል ማርያም ምድር ቅድስት ተፈጻች እግዚአብሔር እንዘ ይጽያ እንዲህ በደመና ብሩ ዋውሰተች ተፈሲዮ ማርያም ዘአስራም ነች እግዚአብሔር ቃል ዘአርበ ቅዱሳን ይሁ ተፈሲዮ እግዝእቴ ማርያም ድንግል ዘሰምረ ብች እግዚአብሔር ተወለድ ምነች ቃል ዘንሰግለቱም ሳወ መንፈስ ቅዱስ ተፈሲዮ እግዝእቴ ማርያም አንተ ለዛ ሐዋርያ ሆነ ተፈሲዮ እግዝእቴ ማርያም ዘወለች ለአማኔ ዘአቅማይት ሙላችም ለምስናም ድረልዶቱ ሰላም ለች እግዚአብሔር ተወለች ንጉሰ እንዘ እየትራወ እንዘ እየተወለጥ አንቀጸ ማይተም ግናቸው ሰመች እማ አመተበልደ ተመራኝ ቅዱስ ሰላም ለች እግዝእቴ ማርያም ስመረከብች መጎሰ እግዚአብሔር ምስለች ጸልዮ ሳለነ ምሕረት አውቅሮልች ኢየሱስ ክርስቶስ ከመ ኢይስረይ ለነ ኃጣውኢነ ታምሪሃ ለእግዝእትነ ቅድስት ድንግል ከለ መራዊ ላይ አምላክ ጸሎቷ በረከቷ ምሕረተ ፍቁር ወልዳ ያህሉ ምስለ ኩልነ ሕዝበ ክርስቲያን ለዓለመ ዓለም አሜን። ስሙ ዘገብረት እግዝእትነ ቅድስት ድንግል ከለ ማርያም ላይ አምላክ ምስለ ፍቁር ወልዳ አመሰምሉ ወራ ሰኔ ውስጠ መጻብ ዘውቃ በነቃማይ ብሩክ ዛንቃ እግዚእነ ኢየሱስ ክርስቶስ ለእግዝእትነ ቅድስት ድንግል ከለ ማርያም በጊዜ ተመይጠተም ምድረ ግብጽ እስመ ለዮሴፍ ጻድቅ አስተርአያ መለቱ መልአከ እግዚአብሔር በህልም እንዘ ይብል ንስአ ሕፃነ ወእሞ ወኅር ውስተ ምድረ ግብጽ ወተንሳ ዮሴፍ ወነስአ ለእግዝእትነ ቅድስት ድንግል ከለ ማርያም ወላዲተ አምላክ ወለሰሎሜ እህተ እማ ለእግዝእትነ ቅድስት ድንግል ከለ ማርያም ወላዲተ አምላክ ወሖረ ምድረ ግብጽ ወደብረ ቁስቋም ወበጽሑ ሀበ ካልአቲ መካናት ወምድረ ነበሩ ውስተ ብሔረ ግብጽ 3 ዓመት ወስድሳ አውርሃ ሞተ የረስብ አሰርአያ መልአከ እግዚአብሔር ለዮሴፍ ወአዘዞ ከመ ይትመየጥ ሀበ ኢየሩሳሌም ወእምድረ ዝ በጽሑ ሀበ ሀገረ ማልቃ ወእምየ ሖሩ ሀበ ሀገረ መጣርያ ወእምየ ሀበ ሀገረ ምጻብ ሀበ አንቃ ማየ እግዚእነ ኢየሱስ ክርስቶስ እንዘ ሀሎ ሕፃን ምስለ ዮሴፍ ወእሙ እግዝእትነ ቅድስት ድንግል የማርያም ወላዲተ አምላክ ወይ ኢትትነብር እስከ ዛቲ ዕለት ወይ መየጽኡ ሀቢሃ ኩሎሙ ሰብ እምኩሉ አይጉር ወእምኩሉ ዘመድ ወይ ተባረኩ እምቤተ ክርስቲያን ወእምነቃማይ ብሩክ ጸሎታ በረከታ ያህሉ ምስለ ለዓለመ ዓለም አሜን። በረከታትያ ለዛቲ እግዝእትነ ቅድስት ማርያም ወላዲተ መድኃኒት ሃሌሉያ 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 የሃሉ ላይለ ኩልነ ሃሌሉያ በዛ ምህረት ማርያም አድኅነነ ምርችን አዛዚትነ ማዘን ኃይለ ውርዝትነ ምርሳን በመዋለች ተጸውረ ቡሌ መዋዕል ሕፃን ኦ ማርያም ተስፋ ለቅዱሳን ወይዜ ጸሎት ወዕጣን ወይዜ ንጹሕ ቁርባን
ለናዝዞትነኒ ውስተዝ መካን ወላድ አምላክ ማርያም እንበለ ሰብሳ ወሩካቤ ምስቲተ ቃለ ይባቤ በረከተ አቦች ማዛ ከርቤ ወለዘረ ከቦ መንዳቤ ምስተ ከፈት ኢሳያስ ቤ ህልቆ መላይ ዛርያ ህልቆ ጻድቃን ዘገዳ ህልቆ ርደቱ ለዝናብ ስባት ይደሉ ለታምርችዮም ወበታምርች ተፈሳ ኩሉ ዓለም ብምልአ ምድር ብስፍኻ ካብ ኣዴና ቅድስት ድንግል ማርያም በረኸት ረድኤት ክፈላ ኣዴና ቅድስት ድንግል ማርያም ከምተም ቅድሚ ሕጂ ናብ ወዲ ክዘማልድ ክለም ኣማልድልና ከምተም ዝለመን ክለም ለምልና ከምተም ፀጉ ዝኾም ክዮም ንዓና ድማ ፀጉዕ ኹንና ጾምና ባርከልና ቅድሰልና መዓዝ ዘቁርር ምሕረት ዘውርድ ሓጢኣትና ደምሲሱ መወዳእታና ዘጸብቅ ግበረልና ነብሳተ አግብርቲ ኳይማቲከ ገብረ እግዚአብሔር ገብረ ሚካኤል ወለተ ኢየሱስ ወለተ ብርሃን ወለተ ማርያም ሀረገ ወይን ጽጌ ረዳ መቅደሰ ድንግል ጽጌ ወይን ነብስ ሁሉም ሰማዕታት ኤርትራና ነብስ ዕረፍት ሃበልና በሐዘን ዘለው ጻናና አልና በሰማያት ትነብር አቦና ስምካ ይቀደስ ስኻት ጻፋት ከምታብ ሰማይኩም ድማ ይኹን ንዕለት እንጀራና ለማሃበና ንሕና ዝበደልና በደሎም ከም ተሐደግና ለበደልና አውሳና እንደገና ካብ ክፋድ ንሕና በረፈተና ይተወና መንግስትና ኃይልን ክብርን ዘላለም ናትካ አሜን ወዝት የማርያም ናይ ቅዱስ ገብርኤል መልአክ ሰላምታ ሰላም ለኩም በላ ድንግል ስጋው ሰላም ለክል ሆስ ኻበንስ ዘብራቲ አራር ሳም ወራዩ ተዘጋዘር ለሲር ካዲያትና ሰረልና ናቁራለ ኢየሱስ አንስ ኃይለከ ወናድነነ ሚካኤል ርዳነ በጸሎትከ አርዌ ጅጎ የማነ ወይም ስጠን እምነገነቱ ዘሄዶ ለአዳም አቡነ ተአምሪሁ ለመልአክ ክቡር ሊቀ መላእክት ቅዱስ ሚካኤል ጸሎቱ ወበረከቱ ይሃሉ ምስለ ኩልነ ህዝበ ክርስቲያን ሰማያን ወአንባቢ ወያዕርፍ ነፍሳተ አግብርቲሁ ወአይማቲሁ ገብረ እግዚአብሔር ገብረ ሚካኤል ወለተ ኢየሱስ ወለተ ብርሃን ወለተ ማርያም ሀረገ ወይን ጽጌ ረዳ መቅደሰ ድንግል ጽጌ ወይን ተአምሪሁ ለመልአክ ክቡር ሚካኤል ሊቀ መላእክት ፍሱህ ወስኡል በነድ መፍርህ ትንብልናሁ አስተብቆቱ ይቀበን ወይትማሐፀነን ወያድነን ወይበልሃን እምእደ ወደም ርሱህ ወጽላለተ ክነፊሁ ሰውረን ሀጸ ጸላኢ እይንድፈን ይትአየን አውደነ ወይዝቁን ቅጽረነ ሁነተ ሃጉል እይርከበን ለኩልነ እለ አመነ ያድህነን ለዓለመ ዓለም እከስት በምሳሌ አፉየ ወእነግር አምሳለ ዘእምትካት ወሁበአተ እመሰረተ እነብብ ወእፍየክር ተአምረ ወመንከረ ወኃይለ ዘገብረ ቅዱስ ሚካኤል ሊቀ መላእክት ይትዓጸፍ ብርሃነ እሳት ወዘልፈ ይስእል ምህረተ በኩሉ ጊዜ ወያስተበቆ ሀበ እግዚአብሔር በእንተ ዘመደ እጓለ እምህያው ወያፍጥን ወሪደ ይርድኦሙ ወያድህኖሙ ለእለ ይጼውእዎ ወይሰምዖሙ ጸሎቶሙ ወያድህኖሙ ለእለ ይተአመንዎ ወይሰጥዎሙ ለእለ ይሲአልዎ ወለእለ ይዘክሩ ስሞ በአሚን እመሂ በባህር ወበየብስ በውስተ ኩሉ ፍኖት ወበኩሉ አጸባ ወምንዳቤያት ጽዑቃት ያድህኖሙ ነዋ እንከ ንዜንወክሙ ለእለ ተጋባኢክሙ ዝየ በከመ ኮነ ቀዳሚ በአሐዱ እመዋዕል ጌሱ ብዙሃን ሰብ እምብሔረ ግብፅ ወሆሩ ሀበ ማእደተ ባሕር ወሰበ በጹ ተጽዕኑ ዲበ ሐመር ወሰበ ርህቁ ንስቲተ እምየብስ ወበጽሑ ማእከለ ባሕር ተንሥአ ለአሊሆሙ አብይ ነፋስ እስመ አልጸቁ ይሰጠሙ ወተለአለ ማእበለ ባሕር ወተወሰከ መዋግዲሁ ወሰበ አልጸቁ ለመዊት ተለአለ ማእበለ ባሕር መልዕልተ አሕማር ወመጻ አብይ ማእበል ወፈቀደ ይግፍኦሙ ወሰበ ርእዩ ዘንተ
كما مصام هاغل ومسنا وموت أكوي أهازم ونصرار هازن وهاتو زيادنهم ويناززم وقبض تسفهم أميها يئتا أميرا صاره انزايبلو كمز أو ليك ملايت ميكائيل أبي وقرم سرويهم لهيلات سمات اسم أنت ملأك ساهل وملأك هايل وملأك مهرت او أملاك سلام ردان نصر لألينا ردان وعدنن چيان مندوبان وسأل هاب اكزابير أملاكنا بأنت أنا كما يدهنن أموتهاتيات وهاقل اسمناه كدن أينتنا أمانتلايتمات ورئينها لسلمتها هاقل ومسنا وأويو كلهم زيبلو كمز وصاروا هاب اكزابير بملأ لبامو وكله ببكاي مرير وبأنفئ وؤي إلا هلو واستهمر كما يدهنمو أما قد باهر أميها يئتا أميرا ويئتا جزية سما اكزابير سألتهم وهازن لبهم وسبيها ورد سماي قدس ميكائيل لك ملايت وأهازو بأدويه لو أتو همر وسحابا ولا إلا هلو وطو أوصام انت يبس وأدو هيوانهم وإنك يوم نسيت هسوم لو جمرا وزينو زنت تأمر لكل سب وسب هو لإكزابير ويادهنم أم قد باهر بأديه لقدوس ميكائيل لك ملايت وإلسا نبارو إن زي قبرو تذكارو للا كلو أوره أما أسرو وسانيو إسكالة تماتهم تنفلنه وأستبقاتو لزنتو ملعاك كبور أبي لك ملايت ميكائيل إكبن ويمهاسنن ويسورن مدس ألعي وصر وليتني أدهنن بصلالتك نفيه همام سقا ونفس ويعرف نفسات أقبرته وإماته قبر اكزابير قبر ميكائيل ولت إيسوس ولت برهان ولت مريم هارقوين سقيردا مقدس دنقل سجوين لعلم علم أمين كستشدان كصنو زيبال مكرا مكبوبا مو أنت لقدسان سمارا قدوس ميكائيل ديمص سبات كمنزيرا سدني بأكنافيك وستودوماوي دبترا هبالو إلياس وزراس علنا ቅዱስ ሚካኤል ቅድመ መንበሩ ለሉ ቅዱስ ሚካኤል በረኸት ረድኤት ክፈለና ከምቶም ቅድሚ ሕጂ መልአካ ቅዱስ ሚካኤል ሊካ ካብ ነፍሲ ጥፋት ካብ ስጋ ጉዳት ዝሓለኻ እዮም ንዓና ድማ መልአካ ቅዱስ ሚካኤል ሊካ ካብ ነፍሲ ጥፋት ካብ ስጋ ጉዳት ሓልወና ነፍሳት ኣጉርቲ ኳይማቲከ ገብረ እግዚአብሔር ገብረ ሚካኤል ወለተ ኢየሱስ ወለተ ብርሃን ወለተ ማርያም ሃረገ ወይን ጽጌረዳ መቅደሰ ድንግል ጽጌ ወይን ነፍስ ኩሎም ሰማዕታት ኤርትራናይ ነፍስ ዕረፍቲ ሃበልና ሕዙናና ጸናና ዓልና ብሰማያት ትነብር ኣቦና ስምካ ይቀደስ መንግሥትኻ ትምጻእ ፈቃድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ንዕለት እንጀራና ሎሚ ሃበና ሕና ንዝበደሉና በደሎም ከም ዝሓደግናሎም በደልና ኣበሳና ሕደገልና ካብ ኩሉ ክፋእ ድሕነና እምበር ናብ ፈተነ ይተእትወና መንግስትን ሓይልን ክብርን ንዘላለም ናትካ እሞ ኣሜን። ወኣዴና ቅድስት ድንግል ማርያም ብናይ ቅዱስ ገብርኤል መልኣኽ ሰላምታ ሰላም ለኪ ብሕሊናኺ ድንግል ኢኺ ብስጋኹን ድንግል ኢኺ ኣደ እግዚኣብሔር ጎይታ ሰራዊት ሰላም ለካ ኣለኹ ንስኻ በንስቲ ብረኽቲ ኢኺ ፍረ ከርስኺ እውን ብሩኽ እዩ ኦ ምልእተ ጸጋ እግዚኣብሔር ምሳኺ ኦ ፍሲት ደስ ይበልኪ ኃጢአትና ከሓድገልና ናብ ፍቁር ወድኺ ኢየሱስ ክርስቶስ ምእንታና ምሕረት ለምንልና ንዘለዓለመ ዓለም ኣሜን። ኢየሱስ ክርስቶስ ጡመ ስም ለዘይጼውኦ ኢየሱስ ክርስቶስ ህብስተ መድኃኒት ለዘይበሎ ኢየሱስ ክርስቶስ ወመድኃኒት ለዘይጸሞ ከመ የባርኩነ ይፈኖ አርዳኦ ለጸባይነ ይጽቦ እልታሁ ነሲኦ ኢየሱስ ክርስቶስ ዘአጽልቲሁ ምስሌሁ
መስቀሎ ሞቱ ቅድሜሁ አዘግተ ወይን ጎበሁ ቁርባን አምልኮ ስጋሁ ያባነ ውስተ መራሁ ውስተ ደብተራሁ አበይት ጋቡ ለምሳ ሰርገዋን ሃራሁ ለጥብሃ ስጋ ከንስ የሰዮ ወለነቃ ደምከ ንረውዮ ኢየሱስ ክርስቶስ በግ ዘቀራንዮ ለላይከ ንትመነይ ክምንራዮ ሰስያሃ ሶራፊ ለስእለተ ነድዩ በህማሞ ሞትከ አምላካዊ ለቁስልና ጥዮ ለጥብሃ ስጋ ከንጸግቦ ወለነቃ ደምከ ንሰርቦ ኢየሱስ ክርስቶስ ምስካይ ለዛ ጸቦ አይሁዳዊ ካሃዲ አሚነ ስላሴ ዘአልቦ ኢተወልደ ማርያም ዘይብየለከ እምህቦ አይጎራት ዓለም ለዩድ ከመከልብ ርሂቦ አሜን። አመት መጽለ ቆንኖ ምስለ ደመ ጎቦ ዋይጋር አማህፀንኩ ነፍሴ ውስተ ዴከ ክቡር ኢየሱስ ክርስቶስ ያሰማያት ወምድር ተዋቀሱ በእንቲአየ ተኮሮትከ በብት ወተሰይጦትከ ከመገር በህዳት ብሩር ሃሌሉያ በሳይለ ምህረትከ ኢየሱስ አድኅነነ ታጉሎ ሥጋወነ ስብሐት ለከ ኢየሱስ በአፈ ኩሉ ውዱስ ስብሐት ለከ ኢየሱስ ለዕሩቃን ልብስ ስብሐት ለከ ኢየሱስ ቀዳሴ ሥጋ ወነፍስ ስብሐት ለከ ኢየሱስ ዘይትሰዓር ንጉሥ ስብሐት ለከ ኢየሱስ ቃለ አብ ቅዱስ ስብሐት ወክብር ለስሉስ ቅዱስ ይደሉ ሙላው ወወልድ ወመንፈስ ቅዱስ ጥሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ስብሐት ወክብር ለስሉስ ቅዱስ ይደሉ
አብ ወልድ ወመንፈስ ቅዱስ ሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ስብሐት ወክብር ለስሉስ ቅዱስ ይደሉ አብ ወልድ ወመንፈስ ቅዱስ ሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ስብሐት ወክብር ለስሉስ ቅዱስ ይደሉ አብ ወልድ ወመንፈስ ቅዱስ ሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ቅዱስ ቅዱስ እግዚአብሔር ጸባኦት ፍጹም ሙሉእ ሰማያት ወምድረ ቅዱሳተ ስብሐቲከ ስብሐት ወክብር ለስሉስ ቅዱስ ይደሉ ወመንፈስ ቅዱስ ሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ስብሐት ወክብር ለስሉስ ቅዱስ ይደሉ አብ ወልድ ወመንፈስ ቅዱስ ሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ስብሐት ወክብር ለስሉስ ቅዱስ ይደሉ አብ ወልድ ወመንፈስ ቅዱስ ሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ስብሐት ወክብር ለስሉስ ቅዱስ ይደሉ አብ ወልድ ወመንፈስ ቅዱስ ሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። እግዚአብሔር ልዑል ይባርክ ወይብርክ ጸሎትከ እግዚአብሔር ፍታም ማሰራቲያት እግዚአብሔር ልዑል ይባርክ ወይብርክ ጸሎትከ እግዚአብሔር ልዑል ይባርክ እግዚአብሔር ፍታም ማሰራቲያት እግዚአብሔር ልዑል ይባርክ እግዚአብሔር ፍታም ማሰራቲያት እግዚአብሔር ልዑል ይባርክ እግዚአብሔር ፍታም ማሰራቲያት እግዚአብሔር ልዑል ይባርክ ወይብርክ ጸሎትከ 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 እግዚአብሔር ፍታም ማሰራቲያት ቅዱስ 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 እግዚአብሔር ጸባኦት ፍጹም ሙሉእ ሰማያት ወምድረ ቅዱሳተ ስብሐቲከ ስብሐት ወክብር ለስሉስ ቅዱስ ይደሉ አብ ወልድ ወመንፈስ ቅዱስ ሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ስብሐት ወክብር ለስሉስ ቅዱስ ይደሉ አብ ወልድ ወመንፈስ ቅዱስ ሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ስብሐት ወክብር ለስሉስ ቅዱስ ይደሉ ወልድ ወመንፈስ ቅዱስ ሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ስብሐት ወክብር ለስሉስ ቅዱስ ይደሉ አብ ወልድ ወመንፈስ ቅዱስ ሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ቅዱስ ቅዱስ እግዚአብሔር ጸባኦት ፍጹም ሙሉእ ሰማያት ወምድረ ቅዱሳተ ስብሐቲከ እግዚአብሔር ልዑል ይባርክ ወይብርክ ጸሎትከ እግዚአብሔር ፍታም ማሰራቲያት እግዚአብሔር ልዑል ይባርክ እግዚአብሔር ፍታም ማሰራቲያት እግዚአብሔር ልዑል ይባርክ ወይብርክ ጸሎትከ እግዚአብሔር ፍታም ማሰራቲያት እግዚአብሔር ልዑል ይባርክ ወይብርክ ጸሎትከ እግዚአብሔር ፍታም ማሰራቲያት እግዚአብሔር ልዑል ይባርክ ወይብርክ ጸሎትከ እግዚአብሔር ፍታም ማሰራቲያት
እግዚአብሔር ልዑል ይባርክ ወአብርክ ጸላለች እግዚአብሔር ፍታም ማሰራት እግዚአብሔር ልዑል ይባርክ እግዚአብሔር ፍታም ማሰራት እግዚአብሔር ልዑል ይባርክ እግዚአብሔር ፍታም ማሰራት እግዚአብሔር ልዑል ይባርክ ወአብርክ ጸላለች እግዚአብሔር ፍታም ማሰራት እግዚአብሔር ልዑል ይባርክ እግዚአብሔር ፍታም ማሰራት እግዚአብሔር ልዑል ይባርክ ወአብርክ ጸላለች እግዚአብሔር ፍታም ማሰራት እግዚአብሔር ልዑል ይባርክ ወአብርክ ጸላለች እግዚአብሔር ፍታም ማሰራት እግዚአብሔር ልዑል ይባርክ ወአብርክ ጸላለች እግዚአብሔር ፍታም ማሰራት እግዚአብሔር ልዑል ይባርክ እግዚአብሔር ልዑል ይባርክ ወአብርክ ጸላለች እግዚአብሔር ፍታም ማሰራት እግዚአብሔር ልዑል ይባርክ ወአብርክ ጸላለች እግዚአብሔር ፍታም ማሰራት እግዚአብሔር ልዑል ይባርክ ወአብርክ ጸላለች እግዚአብሔር ልዑል ይባርክ እግዚአብሔር ፍታም ማሰራት እግዚአብሔር ልዑል ይባርክ ወአብርክ ጸላለች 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 እግዚአብሔር ፍታም ማሰራት በከመ አንሃልካ ቅድመ ጥቅመ ለኢያሪኮ በእደ ኢያሱ ገብርከ ከማሁ አንህል ጥቅመ ኃጢአትየ ወኃጢአተ ኩሉ ሕዝብከ ስብሐት ወክብር ለስሉስ ቅዱስ ይደሉ ወወልድ ወመንፈስ ቅዱስ መንፈስ ቅዱስ ጥሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ስብሐት ወክብር ለስሉስ ቅዱስ ይደሉ ምላብ ወወልድ አብ ወወልድ ወመንፈስ ቅዱስ ጥሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ስብሐት ወክብር ለስሉስ ቅዱስ ይደሉ ምላብ ወወልድ አብ ወወልድ ወመንፈስ ቅዱስ ጥሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ስብሐት ወክብር ለስሉስ ቅዱስ ይደሉ ምላብ ወወልድ አብ ወወልድ ወመንፈስ ቅዱስ ጥሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ቅዱስ ቅዱስ እግዚአብሔር ጸባኦት ፍጹም ሙሉእ ሰማያት ወምድር ቅዱሳተ ስብሐቲከ ስብሐት ወክብር ለስሉስ ቅዱስ ይደሉ ምላብ ወወልድ አብ ወወልድ ወመንፈስ ቅዱስ ጥሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ወክብር ለስሉስ ቅዱስ ይደሉ ምላብ ወወልድ አብ ወወልድ ወመንፈስ ቅዱስ ጥሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ስብሐት ወክብር ለስሉስ ቅዱስ ይደሉ ምላብ ወወልድ አብ ወወልድ ወመንፈስ ቅዱስ ጥሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ስብሐት ወክብር ለስሉስ ቅዱስ ይደሉ ምላብ ወወልድ አብ ወወልድ ወመንፈስ ቅዱስ ጥሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ቅዱስ ቅዱስ እግዚአብሔር ጸባኦት ፍጹም ሙሉእ ሰማያት ወምድረ ቅዱሳተ ስብሐቲከ
ስብሐት ወክብር ለስሉስ ቅዱስ ይደሉ ምላብ አብ ወወልድ ወመንፈስ ቅዱስ ጥሪ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ስብሐት ወክብር ለስሉስ ቅዱስ ይደሉ ምላብ አብ ወወልድ ወመንፈስ ቅዱስ ጥሪ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ስብሐት ወክብር ለስሉስ ቅዱስ ይደሉ ምላብ አብ ወወልድ ወመንፈስ ቅዱስ ጥሪ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ጥሪ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ቅዱስ ቅዱስ እግዚአብሔር ጸባኦት ፍጹም ምሉእ ሰማያት ወምድረ ቅዱሳተ ስብሐቲከ በከመ አንሃልካ ቅድመ ጥቅማ ለኢያሪኮ በእደ ኢያሱ ገብርከ ከማሁ አንህል ጥቅመ ኃጢአቴ ወኃጢአተ ኩሉ ህዝብከ። እግዚአብሔር ፍታ ማሰር ኃጢአት ስብሐት ወክብር ለስሉስ ቅዱስ ይደሉ ምላብ አብ ወወልድ ወመንፈስ ቅዱስ ጥሪ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ስብሐት ወክብር ለስሉስ ቅዱስ ይደሉ ምላብ አብ ወወልድ ወመንፈስ ቅዱስ ጥሪ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ስብሐት ወክብር ለስሉስ ቅዱስ ይደሉ ምላብ አብ ወወልድ ወመንፈስ ቅዱስ ጥሪ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ስብሐት ወክብር ለስሉስ ቅዱስ ይደሉ ምላብ አብ ወወልድ ወመንፈስ ቅዱስ ጥሪ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ቅዱስ ቅዱስ እግዚአብሔር ጸባኦት ፍጹም ምሉእ ሰማያት ወምድረ
ቅድሳተ ስብሐቲከ ስብሐት ወክብር ለስሉስ ቅዱስ ይደሉ መላው አብ ወወልድ ወመንፈስ ቅዱስ ጥሪ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሚን። ስብሐት ወክብር ለስሉስ ቅዱስ ይደሉ መላው ወልድ አብ ወወልድ ወመንፈስ ቅዱስ ጥሪ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሚን። ስብሐት ወክብር ለስሉስ ቅዱስ ይደሉ መላው ወልድ አብ ወወልድ ወመንፈስ ቅዱስ ጥሪ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሚን። ስብሐት ወክብር ለስሉስ ቅዱስ ይደሉ መላው ወልድ ወመንፈስ አብ ወወልድ ወመንፈስ ቅዱስ ጥሪ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሚን። ቅዱስ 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 እግዚአብሔር ጸባኦት ፍጹም ሙሉእ ሰማያተ ወምድረ ቅድሳተ ስብሐቲከ ስብሐት ወክብር ለስሉስ ቅዱስ ይደሉ መላው ወልድ አብ ወወልድ ወመንፈስ ቅዱስ ጥሪ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሚን። ስብሐት ወክብር ለስሉስ ቅዱስ ይደሉ መላው አብ ወወልድ ወመንፈስ ቅዱስ ጥሪ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሚን። ስብሐት ወክብር ለስሉስ ቅዱስ ይደሉ መላው አብ ወወልድ ወመንፈስ ቅዱስ ጥሪ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሚን። ስብሐት ወክብር ለስሉስ ቅዱስ ይደሉ መላው አብ ወወልድ ወመንፈስ ቅዱስ ጥሪ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሚን። ቅዱስ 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 እግዚአብሔር ጸባኦት ፍጹም ሙሉእ ሰማያተ ወምድረ ቅድሳተ ስብሐቲከ በከመ አንሃልካ ቅድመ ጥቅማ ለኢያሪኮ በእደ ኢያሱ ገብርከ ከማሁ አንህ ጥቅመ ኃጢአቴ ወኃጢአተ ኩሉ ህዝብከ።
هاليلويا تسهلني اجزيو تسهلني اسمك ياك توكلت نفسي هللويا تسهلني اجزيو تسهلني اسمك ياك توكلت هللويا تسهلني اجزيو تسهلني اسمك ياك توكلت ስብሐት ወውዳሴ ለአምላከ ነቢይ ሙሴ ስብሐት ወውዳሴ ስብሐት ወውዳሴ ለማርያም ስርግት አይረፍ ነፍሳት አግብርቲ ከዋይ እግዚኦ አይርፍ ነፍሳት አግብርቲ ከዋይ ማቲከ ኩሎሙ ነፍሳት አግብርቲ ከዋይ ማቲከ ገብረ እግዚአብሔር ገብረ ሚካኤል ወለተ ኢየሱስ ወለተ ብርሃን ወለተ ማርያም ሀረገ ወይን ጽገረዳ መቅደሰ ድንግል ጽጌ ወይን ነፍስ ኩሎም ሰማዕታት ኤርትራ ናይ ነፍስ ዕረፍቲ ሃበልና ብሓዘን ዘለዉ ኩሎም ኣጻናና ዓልና ብሰማያት ትነብር ኣቦና ስምካ ይቀደስ መንግስትኻ ዋትካ ምታእ ሰማይ ኩሉ ምድሪ ይኹን የዕለት እንጀራና ለማሃበና ንሕና ዝበደልና በደሎም ከም ዝሓደግናሎም በደልና ነእሳና እንደገና ወፋድና እናንበረ ፈተና ይተትወና መንግስትን ኃይልን ክብርን ዘለዓለም ናትካ ኢማ አምየነ ዙት የማርያም ብናይ ቅዱስ ገብርኤል መልአክ ሰላምታ ሰላም ህሊና ከድንግል ይኸይ ብስጋ ድንግል ይኻ እግዚአብሔር ጽባሕ ጎይታ ሰራዊት ሰላም ለክለኹን ንስኽካ አንስ ብርክቲ ፍቅረከርስኹም እግዚአብሔር ምሳኺ እየ ኦፍስት ደስ በልክ ሓጢአትና ክሰረየና ናፍቲ ወድኽ ኢየሱስ ክርስቶስ ምእንታና ምሕረት ለምንልና አሜን ሃሌሉያ وسريلاتي لنفسي اسمع بس كلك اجيو هللويا وسريلاتي لنفسي اسمع بس كلك اجيو هللويا وسريلاتي لنفسي اسمع بس كلك اجيو ስብሐት ወውዳሴ ለአምላከ ነቢይ ሙሴ ስብሐት ወውዳሴ ስብሐት ወውዳሴ ለአምላከ ነቢይ ሙሴ ነፍሳት አግብርቲ ከዋይ ማት እግዚኦ አይርፍ ነፍሳት አግብርቲ ከዋይ ማቲከ አይርፍ ነፍሳት አግብርቲ ከዋይ ማቲከ ገብረ እግዚአብሔር ገብረ ሚካኤል ወለተ ኢየሱስ ወለተ ብርሃን ወለተ ማርያም ሀረገ ወይን ጽገረዳ መቅደሰ ድንግል ጽጌ ወይን ነፍስ ኩሎም ሰማዕታት ኤርትራ ናይ ነፍሲ ዕረፍቲ ሃበልና ኣብ ሓዘን ዘለዉ ህፃናን ዓልና ብሰማያት ትነብር ኣቦና ስምካ ይቀደስ መንግስትኻ ትምፃእ ፈቃድካ ኣብ ሰማይ ከምኡ ምድሪ ይኹን ዕለት እንጀራና ሎም ሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ንእሳና እንደገና ክፋድሕና እናንበር ኣብ ፈተና ይትእትወና መንግስትን ሓይልን ክብርን ዘለኣለም ናትካ ኢማ ኣሜን ወዝት የማርያም ብናይ ቅዱስ ገብርኤል መልአክ ሰላምታ ሰላም ለክለኹ ሕሊና ከድንግል ኢኻ ስጋኸውን ድንግል ኢኻ ኣደ እግዚኣብሔር ጽባኦት ጎይታ ሰራዊት ሰላም ለክለኹ እስኺካ ንስ ብርክቲኺ ፍረ ከርስኹም ብርኹም ተጸጋ እግዚኣብሔር ምሳኺ እዩ ኦፍስት ደስ ይበልኪ ሓጢአትና ክሰሪየና ነፍቲ ትወድኽ ኢየሱስ ክርስቶስ ምእንታና ምሕረት ለምንልና ኣሜን ሃሌሉያ ሃሌሉያ አርእየኒ ገጸከ አርእየኒ ገጸከ ወአስምዓኒ ቃለከ ነፍስ የሐሰሰጥቀ ሃሌሉያ ሃሌሉያ አርእየኒ ገጸከ አርእየ ገጸከ
ወአስምዓኒ ቃለከ ነፍስየ ሃሌሉያ አርእየኒ ገጸከ አርእየኒ ገጸከ ወአስምዓኒ ቃለከ ነፍስየ ሐሰሰጥቀ ሃሌሉያ ሃሌሉያ አርየኒ ገጸ አርየኒ ገጸከ ወአስምዓኒ ቃለከ ነፍስየ ሐሰሰትኪ ሃሌሉያ ሃሌሉያ አርእየኒ ገጸከ አርእየኒ ገጸከ ወአስምዓኒ ቃለከ ነፍስየ ሐሰሰጥቀ ሃሌሉያ ሃሌሉያ አርየኒ ገጸከ አርየኒ ገጸከ ወአስምዓኒ ቃለከ ነፍስየ ሐሰሰትኪ ስብሐት ወውዳሴ ዘስብሐት ወውዳሴ ስብሐት ወውዳሴ እግዚኦ አይርብ ነፍሳተ አግብርቲከ ወአይማቲከ አይርፍ ነፍሳተ አግብርቲከ እግዚኦ አይርብ ነፍሳተ አግብርቲከ ወአይማቲከ እግዚአብሔር ገብረ ሚካኤል ወለተ ኢየሱስ ወለተ ብርሃን ወለተ ማርያም ሀረገ ወይን ጽጌ ረዳ መቅደሰ ድንግል ጽጌ ወይን ነፍሲ ኩሎም ሰማዕታት ኤርትራ ናይ ነፍሲ ዕረፍቲ ሃበልና ምስ በዓል ኣቦና አብርሃም ኣቦና ይስሐቅ ኣቦና ያዕቆብ አንበረልና ኣብ ሓዘን ዘለዉ ኩሎም ድማ ጸናንዓልና ንሕና ድማ መወዳእታና ጸብቐልና ጾም ዚ ድማ ስኻ ትሪኦ ስኻ ትቕበሎ ጾም ግበረልና ብርሃነ ልደትካ ድማ ብድሓነ ሰላም ኣብፅሓና ኣብ ሰማያት ትነብር ኣቦና ስምካ ይቀደስ መንግስትኻ ትምጻእ ፈቃድካ ከምቲ ኣብ ሰማይ ከምኡ ድማ ምድሪ ዓለት እንጀራና ለማሃበና ናኒ ዝበደሉና በደሎም ከም ዝሓደግናሎም በደልና ናብሰና እንተገልና ካብ ክፉ ኣድሕነና እምበር ኣብ ፈተና ይተእትወና መንግስትን ሓይልን ክብርን ዘለዓለም ናትካ ኢማ ኣሜን ኦ እግዝእትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለክለኹ ብሕሊናኺ ድንግል ኢኺ ብስጋኺ እውን ድንግል ኢኺ ኣደ እግዚኣብሔር ፀባኦት ጎይታ ሰራዊት ሰላም ለክለኹ ንስኺ ካብ ኣንስቲ ብርክቲ ኢኺ ፍረ ከርስኹም ብርኽዮም ተጸጋ እግዚአብሔር ምሳኺ እዩ ኦ ፍስሕቲ ደስ ይበልኪ ኃጢአትና ክሰርየልና ነፍቲ ወድኺ ኢየሱስ ክርስቶስ ምእንታና ምሕረት ለምንልና ኣሜን ወካኢበ ናስተበቁዕ ዘኩሎ እግዚአብሔር አብ ለእግዚእ ወመድኃኒነ ኢየሱስ ክርስቶስ በእንተለነሙ አግብርቲከ ወአይማቲከ ከመ ነፍሶሙ ያግዝ ውስተ መካን ስዑር ወሀበ ማየ ዕረፍት ወያህብር
አንሶ ስጋሆሙ በዘባቲ ስራ እለት በዘየትየሰው ተስፋሁ ዘበሰማያት መንግሥተ ክፍለሙ በእንተ ነፍሳተ አግብርቲከ ዋይማቲከ በእንተ ነፍሳተ አግብርቲከ ዋይማቲከ በእንተ ነፍሳተ አግብርቲከ ዋይማቲከ ዘለእረፍት ስልጣን በቱ እግዚአብሔር አምላክነ እግዚኦ ነፍሳተ አግብርቲከ ወአእማቲከ መሐራ ነፍሰ አግብርቲከ ወአእማቲከ ለነፍሳት አግብርቲከ ኩልት እግዚአብሔር አምላኽና ምእንቲ ዝመቱ ቦታትና ነዴታትና ናሕዋትና ናሓትና ንብነካን ማለካን ኣለና ናብ ዝለምለመ ሞታም ናይምና ዘላለም ሕይወትን ነፍሶም ዕረፍተ ክትህበታን ስንሳእ ዝመደብካየ ዓለት ከዓ ስግዖም ብሕብረት ከተተስበት ዘይሕሶ ተስፋኻ መንግስተ ሰማይ ከተውርሶም ልምነካ ኣለና በእንተ ነፍሳተ አግብርቲከ ዋይማቲከ በእንተ ነፍሳተ አግብርቲከ ዋይማቲከ በእንተ ነፍሳተ አግብርቲከ ዋይማቲከ መሐራ ለነፍሳተ አግብርቲከ ዋይማቲከ መሐራ ዚዎ ሳተ አግብርቲከ ወአእማቲከ መሐራ ወተስሃላ ለነፍሳት ነገድ ነፍሶም ሓራ ገርካ ብዘይ ምክልኻልን ብዘይ ክፍኣትን ሃቦም ስግዖም ከዓ በቲ ዝድለ እግዚኣብሔር ከዓ ተንስእ ናይ ሰማያት መንግስቲኻ ድማ ውርሶም በእንተ ነፍሳተ አግብርቲከ ዋይማቲከ በእንተ ነፍሳተ አግብርቲከ ዋይማቲከ በእንተ ነፍሳተ አግብርቲከ ዋይማቲከ መሐራ ለነፍሳተ አግብርቲከ መሐራ ሳተ አግብርቲከ ወአእማቲከ መሐራ ለነፍሳት አግብርቲከ ዘይተሓስበን ነቶም ዘፍቁርኻ ብዘዳለኻዮ መጠን ዘይተሓለለን እዝን ዘይሰሙ ዓይኒ ዘይረአዩ ንስኻ ኦ እግዚኣብሔር ሰናይ ዓስበ ክትህብ ከለኻ መና ህየ ወመናዝዝ ለሰብኦሙ ፈኑ መናህየ ወመናዝዝ ለሰብኦሙ ፈኑ ወመናዝዝ ለሰብኦሙ ፈኑ ወመናዝዝ ለሰብኦሙ ወመናዝዝ ለሰብኦሙ ፈኑ
ተሰበቡ ፈኑ በክርስቶስ ዘበቱ ለከ ምስሌሁ ወምስለ ቅዱስ መንፈስ ስብሃት ወኢዝ ይእዜኒ ወዘልፈኒ ወለዓለመ ዓለም እግዝእትነ ማርያም መጎሰ መስቀሉ ወሀብተ ረድኤቱ ወትረ ይራቅ እምኔ ወእምነ ኩልክሙ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ ላይሶን ኪርያላይሶን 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 Kyrieleison, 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 መሐረነ እግዚኦ መሐረነ እግዚኦ መሐራ ወረሰያድልውተ ለመንግሥተ ሰማያት ስሉስ ቅዱስ መሐረነ ስሉስ ቅዱስ መሐረነ ስሉስ ቅዱስ ተመላኽ ኦድንግል ማርያም ደስ ይበልኪ ደስ ይበልኪ ደስ ይበልኪ ደስ ይበልኪ ደስ ይበልኪ እግዚአብሔር ምሳኺው ቁር ወድኺ ጸልይልናን ለምንልናን ኃጢአትና ሓድገልና ንአብ ንወልድን መንፈስ ቅዱስ ክብርን ምስጋናን ይኹን ለምን ኩሉ ሰዓን ዘለዓለም ዓለም አሜን።
እግዚኦ ተሳለነ ለኩል አምላኽና ንቅዱሳን ደቀ መዛሙርትኻን ንንጹሓን ሐዋርያትካን ነዚ ንስኻትኩም ትሪኦ ዘለኹም ክሪኡ ብዙሓት ነቢያትን ጻድቃን እንደለዩ ግና ካይረአዩን ነዚ ንስኻትኩም ሰምዑ ዘለኹም ክሰምዑ ደለዩ ግና ካይሰምዑ ናታትኩም ግና ዝርእያ ዘሎ ዓንትኹምን ሰምዓ ዘሎ ኣይዞንኩም ብጻትየን ዘሩካ ምንዓና እውን ከማታቶም ቃል ቅዱስ ወንጌልካ ክንሰምዕን ክንሰርሕን ብጸሎት ቅዱሳን ብቕዓት ግበረና። ረስየ ነድልዋን ለሰሚዐ ቅዱስ ወንጌል አድነኒ እግዚኦ እምፀርየ ዋንግፈኒ እምለቆሙ ላዕሌየ ወባልሃኒ እምገበርተ አመፃ አድኅነኒ እግዚኦ እምፀርየ ወአንግፈኒ እምለቆሙ ወባልሃኒ እምገበርተ አመፃ እግዚኦ እምፀርየ ዋንግፈኒ እምለቆሙ ላዕሌየ ወባልሃኒ እምገበርተ አመፃ አድኅነኒ እግዚኦ እምፀርየ ወአንግፈኒ እምለቆሙ ወባልሃኒ እምገበርተ አመፃ አድኅነኒ እግዚኦ እምፀርየ ወአንግፈኒ እምለቆሙ ላዕሌየ ወባልሃኒ
ቅዱሰ ዜናሁ ለእግዚእነ ወመድኃኒነ ኢየሱስ ክርስቶስ ማርቆስ ቃለ ወልደ እግዚአብሔር ስብሐት ለከ ክርስቶስ እግዚእ ወአምላኬ ኩሉ ጊዜ መሐረና ኩሉ ጊዜ ድማ ቅረበለልና መንፈስካ ምርሐና ብሓይልኻ ደግፈና ግብርና ሓዲካ ተዓረቐና ከም ምሕረትካ እምበር ከም በደልና ይትኺደና እዚ ዝንበብ ቃል ድማ ንዓና እሞ ንዓና ምዃኑ ተረዲእና ከም ቃልካ እምብረና ጾምና ባርኸልና ቀድሰልና ጾመ ድሕነት ጾም ምሕረት ግበረልና ብርሃነ ልደትካ ብድሓነ ሰላም ኣብፅሓና ካብ ኣዴና ቅድስቲ ድንግል ማርያም በረኸት ረድኤት ክፈለና ብኢድ መላእክቲ ክሓልወና ነብሳታ ግብርቲ ሃይማኖቲከ ገብረ እግዚአብሔር ገብረ ሚካኤል ወለተ ኢየሱስ ወለተ ብርሃን ወለተ ማርያም ሃረገ ወይን ጽጌ ረዳ መቅደሰ ድንግል ጽጌ ወይን ነብሲ ኩሎም ሰማዕታት ኤርትራ ናይ ነብሲ ዕረፍቲ ሃበልና ኣብ ሓዘን ዘለዉ ኩሎም ድማ ጻናንዓልና ኣብ ሰማያት ትነብር ኣቦና ስምካ ይቀደስ መንግሥትካ ትምጻእ ፈቃድካ በሰማይ ከመ በምድር ንዓይነት እንጀራና በደልናን አበሳናን ደገልና ከፍራ መተና ነፍሰና መንግስትን ኃይልን ክብርን ዘላለም ናትከይና አሜን። ኦ ዝቴ ማርያም ናይ ቅዱስ ገብርኤል መልአክ ሰላምታ ሰላም ለክልኹ እልና ድንግል ኢኺ ስጋኹን ድንግል ኢኺ ኣደ እግዚአብሔር ጥባት ጎይታ ሰራዊት ሰላም ለክልኹ ጽጌ ካብ አንስቲ ብርኽቲ ኢኺ ረከርስኹም ብሩኽ እዩ ኦ ምልዕተ ጸጋ እግዚአብሔር ምሳኺ ኦ ፍስሕቲ ደስ ይበልኪ ኃጢአትና ክሰርየልና ነፍቱ ወድኺ ኢየሱስ ክርስቶስ ምእንታና ምሕረት ለምንልና አሜን። ነአ ወንጌለ መንግሥቶ ጽድቆ ዝኣውፌን ኣውፈይኩከ አውለጀ ጩርየስ ጎይታ ካብ ወንጌል ማርቆስ ወደ መዝሙርን ሐዋርያን ዝንገል ቃል ባርኽ ንኽብረ መንግሥቱ ንዘለዓለም ዓለም ክብርን ምስጋናን ንዑ ይኹን አሜን። ወንጌል ማርቆስ ምዕራፍ 19 ምዕራፍ 13 ካብ ቁጽር 9 ክሳብ 13 ንኣታቶም ምስክር ግና ምእንታይ ንዋዕላ ኣሕሊፎም ክህብኹም ኣብ ቤት ጸሎቶም እውን ክገርፍኹም ኣብ ቅድሚ መኳንንትን ነገሥታትን ከኣደው ከብልኹም እዮም እሞ ንርእስኹም ተጠንቀቑ። ቅድም ንኹሎም ኣሕዛብ ወንጌል ክስበኽ ከኣብ ግዲ እዩ። መንፈስ ቅዱስ እዩ እምበር ንስኻትኩም ኣይኮንኩምን እትዛረቡ እሞ ኣሕሊፎም ክህብኹም ምስ ወሰድኹም እንታይ ከም እትዛረቡ ኣቐዲምኩም ኣይትጨነቑ። እቲ በታ ሰዓቲኣ ዝወሃበኩም ደኣ ተዛረቡ። ሓው ንሓዉ ወላዲ ንውልዱ ኣሕሊፉ ንሞት ክህብ እዩ። ውሉድ እውን ናብ ወለዶም ተንሲኦም ክቐትልዎም እዮም። ምእንቲ ስመይ ከዓ ኩሉ ክጸልኣኩም እዩ። እቲ ክሳዕ መወዳእታ ዝዕገስ ግና ንሱ ክድሕን እዩ። እዝኒ ዘለዎ ይስማዕ። ንኣምን ቃለ ቅዱስ ወንጌል
بسم الله والولد ومنفس قدوس هذا أملاك أمين. أتحوي أبزل بونا زخون أنت جزار سمان أنت خانسو مسواتي أبزق ربلون زعرقلون جزية كاب بيت كريستيان كي وسأخا محرت من تغتركب سرت حاتيات لما نتم أنت خات سلن زقربن كهنا يتحدق قداء كما كم تنت زيتت أم كزوس وحبير كخيت وتس أبزي وشتي بيت كريستيان كون كاد أنا تخان سين بلو نتم أنت خازل مناصرية من أنت كلهم حتى آن أنت كلهم حتى آن أملاكم كان حسيا لهم ظلم مناسمة عتاسب سرت حتيات كاخت قبل أنت دعت لهون كاسلم تاي كبيت كريستيان توس سلم تاي كخالق من أنت خادنين محرز ظلمن نسخاب ما حتم سماء ومرعى وكرسوس حتم كان السخادة سلم تاي كنت خون كبيت جزيتي كبهاجرنا بهاجر اللي بخات تزور بقار بيت كريستيان دق خطوس أكايا بعد أما خلاص لزي ركبن السخان زل علمنا بقى من تغيت أتو أفدقي أقطع أسولك أيا مرعوية أبزمت جزية حسيتون مرعوية معطات خفتلو تمقبون بعد قنا أي توهبون أمه كابو أي تعمنيو أب جزية خب كابو سقاو خب اللعفت سمق بقيروز سوء مرعو زرعي من هلو ودي إجابي هرابز علم زحديرو قبر علم قبري قبر حدش قبر علم كابز فتار كأ بجيكا أوهم إز قبر البون أب جزية مرعو كابو كبلعون بؤو زأمن كأخص عزل عالم هوات كوينو كنب هياو كوينو خنبرن أبقد ما حواريات قدس قان كبر دومن سرعي أبقزي مرعو مبلعن مستن زخونا دما بعلو إيسوس كورسوس إيو قدس قان كبر دومن كسعزل عالم نسرت حاتيات بؤو هياوان كنكون هابنا أملاخ خنا بروخ إيو نعو كسعزل عالم مسقانا يخون آمين ناين السحا صلوت وقويتا كل عالم زحت كاجابير أبقس نفسنا سجانان منفسان تفوس نسخاي خابا أفعل ودخا بقويتانا أملاخنا مدحنان إيسوس كريستوس نبنا بيترس نسخا خوحيخا عبر زحو زي أن بيت كريستياني كان ساينا سيلاف دقتات كتفوان كناوس وانا يخلون يوم مفتح منك سمات نعاقا خبك أمدر أسر كاب سماي تأسر كون أمدر فتح غادما أب سماي تفتح كون جوال كان سخاي خاصبتنا نتمبارت كاغلم ببسمان بقال منفت قدس فتحوا الناس أدواتون يخونو حتى إن بدل نيام زخون كواي بغال باري قوم بفلتات مزي فلتات تبدلوا قويتانا زما قلقلتها أبوتاتين هديتاتين حواتين حتيناتني خحل ومن تما حصلنا منكم حتى نيام بدل نيام زخون كو نعينو تحت باري خافتحن بأفسلس قدس أب ولد منفت قدس فتحوا الناس أدواتون يخونو أم حري بعال بزم حرات ما بكر سب زخون كاجابير أملاخنا علم حتى أترقنا يسوتنا نسمبارت كان الصحوم تقبل نيزل عالم يوت برهان كون أبرهان لم أقويتا كل حتياتهم من حدا قال لهم نسخال وام بكر سبي خمو وجابير أملاخنا بعال بزم حرات معد كازر حق محرت كاز بزعص عدقنا عين باريخ حتياتي يسير اللي كلهم سبوتنا نسمبارت كون كبر اللي نكمر من أدحنام أقويتا بأن زاربون بأن سرحون بأن حاسبون كلنا عخان تبدلناك حدا قالنا سريلنا نحسيلنا يقرب لنا جابير أملاخنا نسخال وام بكر سبي خمو وقويتا تفتحنا الناس أزوات أنا نقبرنا نخل زخان فتحية حتياتين زخونكو نعين أقل قالي خام فتحنا أقويتان سلك أنا باساتنا أبا أنت أن يذكرن مصباح باسنا أبا مكار يذكرهم وأملاخنا نبزعمتات النوح زمانات بصدق بسلام حلوا ولنا أقويتان كل مرحة سبا سلطانا بصدق بسلام حلوا أقويتان لك أنا باباساتن يبز قباساتن قساوستن دياقوناتن أنا قنيس إسن أنببتن مزمرانن دناقلن منكوساتن ردا أنت أوارن زي بدهم زتاماتن سوتن أنسن أرجوتن إساناتن أبزق قدس بيت كريستيان كاك إمام نزلوا خزبان كلهم ذكر بمذكر ساساتنا عيام وقويتا بقونا عيمانة أني عم نزمت بوتاتنا نديتاتنا نحواتنا نحتنا نذكرهم نفسهم مش أبراهام نيساق نيايك وبنان بر وقويتا نفساتا أقولتك وإماتك قبر إجابير قبر ميكائيل ولت يسوس ولت برهان ولت مريم هارج وين تسجرة دامك دس دنجل تسجي وين نفس كلهم سماعات إرترام مش أبراهام يساق نيايك وبنان برنا أنا وكاب كل بدلين مرجمن كاب قعدتن كاب حسي خام محلن موجازن أدحنا بقعدتن برخصة مسكعات اللوت هايمانة من مسأرة ماويان كم مسن بارد حنا وقويتات طبابن حيلن لبن مسو علن أيمرن هبنا كل ساعة كاب زفاتاتنا كل قبر سيطان كاب حجق سان زل عالم فتسمنا كم من رح قبرنا أقويتا فقر كان دريت كان كل ساعة كم بتسمها بنا سمناون مس كلهم قدسان سمايتاتنا من قصة سمايات أم صحفي وصحفلنا بقويتنا إيس كرسات مسؤول من فز قدسن بس قانان سلطان بأذل لك عالم من كل ساعة نزل عالم آمين
ተሳሃልከ እግዚኦ ምድረከ ሃሌሉያ ሰንበተ አክብሮ ሰናየ ግበሩ ቢጽክሙ መሃሩ ነዳያነ ወምስኪናነ አክብሩ ቦአ ኢየሱስ ምኵራበ በዕለተ ሰንበት።
بسم آبن والدن منفس قدسن حدا أملاك منفس قدس بأغاب سمايات وردو نزم مسوات زل اللان قدس اللان على الزياخ ندي تفرح يا ذا سعد زيا كندي تسلم يا سلام إزيابير مساين مسكلكم من أنتم كلوا بصمنا عم بفرحات قومون صليون كل زجبرا لسك صدق يا كبر سنتين فلاسي زجبا أبك زيابير يفلت عينو كل زكرى لسد صدق وزيا كبر هللويا أمبو بسيمنا زوار ቤተክርስቲያን በየቅዳሴ ወይሰማ መጻሕፍተ ቅዱሳተ ወይታገሰ እስከ ይፈጽሙ ጸሎተ ቅዳሴ ወይተመጠወም ቁርባን ይሰደድም ቤተ ክርስቲያንስ ማማሰነ ሕገ እግዚአብሔር ዋስተአቀረ ቁመተ ቅድመ ንጉሥ ሰማያዊ ንጉሠ ሥጋ ወመንፈስ ከመ መሃሮነ ሐዋርያት ባብጥሊሶሙ አንቲ ውእቱ መሰበ ወርቅ ንጹሕ እንተ ውስቴታ መናሁቡ ህብስት ዘወረደ እምሰማያት ወሀብየ ሕይወት ለኩሉ ዓለም ጎይታ ነዚ ቁርባን እዚ ንኣኻን ዘቕረቡን ምንቶም ንዘምፅን ዘክር ንኩሎም ኣብ ሰማያት ዘላ ዓስቦም ኣቦም ብዝበለፀ ድማ በዛ ዓለ እዚኣ ነበኻን ዘምፃልካ ባሪኻ ተቐበለሉ ቁርባን ኣቤል ጻድቕን መስዋእቲ ኣቦና ኣብርሃምን ካብታ መበለትካ 2 ሳንቲም ከም ተቐበልካ ከምኡ ብዙሕን ውዕድን ሕቦን ጎርን ዝኾነ ናይ ባረትካ ኣማኦም ተቐበል ኣባይቶም ካብ ኩሉ ሰናያትካ ምላእ ቅዱስ ስምካ ኣብ ምድሪ ከም ዘከሩ ኣብ ሰማይ ዘሎ መንግስትኻ ዘክሮም በዚ እውን ንዘለኣለም ኣይትሕደጎም ኦ ጎይታ ገጽካ ደለኹ ናትካ ገጽ ደለኹ ገጽካ ባይትምለስ ቆጢኻ ድማ ካብ ባሪኻ ይትፈለይ ረዳእ ኩነና ኣይትግደፈና ኣምላኸይ መድሓኒኒ ካብ መሸለላ ይትበለና ኣውለጀ ችርየስ ኢየሱስ ክርስቶስ ወዲ ያው እግዚአብሔር አርጌስ ማንተስ ባርማ መጥቶን አላቲነኒ አሜን ክርስቶስ አምላኽና ዝህብስ እዚ ስረት ሓጢያት ዝበኻ ክኸውን ብሓቂ ቤማን ከኣተብ ይድካውን ባርኽ ብሓይልኻ ቀድስ መንፈስካ ኣጽንዕ እዚ ህብስ እዚ ንሴት ሓጢያት ዝበኻ ይኹን ኢየሱስ ክርስቶስ ሊቀ ካህናት ዮሴፍን ኒቆዲሞስን ብሉፍቲ በፍታን ብሽቱን ከም ዝገነዝኻ እመኸም ዝሰመርካሎም ከምኡ ስመረልና ኣብ እግዚኣብሔር ኣብ ስርየት ሓጢያት ንምርካብ ዝቅዳሴ እዚ ዝምስጋና እዚ ዝዕብየት እዚ ቅቡል ይኹን ሓይልን ብርሃንን ቅዳሴን ነዛ ቤተ ክርስቲያን እዚኣ ይኹን ኦ እግዚኣብሔር ኣምላኽና ኣብ በረኻ ቁርባን ኣብረት ተቐበልካ ናብ ውሽጢ መርከብ ንኣብርሃም ኣብ ርእሰ እምባ ንኤልያስ ኣብ እምባ ቀርሜሎስ ንዳዊት ኣብ ደብሮ ኢያቡሳዊት ኣብ ቤተ መቅደስ 2 ሳንቲም ካብ መበለት ተቐበልካ ከምኡ ንቅዱስ ስምካ ዘቕረቦ ናይ ሓጢ ባርያኸ ተቐበል በጃ ሓጢያት ይኹን በዚ ዓለም እዝን በዚ መፅን ሰናይ ዋጋ ፍደዮ ሎሙን ኩሉ ሰዓት ንዘለዓለም ዓለም እግዚአብሔር ጓሰዩ ዝጎለኒ የብለን ናብ ልሙሻሃ ይውልዕኒ ናብ ዝረፍሉ የመርሃኒ ንሱ ነፍሰይ ዳ ምእንቲ ስሙ ኢሉ በመገዲ ጽድቂ ይምርሃኒ በትርሃን መክሮስካን የጸነንዓኒ እዩ
نسا مسايها أمو بربربا دنمو توكوا أنت كوكو فايفرني نسا بكدمي قد صلاة ماري تسر علي نرس بوتت الغيوت صوي جبرهالو باكي سعر المحروتو كلو باني نابيت اكزابيركا نزلالم كنبريه مسغانا نول مسغانا منفس قدوس لومن كلو ساعين نزلالم عالم آمين او ክርስቶስ አምላክና ናይ በሐቅ ጎይታና አብቃና ነገሊላም ጽውዖኻና መርዓ ዝኸድካ መዝባረክ ካለም ነቲ ማይዊና ወይን ዝለወጥካዮ ሕጅውን ነዚ ኣብ ቅድሜኻ ዝቐረበ ወይኑ ባርክ እጅውን ባርኮ አንጻሃየውን ኩሉ ሰዓኒ ህይወት ነፍስናን ስጋናን መንፈስናን ይኹን ኦ አብ ወልድ መንፈስ ቅዱስ ምሳና ይኹንሞ ወይን ደስታን ሓጎስን ምላእን ሰናይ ነገርን ህይወትን ስረት ኃጢአትን ንልቦና ንፈውስን ምኽሪ መንፈስ ቅዱስን ይኹን ለመን ኩሉ ሰዓን ዘለዓለም ዓለም ብሓቂ ሰብ ዝኾንካ ካብ ክብር ደምካ ንሰት ንጽሑን ጥዑምን በረኸትን ይኹን ኩሉ ዝሓዘ እግዚአብሔር አምላክና ብሩኽ እዩ አሜን ወልድ ዋሕድ ጎይታናን መድሓናን ኢየሱስ ክርስቶስ ብሩኽ እዩ አሜን ኩሉና መጸናንዕን መንጽህን ዝኾነ መንፈስ ቅዱስ ብሩኽ እዩ አሜን ኩሉ ዝሓዘ እግዚአብሔር አምላክና ብሩኽ እዩ አሜን ወልድ ዋሕድ ጎይታናን መድሓናን ኢየሱስ ክርስቶስ ብሩኽ እዩ አሜን ኩሉና መጸናንዕን መንጽህን ዝኾነ መንፈስ ቅዱስ ብሩኽ እዩ አሜን ዘለዓለም ማዕረን ዝኾኑ ስሉስ ቅዱስ አብ ወልድ መንፈስ ቅዱስ ክብርን ምስጋናን ይግባእ ለምን ኩሉ ሰዓን ዘለዓለም ዓለም አቦታተይን አሕዋተይን ምእንት ዝመስዋዕት ዝንጸልዩ እግዚአብሔር ዝለመንከ የኹሉ ይስማዓኻ ናይቲ ወክሩ ክርስቶስ ካህናት ዝኾኑ ናይ መልከ ጼዴቅን አሮንን ዘካርያስን መስዋዕት ከም ተቀበለ መስዋዕትካን ቁርባንካን ይቀበለልካ ንበል አቡነ ዘበሰማያት ሰላም ቅዱስ ገብርኤል ቅዱስ ማርያም ሰላም ነገደኝ ዘጋኪ መግዚአብሔር ጸሎት ሰላም ለኪ ብሩታን ተያነ ሰብሮ ፍቅር ስኪ ተበሲ ረሞለት ሰላም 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 ኦም ተቀበል ከመስረና ናጣዊና ኢየሱስ ክርስቶስ ከመስረና ናጣዊና ነው አበከ ጸሎት ካዘክረን እግዚአብሔር ንኽነትካ ሐልዋ መስዋዕትካን ቁርባንካን ببرو قط يقبلل كأغويتا خطدنا نسمر نبل ثلاثة ጊዜ غويتا خطدنا نسمر غويتا خطدنا نسمر غويتا خطدنا نسمر حنساب أبزلنا أيو بفرحات እግዚአብሔር ጸጥ ኢልና ንቁም መንፈስ ቅዱስ ቅዱስ በአማኑኤል ቅዱስ
كلكم أهزا ويشبه كلام مهرته لا إليني ومنفس قدوس سبحان لا ومنفس قدوس لكل يقربها لزيابه ربون قويتنا أملخنا مدحنا إيسوس كريستوس نمسكن لنا سويرنا ردئنا يحلونا نقربنا تقبلنا تمعقبنا نصحنا كسعزا سعاد دي أونا بتحنا أي حجون بزا قدس على زيان بكل زمن واتنا بفصم سلام حلونا زي كله قويتنا እግዚአብሔር كل التحز أبون قويتنا نملخنا مدحنا يسوع كريستوس
لعل كل قبرن ما أنت كل قبرن أو إيش كل قبرن نمسكنا كلنا سلسور كنا نزردا خنا نزحل خنا نبغاون سلز قرب كنا تقبل كنا سلز عب كنا زتنا خنا ساعات زياون سلز بتاع خنا نمسكنا كلنا هسو واستكو كما يمرنا እግዚአብሔር ወይስአላልየነ ومفكر سب سلازل من أكلنا كم محرت كون دللنا نزقدس على زيان كل زمن يوتنا نأخاب بنفرح بفصم سلامكم بسم حبنا كل قناتن كل مكران حبون قرز غنا كل قبر سيطان من خرخ فأسبات من لعل صلان أقويتها كبارح كاب كله حزب خاونا رحيق كاب زوريا زو قدوس بتازونا رحيق زت عمن زحيشن عزلنا تمنن قربيتن كل حل سلان كنا رجل سلطان ذهب كنا نسخاخ مخاف كل غفاء دحنا بالهنا برنا فتنا يتتولنا حد ودخا ويتانا أملاقنا مدحنا يسوس كرساس من تفقر سبيلو بزقبار محرت نقرتان مسخا معر محوم زغنا منفس قدسن مسجانا صنعاتن بوزل لوكال من كل ساعة نزل عالم عالم لكل كمه حدش كلنا زحازك እግዚአብሔር አቦ ጌታና አምላክና መድኃኒና ኢየሱስ ክርስቶስ ንልምኖ ለና ልዕል ኩሉ ኣብ ዝኾነ ሓንቲ ቅድስት ቤተ ክርስቲያን ምንቲ ዘመባእን መስዋዕትን ቀዳማያትን ኣስራትን ናይ መዘከርታ ምስጋናን ብዙሕን ውሕድን ህቡን ግድን ዘቕርቡ ክቡን ኣደለየ ዝህብዎን ዘይብሎም ድሌተማ መንግስተ ሰማያት ይቀበለሎም ንኽብሉ ግብሪ በረኸ ስልጣን ዘለዎ እግዚአብሔር ኣምላኽና እዩ سلام لكلكم سلام منفسك يسوع كريستوس قدام اب حدث كون كان صون اب كان محو منفس قدسون قال كاب سماء زورد كان هيوت حبسي نسغا من تلحنت عالمنا ورزي بالمسوات خم تخون قديم كان غير كايخا حجغا قبي اوخنتك سنات من محصنا لنا مفكر سب ابزناتك منفساو تابوزن ورنايو نابزه بسزن نابز صواازن كسكار إن ذهب السزباركو نزس وأزون قدسو نخلتي أمينان صحيهم نذهب السزن سكاخون لوتو أبزس وأزت هذا وين تقدح وين كبر دم كايخون نخلاتنا نمدحن سجانان منفسنان عروقن نفسنان عروقن فوسن يكون أكرسس أملاقنا نقص كلنا نسخا يخملوا المسجانان كبرن سكرتنا أخا نقرب علينا سماع مزغنا ربنا نسخا معرمحو مزغنا منفس قدسن مسجانان صنعتم بوزل لك كلام من كل ساعة نزل عالم بمثال سلسة معلتن سلسة ليتنزرن بركال مقابر أبزبرو حل زنبيرنا لنا من أداوم سجاغا خمس جنازو كم أدواسي فني كريم سنك برمبو كسانة عرفتن كبرن كاب أبن ولدن منفس قدسم رخيبهم يمو لو من كل ساعة نزل عالم إذا سبتنا وريا سواب لعلي بسعيو ويام لعلي زقنا يهون نابل بوك إيمن بكلن كناتن سننا حدر سجدو ለእግዚአብሔር
ፍርሃት እድሜ እግዚኦ ንሰግድ ወንሴብሐከ ናይ ኑዛዜ ጸሎት ጎይታ ኢየሱስ ክርስቶስ ናይ እግዚአብሔር አካል ማሕወይትን መድኃኒት ብዝኾነት መከራ መስቀልካ ኸባና ናይ ሓጢአትና ማሰል ዝበተካ ቅዱሳን ዝኾኑ ደቀ መዛሙርትኻ ንጹሃን ዝኾኑ ኣገልገልትኻን ሃዋርያት ወፊልካ መንፈስ ቅዱስ ዘሕደርካሎም መንፈስ ቅዱስ ተቐበሉ ንዘይሓደግክምሎም ሓጢአቶም ክሕደገሎምን ንዘይሓደግክምሎም ግን ሓጢአቶም ኣይሕደገሎምን ዝበልካዮም ሕጂ እውን ኣብዛ ቅዱስ ቤተ ክርስቲያን እዚኣ ኩሉ ግዜ ናይ ክህነት ስራሕ ንሰርሑ ንጹሃን ኣገልገልትኻ ኣብዚ ዓለም እዚ ሓጢአት ከስእስሩ ኩሉ ማእሰር ዓመፃ እውን ከኣስሩ ክፈትሑን ከኣስሩ ንጎይታ ንስኻ ስልጣን ክህነት ሂብካ ኢኻ ሕጂ ከዓ መፍቀር ሰብ ካብ ምሕረትካ ንልምን ደልና ኣለና መን ዘንባረትካ ሰቡትና ንስትና ቦታተይና ዴታተይና ኣሕዋተይና ሓተይ ምንታይ ምንትድኹም ዝኾንካ ኣገልጋሊ ሃውን ኣብ ቅድመ ሰዊኻ ርእሶም ኣሊኖም ዘሎ ኩሎም ምእመናን ማእመንቲ ንልምነካ ኣለና መገዲ ምሕረትካ ዝፅረገልና ኩሉ ማእሰር ሓጢአትና ቁረፀልና ጎይታ ፈሊጥና ብድፍረት ከይፈለጥና ብትሕተት ብተንኰል ኮነ ብኽብኣት ልቢ ብግብሩ ኮነ ብምዝራብ ወይ ከዓ ፍልጠት ምሳብ እንተበደልናካ ናይ ሰብልካ ንትፈልጥ ኢኻ እሞ ለዋህ መፍቀር ሰብ ጎይታ ኩሉ ፍጥረት ናይ ሓጢአትና ስርየት ሃበና ባርኸና ቅድሰና ነፃ ግበረና ንኩሉ ዝኾን ፍትሓዮን ወሳት ኣግብርቲከ ዋይማቲከ ገብረ እግዚአብሔር ገብረ ሚካኤል ወለተ ኢየሱስ ወለተ ብርሃን ወለተ ማርያም ሃረገ ወይን ጽጌረዳ መቅደሰ ድንግል ጽጌ ወይን ብስ ኩሎም ሰማዕታት ዘለዋህ ጎይታና ኣምላኽና መድሓኒናን ኢየሱስ ክርስቶስ ንስኻ ኢኻ እሞ ምስጋናን ክብርና ኢኻ ነቕርብ ኣለና ሰማያዊ ብዝኾነ ሄር ኣቦኻ ምሳኻ ማዕረም ሓወይም ዝኾነ መንፈስ ቅዱስ ለምን ኩሉ ሰዓት ዘለዓለም ዓለም አሜን። እግዚአብሔር ምሕረቱ ሓረ ክብረና ምእንቲ ዝሓድነ ዝህብ ስጋውን ደሙ ሰላም ነለምና ኣሎና ናቱ እምነት ብንጹህ ክንሕሉ ክበና ምእንቲ ሃይማኖትና ነለምና ኣሎና ክሳብ መፈጽምታና ብበት መንፈስ ቅዱስ ከይድወና ምእንቲ ማህበርና ነለምና ኣሎና እግዚአብሔር ኣብ ኩሉ መከራና ፍጹም ትዕግስትን ጽንዓትን ክህበና ምእንቲ ትዕግስቲ ነፍሳትና ነለምና ኣሎና እግዚአብሔር ምስም ክቆጽረና ምእንቲ ቅዱሳን ነቢያት ነለምና ኣሎና ንሳቶም ከም ዘስመርዎ ንሕና እውን ክነስመሮ እግዚአብሔር ምእንቲ ክህበና እሎምን ክሕፍለና ምእንቲ ለኣካን ሃዋርያት ነለምና ኣሎና እቲ ናቶም ስማዕታት ክንፍጽም እግዚአብሔር ክህበና ምእንቲ ቅዱሳን ስማዕታት ነለምና ኣሎና ብንጹህ ልቡና ንሃይማኖት ቃል ብዘይ ጉልየት ክቃኑ ንቤተ ክርስቲያን ኣገገርታ ንሳቶም እዮም እሞ እግዚአብሔር ንነዊ ዘመናቶም ክህበና ምእንቲ ብፁዕ ርእሰ ሊቃነ ጳጳሳትና ኣባ አንጦንዮስን ምእንቱ ብፁዕ ሊቀ ጳጳስና ኣባ መቃርዮስን ነለምና ኣሎና እግዚአብሔር ናይ ክህነት ስልጣን ካባቶም ቅራኸ ትጋትን ፍርሃቱን ክሳብ መፈጸምታ ክህቦም ጸማኦም ድማ ክቀብል ምእንቲ ቀሳውስቲ ነለምና ኣሎና እግዚአብሔር ፍጹም ቅልጥፍና ክህቦምን ብንጽህና ክቐርቡን ጸማኦም ፍቅሮን ክዝክርን ምእንቲ ዲያቆናት ነለምና ኣሎና እግዚአብሔር ድልየት እምነቶም ክፍጽሙ ትጋት ክህቦም ምእንቲ ተዳእቲ ዲያቆናትን ኣንበብቲ መጽሓፍትን መዘምራንን ነለምና ኣሎና እግዚአብሔር ሎማንዓን ክዘኣዘዘ ጽጋም መንፈስ ቅዱስ ኣብ ልብን ከየድርን ጸማውን ክቅብል ምእንቲ ምብርታትን ረዳኢ ዘይብልን ነለምና ኣሎና እግዚአብሔር አክሊል ድንግልና ክህቦም ንእግዚአብሔር ውሉድን ኣውላድን ክኾኑ ጸማኦም ድማ ክቅብል ምእንቲ ደናግል ነለምና ኣሎና እግዚአብሔር ኣስቢ ትዕግስቶም ክህቦም ምእንቲ እጉሳት ሰባት ነለምና ኣሎና ብንጽሕና ኮኖም ክሕልው እግዚአብሔር ፍጹም ሃይማኖት ክህቦም ምእንቲ ህዝባውያንን ምእምናንን ነለምና ኣሎና እግዚአብሔር ስናይ ዕድልን ኃጢአቶም ንምስራን ከላይ ጥምቀት ክህቦም በማተም ቅድስት ሥላሴ ካትሞምን ንኡሰ ክርስቲያን ነለምና ኣሎና እግዚአብሔር ኣብ ባዕሉ ብዙ ሰላም ክህቦም ምእንቲ መፍቀር ኣምላክ መዳ ሃገርና ኤርትራ ነለምና ኣሎና እግዚአብሔር ፍርሃቱን ጥበቡን ክህቦም ምእንቲ መኳንንትን ሰበ ስልጣንን ነለምና ኣሎና
እግዚአብሔር ነፍስ ወከብ ዝጥዕሙን ድኾኑ ድየቱን አቀዲሙ ክሓስበሉን ክሓልየሉን ምእንቲ ኩሉ ዓለም ንለምናሉና እግዚአብሔር መገዲ የማን ክምርሖምን ናማደሪዮ ከአበ ሰላም ክምርሶምን ምእንቲ ባብን ቢነብስን ዝነገዱ ስባት ንልምናሉና አሜን። ጌታ ማርካ ያቀርበላልና እግዚአብሔር ምእንቲ ነና የዕለቱ ስጋዮም ኮቦም ምእንቲ ጡማትን ጹማትን ንልምናሉና አሜን። እግዚአብሔር ፈጺሙ ክረጋጎም ምእንቲ ውዝናትን ጎያትን ንልምናሉና አሜን። ጌታ ማርካ ያቀርበላልና እግዚአብሔር ካመሰሩትን ክፈቶም ምእንቲ ስራት ንልምናሉና አሜን። ጌታ ማርካ ያቀርበላልና እግዚአብሔር ንናብ ሃገሮም ክምርሶም ምእንቲ ምሩሓት ንልምናሉና አሜን። ጌታ ማርካ ያቀርበላልና እግዚአብሔር ትዕግስትን ቅኑ ትምህርትን ኩቦ ፍጹም ዋጋ ጾማምን ከፍሎም ምእንቲ ዝተሰዱ ሰባት ንልምናሉና እግዚአብሔር በቅልጡፍ ኩበሶ ምሕረቱን ጸጋኡን ክልከሎም ምእንቲ ሁማትን ድውያትን ንልምናሉና እግዚአብሔር ናይ ዕረፍቲ ቦታ ኩቦም ምእንቲ እቶም ካብ ቅዱስ ቤተ ክርስቲያን ዝሞቱ ሰባት ንልምናሉና እግዚአብሔር በደሎም ከሓሰበ ካብ ቁጣው ናብ ምሕረት ተመሊሱ ፍጹም ዕረፍቲ ቦቶም ምእንቲ ዝፈደሉ ኣቦታትናን ኣሃትናን ንልምናሉና ጌታ ማርካ ያቀርበላልና እግዚአብሔር ዝናብ ኣዝደልዮ ክየዝንም ምእንቲ ዝናብ ንልምናሉና እግዚአብሔር ንኣፍላክ ክሳብ ወስኖምን ዓቁምን ከመልም ምእንቲ መታፍላክ ንልምናሉና እግዚአብሔር ንምድሪ ዝፅራእን ዝፀርን ኩቦም ምእንቲ ምፍሬ ምድርን ነዛ ምረከቱን ሎምን ዘለና ዓይነ ልቦናና ዓብዩ መንፈስ ሰላም ፍቅርን ክስምንናዮ ምእንቲ ክስምዓና ናብ እግዚአብሔር ኣምላክና ቀሪብና ንለምን አሜን። እምበር መንፈስ ቅዱስ እንተሰለሚና በጸጎ ክነዓቢ ኣብ መሰረት ነቢያትን ሐዋርያትን ክንነጽረትና ሰሚዑ ቅበልን እግዚአብሔር ኣምላኽና ቀሪብና ንለምኖ ተንስ ለጸሎት ተሻለን ለኩል ክሙ ወመንፈስ ቅዱስ እንዘ ሰለስቱ አሐዱ ወመንፈስ ቅዱስ ዘሰለስቱ አሐዱ
ለቺ ቅድስት የቤተ ክርስቲያን ድንግል ማርያም ወላዲተ አምላክ ማይጠት ዘወርቅ እንተ ጾርቂ በመዛት ሙክት ዘነሳ እመቀስ ዘይሰሪ ኃጢአተ ወይደመስስ ጌጋየ ዘውእቱ ዘእግዚአብሔር ቃል ዘተሰባ እምኔኪ ዛይረገላ ውርሶ ዕጣን ወመስዋዕት ስሙረ ንሰግድ ለከ ክርስቶስ ምስለ አቡከ ሰማያዊ ወመንፈስከ ቅዱስ ማያዊ እስመ መጻእከ ወአዳንከነ። እግዚአብሔር አምላኽና ቀደም ብእድ ኢያሱ ወዲ ነውየ ባርያኻ ኢያሱ ወዲ ነውየ ቀጽሪ ኢያሪኮ ከም ዘፍረስካ ከምኡ ብኣይ ብቓል ባርያኻ ቀጽሪ ሓጢኣተይን ሓጢኣት ኩሉ ህዝብኻ ናፍርስ። መልኣኽ ናባትዩ ኣብ ቅድሚኣ ደው ኢሉ ኦምልተ ጸጋ ተሓጐሲ ባህበል ክበላ ንስኺ ካብ ኣንስቲ ብርኽቲ ረኸርስኹን ብሩኽ እዩ ሶስ ወድኺ ለምንልና ሓጢኣትና ካትገልና ሃት ወክብሪ ለስሉስ ቅዱስ ይደሉ ወወልድ ወመንፈስ ቅዱስ ኦሮይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ወክብሪ ለስሉስ ቅዱስ ይደሉ ወወልድ ወመንፈስ ቅዱስ ወመንፈስ ቅዱስ ኦሮይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን አሜን። ስብሐት ወክብሪ ለስሉስ ቅዱስ ይደሉ ወወልድ ወመንፈስ ቅዱስ አብ ወወልድ ወመንፈስ ቅዱስ ኦሮይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን አሜን። ስብሐት ወክብሪ ለስሉስ ቅዱስ ይደሉ ወወልድ ወመንፈስ ቅዱስ ወመንፈስ ቅዱስ ኦሮይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን አሜን። አበይ ቀሲስ ብቅድስ ጸሎትካ ዘክረኒ እግዚአብሔር መስዋዕትኻ መዝማዕታታን ክህነትካ ድማ በጽድቂ ይሓሉ ናይቶም ኣብ በኽሪ ቤተ ክርስቲያን ክርስቶስ ዘለውን መስዋዕት መልከ ጼዴቅ ዕጣን አሮን ዘካርያስን ካህናት ከም ተቐበለ ይቀበለልካ ይፍቲ። አበይ ቀሲስ ብጸሎትካ ቅዱስ ዘክረኒ እግዚአብሔር መስዋዕትኻ የምእዝ መዓዛታን ክህነትካ ኣብ ጽድቂ ይሓሉ ናይቶም ኣብ በኽሪ ቤተ ክርስቲያን ክርስቶስ ዘለው መስዋዕት መልከ ጼዴቅን ዕጣር አኖርን ዘካርያስን ከም ተቐበለ ይቀበለልካ ይፍቲ።
ቅዱስ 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 እግዚአብሔር ጸባኦት ፍጹም ምሉእ ሰማያቶ ምድረ ቅዱሳተ ስብሃቲከ ስብሃት ወክብር ለስሉስ ቅዱስ ይደሉ ወወልድ ወመንፈስ ቅዱስ ጡሪ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን ስብሃት ወክብር ለስሉስ ቅዱስ ይደሉ ወወልድ ወመንፈስ ቅዱስ ጡሪ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን ስብሐት ወክብር ለስሉስ ቅዱስ ይደሉ ለአብ ወወልድ መንፈስ ቅዱስ ጡሪ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን ስብሐት ወክብር ለስሉስ ቅዱስ ይደሉ መንፈስ ቅዱስ ጡሪ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን ኩሉን ጎይታናን አምላኽናን መድሓኒናን ኢየሱስ ክርስቶስ ዘየፍቅሮን ብክልተ ወገን ድንግል ምሕደር መንፈስ ቅዱስ ካብ ዝኾነት ካብ ቅድስት ድንግል ማርያም መውላዱ ዝኣምን ዘበለ ከምቲ ጳውሎስ ዝበሎ ክሳብ ተሓድሽ ምጽአት ዝተፈለየ ይኹን። መልእኽቲ ሐዋርያ ጳውሎስ ናብ ሰብ ዕብራውያን ምዕራፍ 12 ካብ ፍቕዲ 22 ክሳብ ፍጻሜ ንስኻትኩም ናብ እምባ ጽዮንን ናብታ ከተማ ህያው ኣምላኽ ዝኾነት ሰማያዊት ኢየሩሳሌምን ናብቶም ብሓጎስ ዝተጋብኡ ኣእላፋት ዝኾኑ መላእኽትን ናብታ በቶም ኣብ ሰማያት ስሞም ዝተጻሕፈ በኹሪ ዝኾኑ ዝቖመት ቤተ ክርስቲያንን ናብቲ ንኹሉ ዝፈርድ ኣምላኽን ናብ ነፍሳትቶም ፍጹማን ዝኾኑ ጻድቃንን ናብቲ ናይ ሓድሽ ኪዳን መንጎኛ ዝኾነ ኢየሱስን ናብቲ ካብ ደም ኣቤል ዝበለጸ ዝዛረብ ምንጻግ ደም ኢኹም ዘለኹም እምበኣር ነቲ ዝዛረበኩም ዘሎ ምስማዕ ከይተኣብይዎ ተጠንቀቑ ከመይ እቶም ካብ ምድሪ ዝተዛረቦም ምስማዕ ምስ ኣበይዎ ካብ ፍርዲ ካብ ዘይመለቑ ንሕና ግዳ ነቲ ካብ ሰማይ ዝዛረበና ምስማዕ ምስ እናኣቢ ከመይ ኢልና ክንመልቕ ንኽእል ሽዑኡ ድምፁ ንምድሪ ኣናወፃ ሕጂ ግና ንምድሪ ጥራይ ዘይኮነስ ንሰማይ እውን ደጊመ ሓደ ጊዜ ከናውፅኦ እየ እናበለ ተስፋ ይህብ ደጊም ንሓደ ጊዜ ዝብል ቃል ከዓ እቲ ዝናወፅ ፍጹር ዘበለ ኩሉ ከም ዘልግስ እቲ ዘይናወፅ ከዓ ጸኒዑ ከም ዝነብር ከመልክት ኢሉ እዩ እምበኣር ዘይትናወፅ መንግስቲ ካብ ንቕበል መመስገንቲ ንኹን ነቲ ንዕኡ ባህ ዘብሎ ኣምልኾ ከዓ ብፍርሃትን ኣኽብሮትን ነቕርበሉ ከመይ ኣምላኽና ዝባልዕ ሓዊ እዩ ቅዱስ ሐዋርያ ጳውሎስ ሰናየ መልእክት ፈወሴናን ዘነሳይከ አክሊለ ሰአል ወጸልይ በእንቲአነ ያድኅን ነፍሳተ በብዛት ኃይሉ ወምሕረቱ በእንተ ስሙ ቅዱስ ለጸሎት ያድሳለን ሰላም ለኩልክሙ ምስለ መንፈስከ But you have come to Mount Zion, to the city of the living God, and the heavenly Jerusalem, to the innumerable company of angels, to
to the general assembly and the church of the firstborn who are registered in heaven, to God, the judge of all, to the spirits of just men made perfect, to Jesus, the mediator of the new convenient, and to the blood of the sparkling that speaks better things than that of Abel. See that you do not refuse him who speaks. For if they did not escape who refused him who spoke on earth, much more shall we not escape if we turn away from him who speaks from heaven, whose voice then shook the earth. But now he has promised, saying, Yet once more I shake not only the earth, but also heaven. Now this, yet once more, indicates the removal of those things that are being shaken, as of things that are made, that the things which cannot be shaken may remain. Therefore, since we are receiving a kingdom in which cannot be shaken, let us have grace by which we may serve God acceptably with reverence and godly fear. For our God is a consuming fire. ያዕቆብ ምዕራፍ 3 ከፍሪ 1 ክሳብ 10 ኣሕዋተይ ንሕና መምህራን ዝበርትዐ ፍርዲ ከም እንቅበል ፈሊጥኩም ብዙሓት መምህራን ኣይትኹኑ ኩላትና ብብዙሕ ነገር ንስሕት ኢና ሓደ ብቓል ዘይስሕት እንተሎ ግና ንሱ ንኹለንትናኡ ክገትዕ ዝኽእል ብቑ ሰብኣይ እዩ እንሆ ኣፍራስ ምእንቲ ክእዘዙና ኢና ልጓም ኣብ ኣፎም ንገብረሎም ንብዘሎ ኣካላቶም እውን ብኡ ንቐንኦ እንሆ መራክብ ድማ ክንዲዚ ዝዓብያ ከለዋ ብብርቱዕ ንፋስ እናተኸብከባ ናብቲ ፍቓድ መራሒ ዝደልዮ ብንእሽቶ ሰካን የቃንዓ ከምኡ ድማ ልሳን ንእሽቶ ኣካል ክነሳስ ብዓብይ ነገር ትምካሕ እንሆ ንእሽቶ ሓዊ ክንደይ ዓብይ ዱር ዘይተንድድ ልሳን እውን ሓዊ እያ ናይ ክፍኣት ዓለም እያ እታ ንምሉእ ሰብነት እትምርዝ ክፍሊ ኣካላት ንምሉእ ጉዕዞ ናይ ሂወት እውን እተቃፅል እያ ብገዛእ ርእሳ ድማ ብገሃነም እሳት ዝሓረረት እያ ኩሉ ዓሌት እንስሳን ኣዕዋፍን ለመም ዝብልን እንስሳ ባሕርን ብሰብ ይገዛእ ተገዚኡ እውን ኣሎ ንልሳን ግና ካብ ደቂ ሰብ ክገዝኣ ዝኽእል ሓደ እኳ የልቦን ንሳ ዘይተዓርፍ እኪይቲ ዝቀትል ሕንዚ ዝመልአት እያ ብኣኣ ጌርና ንጎይታናን ንቦናን ነመስግን ብኣኣ ጌርና እውን ነቶም ብምሳል ኣምላኽ ዝተፈጥሩ ሰብ ንረግም ካብ ሓደ ኣፍሲ ምስጋናን መርገምን ይወፅእ ኣሕዋተይ እዚ ከምዚ ክኸውን ኣይግባእን እዩ ቅዱስ ስሉስ ዘህቡር ላውየከ ከማይበረን እዛ ምህረቱ አደራይከ ናዝዘነ ሳይልከ በእንተ ቅዱስ ስምከ እግዚኦ ተሳለነ ሰላም ለኩልክ ምስለ መንፈስከ
James 3, chapter 3, 1 to 10. Taming the tongue. Not many of you should presume to be teachers, my brothers, because you know that we who teach will be judged more strictly. We all stumble in many ways. If anyone is never at fault in what he says, he is a perfect man, able to keep his whole body in check. When we put bits into the mouths of horses to make them obey us, we can turn the whole animal. Or take ships as an example. Although they are so large and are driven by strong winds, they are steered by a very small rudder, whether the pilot wants to go. Likewise, the tongue is a small part of the body, but it makes great boasts. Consider what a great forest is set on fire by a small spark. The tongue also is a fire, a world of evil among the parts of the body. It corrupts the whole person, sets the whole course of his life on fire, and it's itself set on fire by hell. All kinds of animals, birds, reptiles, and creatures of the sea are being tamed and have been tamed by man. But no one can tame the tongue. It is a restless evil, full of deadly poison. With the tongue we praise our Lord and Father, and with it we curse men, who have been made in God's likeness. ثم حواتي على من فتوتهم كل حلا في منز على من أبون زلون يتفكروا سلوس زبور لاويك كما يبرن بنت قدسان رياضيك نازلن بشعينك بنت قدوس بكم يوتسالنا سلام سلام لكلكم سلام مسرت حق خبز غنو نصحات هواريات ترخبت زينا قبرنا هواريات وبرغتهم رديتهم مسكولنا حزب كريستيانهم مسلنا نصحات أكبر سواء ماتيو العالم عالم آمين قبر هواريات معرف عسران حادم فقد عسران شوعتن كسب سلاسان سلستن إذن شوعت معلت خود مسكر باخا كابها قر إيسيا زمصو أيهود نباولوس أبيت مقدس رأيوه نخلو تهزبي أن عيبهم لما حزوه أتمسى بإسرائيل نعو قدفنا اتبع فقد هاجر مسز هزبزين مسز حقزن مسز سفرازيان زت عرر نجر نخلو سب زمهر سبعي إزيو أبرئس الزدما جريخاويان نبذا مقدس زي أتيو نزق قدس سفرا أركسوا نبلو شرحو إذا زبلو خا قدم نتفرامس بعل إفسون مسؤول أب كتما ريمو نبرمو ጳውሎስ አብታ መቅደስ ዘእቶ መሲልዎም እዩ ብዘላታ ከተማ አዕገርገረት እዚ ህዝቢ ዝኸዓ ብሓንሳእ ይጎይ ነበረ ንጳውሎስ ሒዞም ካብ ቤተ መቅደስ ስሒቦም ኣውፅዎ ብእኡ እውን ነቲ ማዕፁ ቤተ መቅደስ ሸገርዎ ክቐትልዎ ምስ ደለዩ ድማ ኢየሩሳሌም ብዘላ ከም ዝተነዓበት ኣብቲ ሓለቓ ሽሕ ወረ በፅሐ ንሱ ከዓ ወተሃደራትን ኣሕልቑን ሚእትን ሒዙ ናባታቶም ጎየ ኣይሁድ ከዓ ነቲ ሓለቓ ሽሕን ጭፍርኡን ምስ ረኣዩ ንጳውሎስ ምዝባፁ ሓደጉ ድሕሪ እዚ እቲ ሓለቓ ሽሕ ቀሪቡ ኣትሓዞ ብክልተ መቁሕ ከኣስርዎ ከዓ ኣዘዘ መን ምዃኑ እንታይ ከም ዝገበረውን ሓተተ ናይ እግዚኣብሔር ቃል መላዓበ የተለዓለ ድማ ቅዱስ ኣብ ዝኾነት ሓንቲ ቤተ ክርስቲያን በዚሑ ተወሰኸ ብጎይታና ኢየሱስ ክርስቶስ ዝኣምኑ በዝሑ ክብርን ምስጋናን ንዑ ንኸውን ዘለዓለም ዓለም ይኹን ቅዱስ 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 አንተ አምላክ አባዜ ኩሉ ቅዱስ ቅዱስ ቅዱስ
ቃል አብ ሕያው ቅዱስ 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 አንተ መንፈስ ቅዱስ ዘተአምር ኩሎ እግዚአብሔር አምላኽና መስዋዕት አቦና አብርሃም ተቐበልካ ኣብ ክንዲ ይስሐቅ ወዱ በጃኽኾም በጊ ዓዳሊኻ ዘውረድካሉ ኦጎይታ ኸም መስዋዕትናን ዝማዕዛዕጣናን ድማ ተቐበል ኣብ ክንዱ ድማ ብሳልኻን ምሕረትካን ካብ ላዕሊ ለኣኸልና ካብ ኩሉ ፅዩቕ ጨና ሓጢኣትናን ፀሃም ክንኮን ግበረና ዖመፍቀር ሰብ ኣብ ቅድሚ ናይ ንጽህናኻ ምስጋና ከነገልግል ዝበቕዓና ግበረና ብኩሉም ዘመን ህይወትና ብሓቂ ብንጽህና ኮይና ብደስታን ብሓጎስን ከነገልግል ኣብቅዓና ተንሥኡ ለጸሎት ዚዮሳለና ኩልክሙ ምስለ መንፈስከ ኦ ጎይታ ካብ ወሰን ክሳዕ ወሰን ዓለም ዘላ ናይ ሃዋርያት ግባእ ዝኾነት ሓንቲ ቅዱስ ቤተ ክርስቲያን ክዝክራን ልምነካ ኣሎና አሜን። ጸልዩ በእንተ ሰንበት ቤተ ክርስቲያናት ቅዱስ ጉባኤን ሐዋርያት ርትዕት ቅዱስ ጉባኤን ሐዋርያት ርትዕት ባህበ እግዚአብሔር አሜን። ጎይታ ይቅር በለልና። ኦ ጎይታ ንውፅእን ቅዱስን ርእሰ ሊቃነ ጳጳሳትና ኣባ አንጦንዮስ ንውፅእ ጳጳሳትና ኣባ መቃርዮስን ዘክሮ ኦ ጎይታ ሃይማኖቶም ቅኑዕ ዝኾነ ጳጳሳትን ኤጲስቆጶሳትን ቀሳውስትን ዲያቆናትን ዘክሮም ጸልዩ በእንተ ርእሰ ሊቃነ ጳጳሳትና ኣባ አንጦንዮስ ወበጽሑ ሊቀ ጳጳስና ኣባ መቃርዮስ ወኩሎሙ ጳጳሳት ኤጲስቆጶሳት ቀሳውስት ወዲያቆናት ወኩሎሙ ሕዝበ ክርስቲያን ሩታን ሃይማኖት አሜን። ጎይታ ይቅር በለልና። ጎይታን ማሕበርና ዘክሮምን ባርኮምን ቅድስትን ብፅዕትን ዝኾነት ብዘይ ምስንኻልን ብዘይ ምቆራፅን ፍቓድካ ክገብሩ ፀጋኻ ኣድሎም ብቕኖት ሃይማኖት ዘዕረፉ ኣቦታትናን ኣዴታትናን ኣሕዋትናን ሓትናን ዘክር ቤት ጸሎትን ቤት ንጽህናን ቤት በረኸትን ድማ ግበሮም ኦ ጎይታ ንዓና ንኣገልገልትኻን ብድሕሪናን ዝመጽእ ትውልድን ፀጋ ሃበና ክሳዕ መወዳእታ ዓለም ወእልሃብ ጸልዩ በእንተ ማህበርነ ወግበተ ለኩልነ አሜን። ጎይታ ይቅር በለልና። ጎይታ ኣምላኸይ ተንስእ መጸላትካ ይበተኑ ቅዱስን ብሩኽን ስምካ ጸልኡ ሰባት ካብ ቅድሚ ገጽካ ይርሓቑ ህዝብኻ ግና ኩሉ ግዜ ፍቓድካ ብዝገብሩ በረኸት ጥልፍን ኣይላፋትን ጥልፊት ኣላፋትን ብሩኻት ይኹኑ ብሓደ ወድኻ ምስጋናን ስልጣንን ምስኡን ምስ መንፈስ ቅዱስን ብኡ ዘለካ ለምን ኩሉ ሰዓት ንዘለኣለም ዓለም አሜን። ክብሪ ዝተመልአኺ ቅዱስ ኩሉ ግዜ ድንግሎ ላይታ ኣምላክ ኣደ ክርስቶስ ደስ ይበልኪ ሓጢኣትና ተሓልገልና ጸሎትና ናብ ላዕሊ ናብ ፍቕሪ ወድኻ ዓርግልና አሜን። ብርሃን ዝኾነ ክርስቶስ ኣምላኽና ዝወለድክልና ደስ ይበልኪ ደስ ይበልኪ ነፍሳትና ምሕረት ገብረልና ሓጢኣትና ክሓድገልና ናብ ጎይታና ለምነልና አሜን። እትን ወላዲተ ኣምላክ ደስ ይበልኪ ደስ ደቂ ሰብ እትልምኒ ሓጢኣትና ክሓድገልና ናብ ክርስቶስ ወዲ ክለምነልና አሜን። ኦ ንጽሕቲ ድንግል ደስ ይበልኪ ደስ ይበልኪ ትምክሕቲ ዝኾንኪ ደስ ይበልኪ ደስ ይበልኪ ንኣማኑኤል ኣምላኽና ዝወለድክልና ደስ ይበልኪ ኣብ ጎይታና ኢየሱስ ክርስቶስ ናይ ብሓቂ መታዓረቂ ዝኾንኪ ምሕረት ገብሪ ሓጢኣትና ምእንቲ ክሓድገልና ክዝክርናን ልምነክሎና ውእቱ ጊዜ ባርኮት ወውእቱ ሩይ ጊዜ ሰሞቱ ለመድኃኒነ መፍቀሬ ሰብ ክርስቶስ ዕጣኒቲ ማርያም ዕጣን ውእቱ እስመ ዘውስተ ከርስ ዘይትሜአዝም ኩሎ ዕጣን ዘወለደቶ እፍረት ሙዝ ኢየሱስ ክርስቶስ ንኡንስ ክሎቱ ወንቀብ ትእዛዛቲው ከመ ይስረነና ጣዊነ ውበ ምህረት ለሚካኤል ወብስራት ለገብርኤል ወሃብተ
ሰማያት ለማርያም ልቦና ለዳዊት ወጥበብ ለሰሎሞን ወቀርነ ቅብል ለሳሙኤል እስመ ውእቱ ዘይቀብ ነገሥተ ወመራሁት ለአቡነ ጴጥሮስ ወድንግልና ለዮሐንስ ወመልእክተ ለአቡነ ጳውሎስ እስመ ውእቱ ብርሃነ ለቅድስት ይእቲ ማርያም እስመ ዘውስተ ከርሳ ዘይድልዓለም ኩሉ ዕጣን መጻ ወተሰገወ እምኔሃ ማርያም ድንግል ንጽሕት ሰምራ ወሰግራ ደብተራ ለማይደረ ፍቁር ሕግ ለሙሴ ወክህነት ለአሮን ዕጣነ ለዘካርያስ ካህን ደብተራ ስም ገብርዋ በከመ ነገረ እግዚእ ወአሮን ካህን በማእከላ ያርግ ዕጣነ ሱራፌል ይሰግድ ሎቱ ወኪሩቤል ይሰብሕዎ ይጸርሑ እንዘ ይብሉ ቅዱስ እግዚአብሔር አእላፍ ወክቡር አንተ ውእቱ ዕጣን መድኃኒነ እስመ መጻእከ ዋዳን ገነት ተሳለነ እግዚአብሔር ቅዱስ ኃያል ቅዱስ ያዜመው ኣብ ቅድስት ማርያም እግዚአብሔር ቅዱስ ኃያል ቅዱስ ሕያው ዘይመውት ኣብ ዮርዳኖስ ተጠምቀ ብዕፀይቲ መስቀል ዝተሰቕለ ጎይታ ይቕረ በለልና። ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ኣብ ሳልሳይ መዓልቲ ካብ ሙታን ተፈልዩ ምስጋና ሰማያት ዝዓረገ ኣብ የማን ኣቦ ዝተቐመጠ ንህያዋን ሙታን ንክፈርድ ከም ብሓድሽ ክመጽእ እዩ። ምስጋና ንወልድ ምስጋና ንመንፈስ ቅዱስ ይኹን ኩሉ ሰዓት ንዘላለም ዓለም ኣሜን ኣሜን። ይኹን ይኹነልና ቅዱስ እግዚአብሔር ተሳለን ዘእግዚአብሔር ያሃሉ ምስሌክሙ ምስለ መንፈስከ
አምላክ ህሌና ልብክሙ ሰማያት አቡነ ዘበሰማያት ብርሃን እዩ ንኩሉ ዝኸውን ሓይሊ ዘለዎ ንኩሉ ነፍሲ እውን ዝሕሉ ካብ ጥንቲ ጀሚሩ ዝነበረ ብርሃን ዓለም ዝፈጠረ እዩ ናብ ህይወት ዝመርሕ ዘይሓልፍ ሓጎስ ዝህብ ካብ መዓንቀብ ፃልማ ዘውፃኻና ዘይርከብ ብርሃን ካብ ፀጋኻና ነቶም ባኻ ንኣምን ካብ ማእሰር ተፈቲሕኻ ብእምነት ከለልካና ኩሉ ሰዓ ካብ ባሮት ዘይርሖም ምሳቶም ዝነብር ነታ ብምፍራን ብምርዓድን እትልመና ነፍሲ ዘይፅነን ቅድሚ ሓሳብ ኩሉ ዝፈልጥ ቅድሚ መናኻ ዝምርምር ከይለመናዮ ዘልየና ፈሪጡ ብፍቃዲ በህና ብዘይምጥርጣር ቅንፅዎ ኣለና ሰምዓና ዘይምርመር ብርሃን ንጉስ ሰራዊት ሰማያት እዩ ናይቶም ሓዚሮም ዝነብር ሊቃነ መላእክቲ ምስጋና ማህሌት ሰማዒ ኦ ጎይታን ልምነካ ኣለና ሰምዓና ንዓኻ ነመስግንን ንዓኻ ንውድስን ንዓኻ ንባርኽና ኣለና ብኣኻ ድማ ክንፀንብ እምነት ዘይቋረፅ ቃል ሃበና ኦ ጎይታ ንሕና ባሮትካ ነመስግነካ ኣሎና لمنا سمعنا نعباسات قال سبرات مركوز نعورات بران نحنكاسات دقرين لبزامات من صحيح بعمامته تحزم حوين تمامات وسخن كامل موزلفون سلمات كاساقي برهان زفتر زي عرب صحي زي تفهم ورهاتيهم كل ساعة بالعلق دسان زبر صحي بمد فتا ونخل سلمات علم زفتر يسون ملحان توليد كان نخل تقلت كان نفس ملس كان صخي خان نخل ما ببزر لي قديم كحلقة نملاقت زفتر كاب بخل قط عالم من مدر زفتر كان صخي خا كابت انت تبع من عمرو كاب نبز عالم زتلاك زهلاوي زي زي برسن زي مرمرني وزي منفسي ونزب سركانا نسخا مسقوني خاسم كام استنكري او قويتا من زن حوارت كان ودسك لنا لنا زي الودنا تكامل تابكنا بوخا ما صرت ما تكن سعر قبر كنا كابسة مرعت خون ثم أخذ زعم نكون لنا ذهب كان سخاخا نقول حل سلام من فتح رجس ذهب كنا زي فتحكم فتح دما مساب بوخا فقر قبر كلنا أما أخلنا خون كان معرك كنا أقويتنا تمزل من خاسم أيام أقويتا إزم إن اللي من كون عينك كسر ساب كذي خسر ساب العلس على عنا دعوتي هلونا كم ثلاث على كن الله زي قارس على تابنا أو زل أنواع سمع عن ببلتات أنا إذا ختامات كا تقبل بحاتيات درخ صبرت كان صهن عايش على بمطفات ملسابيت ما أسر تنزل لو أدحن وقيتنا أملاخنا برغم كسنات كأيما نخل الناس أقعخنا اسم لك اجزيو أملاكنا من قس برو آمين ملائكة السماء بشرانا قالوا سلسوا قالوا بأمان يرسموا بماريان ولادتو لمننا محر أملاك محرنا قربها لأملاك قرب لنا صومنا صلوتنا مسواتنا عطاننا مزمرنا كل دما تقبل لنا تقبل كرما عخان خبرين عنا دما مودعتنا تصبق وقص كان مرعي قبرلنا أب عالم سلام أما قدك سبات دما فقرن قسلنا نفسات أكبرتك وهيماتك قبر إكزيابيهر قبر ميكائيل ولت يسوس ولت برهان ولت مريم هرقوين سقردا مقدسة دنقل سقيوين نفس كلهم سماعتات إرترانا نفس عرفتها بلنا بحزن زلو كلهم دما أنا نعلنا كم تنهواريا زمهار كيا ما بسمعت تنبر ربنا ندبلنا نسوع كلنا اسمك اسمك استخاتم تا فقد خمتا بسماعكم ودما مدري خون علات نجيرانا لما هبنا نحنا نزود لنا بدلهم كم زحدقنا لهم بدلنا بس أنا حدقلنا كوكبان إحنا نمبر فتنا يدتونا من قصتين هايلن كبر نزل عالمنا تكاي مهامين هادين أرسل مريم
بنا قدس جبريل ملاك سلامتا سلام لك بحلنا خدنجل بس جاهون دنجل خي أدك زيابير قويتا سلاوي سلام لك الله نسخي خبر نسب رختي خي فرخ ما تنكم برخي ومن تتجاج زيابير مساخي وفتت دسي بالكي عجاتنا نحد قلنا نفتو ودخي كرسوس من ثانا محرز لمن لنا امين Los Quddus Bakanna Los Quddus ملاخي أودنجل مريم دسيبلكي دسيبلكي እግዚአብሔር መሳኺዮ እግዚአብሔር መሳኺዮ ቀሊልና ለምንልና ናፍቅር ወድኺ ኢየሱስ ክርስቶስ ኃጢአትና መንዘኻ ሓድገልና እንብል تنسى ولا صلاة تسالنا لكل ጎይታና እግዚአብሔር ኢየሱስ ክርስቶስ አምላኽናን ቅዱሳን ደቀ መዛሙርትኻን ንንጽሓን ሐዋርያትካን ነዝን ንስኻትኩም እትሪእዎ ዘሪኹም ክሪኡ ዝሃብ ነቢያትን ጻድቃንን ደለይ ግናኻ ይርአዩን ነዝን ንስኻትኩም ሰምዑ ዘለዎም ክሰምዑ ደለይ ግናኻ ይሰምዑ እናታትኩም ግና ዝርያ ዘሎ ዓንትኹምን ዝሰምዓ ዘሎ ኣሕዛብኩም ጻትየን ዘለካዮም ንዓና እውን ከምኣታቶም ቃል ቅዱስ ወንጌልካ ክንሰምዕን ክንሰርሕን ብጸሎት ቅዱሳን ቡቕዓት ግበረና بنت وانجيل قدوس ندلوان لسمي أوجي كيف أب نصلي لنا إملنا جزية كنذكرهم ذكرنا نزولنا ذكر أزيابير أملاخنا بموت نتقدم ونعرفهم نتحم بوطف عويهم ناكلنا هيوت ناكلنا تسفى ناكلنا مرحنيت ناكلنا متنسي نسغى سلزخون كان عخامس كان أكس عريم نقرب لنا نزل ألم على أبوابيو ويعبره لكم ويتعفر جاتكم زندون داي زرا وإግዚአብሔር ስሙ وإيتافر ገጽክሙ
ዝንቱ ነዳየ ጽርሐ ወእግዚአብሔር ሰሞ ወያበርህ ለክሙ ወይታፈር ገጽክሙ ዝንቱ ነዳየ ጽርሐ ወእግዚአብሔር ስሞ ወእየታፈር ገጽክሙ ዝንቱ ነዳየ ጽርሐ ወእግዚአብሔር ሰሞ ወእየታፈር ገጽክሙ ዝንቱ ነዳየ ጽርሐ ወእግዚአብሔር ሰሞ እግዚአብሔር በሁሉ መንፈሳዊ በረኸት ንኹልና ይባርከናን ይቀድሰናን ናብ ቅዱስ ቤተ ክርስቲያን ምእታውና ኩሉ ሰዓት ብምፍራን ብምንቅጥቃጥን ምስ ዘገልግልዎን በብግዚእን በብሰዓቱን ምስ ዘመስግንዎን መላእኽቲ ሕብረት ዘለዎ ይግበረልና ሎምን ኩሉ ሰዓን ዘለዓለም ዓለም አሜን። ኦ እግዚአብሔር አምላኽናን መድሓኒናን መፍቀር ሰብ ንቅዱሳን ደቀ መዛሙርትኻን ንንጹሓን ሃዋርያትካን ክሳዕ ወሰን ዓለም ሰደድካ ንስኻ ኢኻ ናይ መንግስትኻ ወንጌል ክምርኩ ክምህሮን ክሰብኩ ናብ ውጭ ህዝብኻ ዘሎ ኩሉ ደውየን ኩሉ ሕማምን ካብኡን ካብ ዓለም ኣቐዲሙ ዝነበረ ሕቡብ ምስጢርካን ዝለኣካዮም ንስኻ ኢኻ ሕጂኻ ጎይታና ኣምላኽናን ብርሃንካን ጽድቅኻን ለኣኸልና ናይ ልብናን ናሕልናን ናዕይንታ ኣብርሃልና ቃል ቅዱስ ወንጌልካ ብጥብዓት ክንሰምዕ ዝበቃና ግበረና ከም ሰማዕናዮ ክንሰርሕ እምበር ክንሰምዕ ጥራሕ ኣይኹን ናብ ክንዲ 130 60 ሰና ፍራብ ህይወትና ክበር ባርከና ናይ ህዝብኻ ኣበሳ ክትሓድግ ንመንግስተ ሰማያት እተዳለና ክንከውን ኩሉ ዝሓዘ እግዚአብሔር አብ ብሩኽ እዩ ወልዋህድ ጎይታናን መድሓናን ኢየሱስ ክርስቶስ ራቅሊጦስ መንፈስ ቅዱስ እውን ብሩኽ እዩ ቅዱስ አመስግንዎ አልየ ቅዱስ ዜናሁ ለእግዚእነ ወመድኃኒነ ኢየሱስ ክርስቶስ አብሔር
ምስለ ኩልክሙ ምስለ መንፈስከ በአማን ዘዜነወ ማቴዎስ ቃለ ወልደ እግዚአብሔር ስብሐት ለከ ክርስቶስ እግዚእ ወአምላክየ ኩሎም ጊዜ ኦራ ወንጌል መራይገ ወበነቢያት ዘለሊከ አቅረብከነ ስብሐት ለከ كل جزء محرنا كل جزء قرب على عمل قريب لنا بحق وانجيل يقمنا قالوا سمعنا مقبار يبقى عنا نفسات عقبتي وعماتي وجنة من السماء يعرف لنا نزحزن مثلا عن فسكات لنا نبل أبونا زب السماوات أب سماواتنا بربنا اسم كاي قدس من استغاث متا فقد كخمتا سمايكم لما مدريقون على تنجرنا لما عملنا نحن نجود لنا بدلهم خمس حرقنا لهم بدلنا بسنا حرقنا كوفا لنا برفتنا يجتونا من قستنا حايلين كبر نزلنا في مؤمنة دينار سبل مريم من أقول جبريل من أسلام سلام لك الله بحلنا غدن قلبس قاون نقول خير እግዚአብሔር ቆይታ ሰራዊ ሰላም ለክ ለሆነ ስኻውን ስብረኽቲ ይኽ ረማዘንኩም ብርኽዮ መሰጠጋዝ ያር መዛኺዩ ወፈዝት ደስ ይበልኪ ሓጢአትና ንኻርገልና ነፍቶ ኢየሱስ ክርስቶስ ምን ታና መሐለ ለምንልና አሜን ወንጌለ መንግስትን ጽድቅን ተበስር ዘወፈኒ ወፊየካ ኣለኹ መንግስተ ሰማያት ቅረባያ መተነስዑን አውሎጂ ቹርየስ ኦጎይታ ካብ ወንጌል ማቴዎስ ወደ መዝሙርን ሐዋርያን ዝንገል ቃል ባርኽ نخبر من قستون زل ألم ألم كبرن مسقانا نعيخون وانجيل ماتيوس معرف شمانته كاب قطر عسران سلسن كسعف السامية ناب جالبا مساته ودك مزامرتو سعبو انو معبل نتاج جالبا كسع زقول ببا عبت بحري عبي من نواس كونه نسقنا دك اسنبره دك مزامرتو قريبام ጎይታይ ጠፋዕና አድሕነና እናበሉ አተንስእዎ ንስኻ አቱን ጉድላት እምነት ከመከት ትፈርሑ በሎም ሽዑ ተንስኡ ንፋስን ባሕርን ገንሖም ዓብይ ህድኣት ከዓ ኾነ እቶም ሰብ ከዓ እዚ ንፋስን ባሕርን ዝእዘዘሉ መን ከን ይኸውን ኢሎም አስተንከሩ ናብ ምድሪ ጀርጀስዮኖን ምስ ተሳገሩ አጋንንቲ ዝሓደርዎም ክልተ ሰብ ካብ መቃብር ወፂኦም ተጓነፍዎ ንሳቶም ሓደ እኳ በታ مجدتي محلاف كسعز سن عزيم كفات نبرو نوغا يسوس ود أملاخ مساخا مو انتاي ألونا قدم جزيئو كتساقينا دو نابز مساخا نابلو تشرحو كباتاتهم رحق إلو برتع مقواس حسماتات يبلع نبري تو ماغان انت دما التوسعنا انتقون كاس نابز مقواس حسماتات كن عطو فقدلنا يلوم لمنوو نسغا كيدو بلوم وصيام دما نابتن حسماتات اتو نوغ ابلم اتمغاسه نوغ اب زلو اتمغاسه ካብ ጸድፊ ነፊጹ ናብ ባሕሪ ኣተወ ኣብቲ ማይ ከዓ ኩም ምን በለ እቶም ጓሶት ሃዲሞም ናብ ዓዲ ኣተዉ በቲ ዝኾነ ኩሉን ብናይቶም ኣጋንንቲ ዝነበርዎምን ከዓ ኣውረዩ
نهود ما بزلا تعدي نيسوس كترخب وصات مصر أي وقع كعوسن مدرم كالجس لما نو سماين مدرن كحلفيو علي جنا أي كحلفني بلا كرسن دك أما زامرتو نأمن على قدوس وانجيل نأمن زبامان ونأمن زبامان ونأمن منفس قدوس زبامان سلاسي نوس كريستيان يا بيهر أملاخنا بزي سمر أركان حد ودخات تفبكينا وغملسنا وعلم سرد كاي أمامرنا نابز مفرق قربانا بنقرب له بجزية بحاتيات ندحرت كين ملسنا بخان لمنا لنا بمحرت كامبر بصدقنا بصراحنا نمك حيكوننا ونزبايرنا زفتغيا وما فكر سب دقيمنا كبر خان لمن ندلنا لنا عنا نمدحان زقبر كايو ازم السرزي سقا عندهم عنا اقلقل تخان كل زبخان مفرار دخي كوننا نمدحنا نمدمساس بدلنا بنزل على النت نزسرحنا يمسسرين تدالو يكون او ابن ولدن منفس قدسن نقدسم كبر مسغانا يكون لمن كل ساعه نزل العالم عالم لا صلاة لكل فسك كل انزحاز كازيا بيه رب قويتانا المدحنا يسوس كريستوس كابر راخان لمن اندلنا لنا قويتا خوسن كسع وسن علم زلا نهواريات حنتو قبا زغون السلام قدس بيت كريستيان ذكر نقول له حزب نقول له صليوا بنت سلام بيه تكريستيان آهاتي ቅድስት ጉባኤ እንተ ሐዋርያት ርድእት በሃበ እግዚአብሔር يجمعنا كلنا هذا እግዚአብሔር አቦ ጌታና መድኃኒታችን ኢየሱስ ክርስቶስ ምን ተልሰለቀና አባታና ባንተን ህልምን ለና ስመተክነት ካብዝ ተአመኑ خدعት ፍጽም ንጉሥ ዓመታትና የሰላም መዋል ሐልዋ ሐልዋና ብዙ ጸጋ ዘብ እግዚአብሔር አምላክናዮ እሊኦ በንተሊቅነ ርእሰ ሊቃነ ጳጳሳት አባ አንጦንዮስ ወብፁዕ ጳጳስ አባ መቃርዮስ ወኩሎሙ ኤጲስቆጶሳት ቀሳውስት ወዲያቆናት ርቱዓነ ሃይማኖት
ለጸሎት እግዚኦ ተሳሃለነ ለኩል ከሞ ምስለ መንፈስከ ኩልን ዝዕ እግዚኣብሔር ኣቦ ጎይታናን መድሓናን ኢየሱስ ክርስቶስ ልምን ኣለና ኣብ መፍቀር ሰብ ካብ ርራኻን ልምን እንደልና ኣለና ጎይታን ማሕበርና ዘክር እሞ ባርኮም ጸልዩ በእንተ ዛቲ ቤተ ክርስቲያን ቅድስት ወማይበርን ውስቴታ በረነ እብልኩልነ በጥበበ እግዚአብሔር ጸሎት ሃይማኖት ኣምላኸይ ተንስእ እሞ ጸላትኻ ይበተኑ ብርኹም ቅዱስን ስምካ ጸሉ ካብ ቅድሚ ገጽኻ ይረሓኹ ህዝብኻ ግና በረኸ ጥልፍን ኣይላፋትን ትልፊት ኣይላፋትን ብሩኻት ትኹኑ ብሓደ ወድኻ ምስኡን ምስ መንፈስ ቅዱስን ብኡ ዘለካ ክብርን ስልጣንን ንዘለዓለም ዓለም ኩልና አምላክህ ገባሬ ኩሉ ፍጥረት አብ ለእግዚእነ ወአምላክነ ወመድኃኒነ ኢየሱስ ክርስቶስ እስመ አልቦ ውስተ ህላዌሁ አመክንዮ ኩሉ ፍጥረት በዘፈጠረ በአሐደ አምላክ ነአምን አምላክና መድኃኒነ ኢየሱስ ክርስቶስ አቀዲምና ከምዘናገርና ንህላዊ ስለዘይብሉ ብኩሉ ዘመናት እምበር መጀመርታን መፈጸምታን የብሉ ዘይጠፍእ ብርሃን ኣለዎ ናብኡ ምቕራብ ዝኽእል የልቦን ክልተ ኣይኮነን ሰለስተ እውን ኣይኮነን ኣይውስኾን እውን ዘለኣለም ዝነብር ሓደ በይኒ እምበር ዘይህሉ ኣይኮነን እንታይ ደኣ ብኦሪትን ብነቢያትን ብርግዝ ፈለጥናዮ ኢና ገዛ ኩሉ ናብ ልዕሊ ኩሉ ፍጥረት ስልጣን ዘለዎ እዩ ኣቦኡ ንጎይታናን መድሓኒናን ኢየሱስ ክርስቶስ እግዚኣብሔር ሓደ እዩ ዓለም ከይተፈጠረ ዝተወልደ ወልዱ ዋሕድ ምስኡ መዓር ዝኾነ ኩሉ ሰራዊትን ሲመታትን ስልጣናትን ዝፈጠረ ብዳሕራዋይ ዘመን ሰብ ክኸውን ዝፈቐደ ብዘይዘርኢ ሰብኣይ ካብ ቅድስቲ ድንግል ማርያም ስጋ ዝለበሰ ብዘይ ሓጢኣትን ኣበሳን ከም ሰብ ዓበየ ኣብ ኣፉ ሓሶት ኣይተረኽበን ብድሕሪ ስጋ መከራ መስቀል ተቐቢሉ ሞተ ብሳልሳይ መዓልቲ ካብ ምዉታት ተፈሊተንሰ ናብ ዛራኻቡ ናብ ሰማያት ዓረገ ኣብ ካብ ኣብ ተረፀን ዓለሙ ዘድሓነ ምስ ኣብን ወልድን ህልው ዝኾነ እግዚኣብሔር ዝፈጠሮ ኩሉ ፍጥረት ንጹህ ከም ዝኾነ ዝድርበየ የብሉ ናይ ህይወት ነብሲ ግና ብኩሉ ቅዱስ ንጽሕትን እያ ንሕናስ መውስቦ ንጹህ ከም ዝኾነ ምውላድ ምልክሰት ዘይብሉ ከም ዝኾነ ንምህር እግዚአብሔር ንአዳም ንሔዋንን ህዝቢ ክበዝሑ ኢሉ ፈጢርዎም እዩ እምበር ኣብዛ ስጋና ምዛ ስጋ ዘይትመውትን ዘይትብስብስን ነብሲ ከም ዘላትና ነስተውዕል ንሕናስ በኣና ርኩሳት እዮም እሞ እምነቶም ንዝኽእል ፍሉጡ ኩሉ ግብሮምን ኩሉ ምፍልላዮምን ሕጊ ምፍራሶምን ንጽየፍ ከምኡውን ጻድቃንን ሓጥኣን ዝትንስእዎ ትንሣኤ ሙታን ንኣምን ኩሉ ከም ግብሩ ዝፍደየሉ መዓልቲ ፍርዲ ከም ዘለዎ ንኣምን ደጊምናኻ ክርስቶስ ሰብ ብምዃኑ ከቶ ህፀት ከም ዘይብሉ ንኣምን ብሓቂ ሰብ ዝኾነ እግዚኣብሔር ቃል እዩ ናይ ኣብ ሊቀ ካህናት ኮይኑ ንፍጥረት ዓለም ምስ እግዚኣብሔር ዘተዓረቐ እዩ እምበር ከም ስርዓት ኣይሁድ ኣይንገዘር ኦሪትን ነቢያትን ዝፍጽም ከም ዝመፀ ንፈልጥ ኢና ኩሎም ህዝቢ ንዑ ብተስፋ ዝጽበይዎ ካብ ይሁዳ ካብ ስርወ እሰይ ዝተወልደ ኢየሱስ ክርስቶስ ስልጣኑ ናይ ባህሪ እዩ ንዑ ውዳሴን ማህልየትን ይኹን ሎምን ኩሉ ሰዓት ንዘለኣለም
ለቱ ዘሰረጸ ይሁዳ እንስር ወእሴይ ዘስልጣኖ ዲበ መትከፍቱ ለቱ ስብሐት አቦቴት እበይ ወባርኮት ወዳሴ ወማህሌት ይእዜኒ ወዘርፈኒ ወለዓለመ ንጹህ ዝኾነ ካብ ቁርባን ይቀበል ንጹህ ዘይኮነ ግና ኣይቕረብ ንሰይጣን ሰራዊትን ብተላበለ መለኮት ሓዊ ከይነንድዳብ ልቡ ቅምን በቐልን ኣብ ሕሉን እውን ዝሙትን ካልእ ሓሳብን ዘለዎ ኣይቕረብ ኢደይ ካብ ስጋው ርስሓት ከም ዘንጻኩ ከምኡ ድማ ካብ ናይ ኩልኹም ሓጢኣት ንጹህ እየ ደፊርኩም ኣብ ናይ ክርስቶስ ስጋ እንደምን ተቐረብኩም ካብ ምቕባልኩም ሓላፍነት የብለይን ሓጢኣትኩም ኣብ ገዛ ርስኹም እዩ ዝምለስ እምበር ብንጽና ኮንኩም ተዘይቀረብኩም ኣነ ካብ ሓጢኣትኩም ንጹህ እየ እመቦዛ ዝተኣቀረ ዘንተ ቃል ቀሲስ ኣውዝሃከ ኣዝናገረ ኣዘቆመ ውስተ ቤተ ክርስቲያን የአምር ዋንሳ ሳላሌሁ እይንተ ውራኬ ምርገመ ወይንተ ስረት ሓጢኣት እዛት ገሃነም ይረክም ኣብ እግዚአብሔር ጎይታይን ኣምላኸይን ግባር ስርዓትን ዋብ ሰላምን ፍቕርን ክፍዕልናን ቅምን ቅንኣትን ስጋው ፍትወትን ኣርሕቐለይ ፍቕርን ሰላምን ብሰናይ ብዘለዎ ዘመን ብሰናይ ነብሮኦም ዘስመሩኻ ቅዱሳን ኣገልገልትካ ጽንበር ክፈለኒ ካብ ሰማይ ዝወረድካ ምስ ሰማያውያን ምድራውያንን ሰላም ዝገበርካ ንስኻ ኢኻ ምስጋና ንዘለኣለም ናትካ እዩ እሞ ንዓኻ ከመስግኑ ንኩሉ ዝበኺ ሓደ ዝገበርካ እዮም ንስኻ ኢኻ ተንስ ለጸሎት ዘለዓለም ዘላሃኮ ለሰብ እንበለ ሙስና ዘለዓለም ዓብይ እግዚኣብሔር ንሰብ ብዘይጥፍኣት ዝፈጠርከ ቀደም ብቕንዓት ሰይጣን ናብ ዓለም ዝኣተወ ሞት ብምምፅሓያ ወድኻ ኣብ ጎይታናን መድሓኒናን ኢየሱስ ክርስቶስ ዘጥፋእኻ ካብ ሰማያት ተረኽበ ሰላምካ ንኹላ ምድሪ መልኣኸያ ናይ ሰማያት ሰራዊት ንእግዚኣብሔር ኣብ ሰማያት ምስጋና ይኹን ኣብ ምድሪ እውን ንሰብ ፍቕርን ሰላምን ይኹን እናበሉ በቓ ዘመስግኑኻ በሰማያት ለእግዚአብሔር በሰማያት በምድር ስምረቱ ወሰላም ጎይታ ብልቢ ኩላትና ስምረትካ ምላክ ካብ ኩሉ ርክሰትን ዕብዳንን አንጻሃና ካብ ኩሉ ቂምን ቅንኣትን ካብ ኩሉ ሕስም ምግባርን ሞት ካብ እጠምፅም ምዝካር ከውን አንጻሃና ንኩልናዊ መንፈሳዊ ምስዓም ንሓደ ዕድና ክንስዓም ድልዋት ግበረና ጸልዮ በእንተ ሰላም ፍጽምት ወፍቅር ተአምዮ
በይናቲክሙ በአምሃ ቅድሳት ክርስቶስ አምላክነ ይረስየነ ድልዋነ በበይናቲነ በአምሃ ቅድሳት ረበሉልና ናይቅረታ ሰላምታ ንላወር ብዘይ ፍርዲ ካብ ስጋኻን ደምካን ውህበትካን ክንቅበል ሃበና ንሳ ከዓ ሞት ዘይብላ ሰማያዊት እያ ብጎይታና ብኢየሱስ ክርስቶስ ምስኡን ምስ መንፈስ ቅዱስን ምስጋናን ስልጣንን ብኡ ዘሎካ ሎምን ኩሉ ሰዓን ንዘለዓለም ዓለም ጎይታናን መድሓኒናን ኢየሱስ ክርስቶስ ካብ ሙታን ምስ ተንስአ ናብ ሰማይ ቅድሚ ምዕራጉ ካብ መጽሓፍ ኪዳን ንሃዋርያት ዝነገሮም እዚ እዩ ፍቕሩን ምሕረቱን ምስ ርእሰ ሊቃነ ጳጳሳትና ኣባ አንጦንዮስን ምስ ብፁዕ ጳጳስና ኣባ መቃርዮስን ይኹን ምስ ኩልና ህዝበ ክርስቲያን ይኹን ንሃገርና ኤርትራ ብሰላምን ብረድኤትን ይሓልወልና ምስለ ነብሳት ኣግብርቲኳ ኣይማቲከ ገብረ እግዚአብሔር ገብረ ሚካኤል ወለተ ኢየሱስ ወለተ ብርሃን ወለተ ማርያም ሃረገ ወይኒ ጽጌ ረዳ መቅደሰ ድንግል ጽጌ ወይኒ ምስለ ኩሎም ሰማዕታተ ኤርትራ ለዓለመ ዓለም ሰማ እወ ያሉ በሰማይ ልብነ በእንተ ስምከ አጽናነ ወረስየነ ኢየሱስ ክርስቶስ እግዚእነ ወአምላክነ ምስ ብጻዩ ዝተጻለ እንተሎ ይሕደገሉ ጎይታ ከም ምሕረትካ እምበር ከም በደልና ይኹን ብልቡ ጥርጥር ዝሓሰበ እንተሎ ይእመን ጎይታ ከም ምሕረትካ እምበር ከም በደልና ይኹን ሕልና ነውሪ ዘለዎ እንተሎ ኣይቕረብ ጎይታ ከም ምሕረትካ እምበር ከም በደልና ይኹን ኃጢአት ዝወደቐ እንተሎ ዘይርሳዕ እዩ እሞ ኣይረስእ ጎይታ ከም በደል መንበር ከም በደልና ይኹን ሕልና ዝኾነ ሰብ እንተሎ ኣይቕረብ ጎይታ ከም ምሕረትካ እምበር ከም በደልና ይኹን ዝተማራስሐ ንጹህ ዘይኮነ እንተሎ ይወገድ ጎይታ ከም ምሕረትካ እምበር ከም በደልና ይኹን ካብ ትእዛዝ ኢየሱስ ዝተፈለየ እንተሎ ይከልከል ጎይታ ከም ምሕረትካ እምበር ከም በደልና ይኹን ነቢያት ዘቃልል እንተሎ ካብ መዓት ወልድ ዋሕድ ርእሱ የርሕቕ ነፍሱ የድሕን መስቀል ይግፋዕ ካብ መዓት እግዚኣብሔር ሂደም ምስ ወዱን ቤተ ክርስቲያንን ምስ ዝሕሉ ቅዱሳን መላእኽትን ዝርኤና ብርሃን ኣብ ስለ ዘሎ ነብስኹም ተመልከቱ ሰብነትኩም አንጽሁ በደል ብጾትኩም ኣይትዘክሩ ሓደ እኳ ምስ ብጻዩ ብቒም ከይህሉ ኣስተውዕሉ እግዚኣብሔር ይርኢ እዩ ልቦናኹም አልዕሉ ናብ መድኃኒት ህይወት ንቕረብ ንዓና ዝተውሃበ ጸጋኻ ብጥበብ እግዚኣብሔር ንቀበል እግዚአብሔር ምስለ ኩልክሙ ምስለ መንፈስከ
ለአምላክነ ርቶ አለሎ አልባቤክሙ እንፈስክ ቅዱስ በቅዱሳን ወትረ በሰማይ ወበምድር ቅዱስ በቅዱሳን ወትረ በሰማይ ቅዱስ በቅዱሳን ወትረ በሰማይ ወበምድር ቅዱስ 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 እግዚአብሔር ጸባኦት መላእክት ዘሃሎ ወይህሉ ወትረ በሰማይ በምድርን ዘሎን ዝነብርን ንኣማልኽቲ ኣምላኽ እግዚኣብሔር ቅዱስ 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 እዩ ናይ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ናይ ምስጋና ቁርባን ሳህሉን ምሕረቱን ምስ ርእሰ ሊቃና ጳጳሳትና ኣባ አንጦንዮስን ምስ ጳጳስና ኣባ መቃርዮስን ይኹን ምስ ኩልና ህዝበ ክርስቲያን ይኹን ናኩተከ አምላክ ቅዱስ ፈጻሜ ነፍስነ ወሃቤ ሕይወትነ ዘኢማአስን መዝገብ አቡሁ ለዋህድ ወልድከ መድኃኒነ ዘይዜንኦ ዘዚአከ ፈቃደ እስመ ፈቀድከ ከመ ንድሃን ብከ ኦ ቅዱስ ኣምላኽና ነመስግነካ ኣሎና ንነፍስና ፍጹም እትገብር ውሃብ ህይወትና ዘይትጠፍእ መዝገብ ኣቦኡ ንሓደ ወድኻ ብኣኻ ክንድሕን ስለ ዝፈቐድካ ናትካ ፍቓድ ዘዘንቱ መድሓኒና እዩ ኦ ጎይታ ልብና የመስግነካ ንኣብ ሓይሉ ንስኻኻ ንኣዛብ ፀጋ ሓቀኛ እምሮ ንስሑታት እተለብም ንነፍሲ እተድሕን ዕብየት ትሑታት እነንብረሉ ሃገርና ምርኩዝ ጻድቃን ንስኻኻ እንተሰዱ ተስፍኦም ንዝህወኹ መህዲኦም ብርሃን ፍጽማን ወዲ ህያው ኣምላክ ካብቲ ምስተዋህበ ዘይሕደግ ጸጋ ካብረሃልና ትኽለትን ጽንዓትን እምነትን ጥበብን ዘይዕቀን ሓይሊ ሃይማኖትን ዘይልወጥ ተስፋን ሃበና ንትሕሰብነትና ናይ መንፈስ ኣምረሃብ ኦ ጎይታ ንሕና ባረትካ ኩሉ ግዜ ብቕንዕና ንጹሃን ክንከውን ኩሉ ህዝብኻ እውን ንዓኻ የመስግና እግዚኦ ናኩት ወንስየብሃ በእንተ ብፁዕ ወቅዱስ ርእሰ ሊቃነ ጳጳሳት አባ አንጦንዮስ ወብፁዕ ጳጳስነ
አባ መቃርዮስ እንዘያቁተከ በጸሎቶሙ በጸሎቶሙ እስጢፋኖስ ቀዳሜ ሰማዕት ዘካርያስ ጋህነ ወዮሐንስ መጥምቅ ማሮም እግዚኦ ወተሳሃሎሙ ለሊቃነ ጳጳሳት ኤጲስቆጶሳት ቀሳውስት ወዲያቆናት ወኩሎሙ ህዝበ ክርስቲያን ኦ ጎይታ ወንዓኻ ነመስግንን ንዓኻ ንባርኽን ኩሉ ሰዓው ንልምነካ ኦ ጎይታ ኣቦ ልኡላን መዛግብቲ ብርሃን ተንግስ ካብ ሰማያት ንኢየሩሳሌም ጠምታ ንስልጣናት ጎይትኦም ርእሲ መላእኽቲ ሓይሊ ኣጋእዝቲ ክብሪ መናብርቲ ብርሃናት ተልብስ ሓጎስን ደስታን ዝኾንካ ንጉስ ነገስታት ንኩሉ ብኢዱ ዝሕዝን ዝመልኽን ኣቦ ኢኻ ሓደ ወድኻ ኢየሱስ ክርስቶስ ምእንቲ ድሕነትና ተሰቕለ ድማ ብፍቓድካ እዩ ዕለት ነብሩ ተንሥእ ቃል ኪዳንካ ብኡ ሰሚርካ ኩሉ ብኡ ገበርካ ውስተ ጽባህ ነጽሩ ድንግል ሰደድካዮ ኣብ ከርሲ ተጸንሰ ሰብ ኮነ ብመንፈስ ቅዱስ ምውላዱ ተፈልጠ ንነጽር ክፍጽም ህዝቢ እውን ቅዱስ ገይሩ ክሰርዓልካ ካብ ድንግል ተወልደ ኣውስኦ ቅዱስ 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 እግዚአብሔር ጸባኦት ፍጹም ምሉእ ሰማያተ ወምድረ ቅድሳት ስብሐቲከ መከራ መስቀል ዘርግሐ ብኡ ንዝኣምኑ ሕሙማት ምትቐድሕን መከራ መስቀል ተቐበለ ተዘከረነ
ተዘከረነ እግዚኦ በስተ መንግሥትከ በከመ ተዘከርኮ ለፈያዊ ዘየማን እንዘሃሎከ ዲበ ዕፀ መስቀል ቅዱስ ንሕማም ተዋህበ ንሕሙማት ከድሕንን ሰንከልከል ንዝበሉ ከጽንዕን እዩ ንተገድፉ ክረክብ ንሞታት ከተንስእ ንሞት ክስዕድ ማእሰር ሰይጣን ክበትኽ መከራ መስቀል ተቐበለ ፍቓድ ኣቦኡ ክፍጽም ንሲኦል ክረግጽ ናይ ህይወት ኣፍ ደገታት ክኸፍት እዩ ንጻድቃን ከብርህ ስርዓት ክተክል ንጸልማት ንህፃናት ክዕቢ ትንሳኤውን ከግህድ እዩ በታ ንዑ ዝሓዙላ በታ ለይትቲኣ አንስኡ እደዊክሙ ቀሳውስት ነአምን ከመ ዝንቱ ውእቱ አማን ነአምን አመስገነ ባረኸ ቆረሰውን ደቀ መዛሙርቱ እዚ ህብስት እዚ ንሕድገት ሓጢአት ምእንታኹም ዝቁረስ ስጋ እዩ እንክብልዑ ኢለሃቦ አሜን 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 نعم وزعمن نسيبك وأملاكنا كما زنتو አማን ስጋከ ነአምን ክትገብሩ ከለኹም ንመዘከርታ ይግበርዎ ከምኡን ጽዋዕ ወይኒ ሓዊስካ ኣመስጊንካ ቀዲስካ እውን ሃብካዮ አሜን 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 نعم ونزعمن نسيانك أوينا أملاكنا زنتو وتوى أمان دمك نأمن ويتا حجون موت كانت تنسعخانا ذكرنا نأمنك كالونا نزينو موتك اكزيو وتنسعيك كدست نأمن رقدك ولقم مصاتك نسيبهاك ونزعمنك نسلك ونستوقعك وأملاكنا زنبركا مدحان أملاك نعخان بينخا نعمسقناك إذا هبسزن إذا تصوع زن نقرب الكالنا بقدمي خاخ نقوم نعخاخ نقلقل
نسخ عزيز كان نايخا مسلز نحنا بارتك أقويتا نمسكنك كالونا آمين أقويتا نابزه بالسزن نابزه صوعزن منفس قدسن حيلن كسدلنا لمنك كالونا نايقويتانا مدحنينان إيسوس كريستوس سقاون دومون كقبرون زل العالم عالم آمين اكزيو مارنا اكزيو ماكنا اكزيو تساهلنا حدش وانزل العالم سلاسي نزخونكا او قويتا بو يسوس كريستوس نعاخاز مسقانا زي نقربل كالنا او كل فترة النفس نزرع دالكا قويتا زعم هازي نعاخا يقبان قدسنا خا مبلع مسنا يكون نزقربنا مون مفرارد نسأل مسالق نتفاتن كيكون ناقبرلنا انت هيدا سقانا فوسين منفسنا ون مصنعي يخونا لنا او قويتنا املاقنا انت عبي اسم كايلكا كابزي اسمرك حيلنا كل خنرحق حيلها بنا او قويتا اب اريام اب زلا مقدسكا اب وسط مقارجا بسم كان تصحفنا نعنا كل مخرموت كابانا يكرحق هبنا موت اسمع عما يدنقز قلياتون السنطق صلائي الرقز نايت افعات منفس يرعاد كيس ديابلس يلقز زي مئمان يرحق علاوي مندب معات يهدا يقرر قناعات يربح دفار يقسس فتوت ورقيت فو دخامي طفا حبال صحيبلنا حنز بحريات حتيات زلو كل يبتن او قويتا نعنت لبنا نعاخا كرئيان مسقانا خا كودسان كإزازاخان عدل النسخة بين خاي خامو كذكرها منفسا برهنها كل زقزا كان يزي بهر اب ودون قالوا نتم صقاز قلص كلم فصملم اصنعلم ابناي مدحان صقان زلو احلو بحيل لسان زمسغن خان تمهروا هيمانوت كل غزي فقار كان زغبرو ادحن نمبلت ردا زختامات تقبل بهيمانوت نزموتو عارف اوغويتا نعناون كل سا قدسا كل نعناون مس كلهم قدسان كخفلها بنا نساتهم كم زسمرخا خنسمرك حيلها بنا بكل لبنا زبقو لእግዚአብሔር አምላክነ ህብረተ መንፈስ ቅዱስ ሰናየ ከመ ይጸግወነ በክመሃሎ እልወየሉ ለዘለውደትብልድ ለዓለም ዓለም كو هزبخا بقنعنان بنصهنان حلو أقويتا كابسغا خان دم كان نقبل نخلنا حادنت هبنا منفس قدسن حايلن بحقي ناي هايمانوت صنعات كن ملأ هبنا كل ساعة عغا كان مسجن نود خان فقر كان إيسوس كريستوس ون مس منفس قدسن نزل عالم عالم هابا هبار بزازياك منفس بزازياك منفس قدوس وفوزنا بزنتو برسفورا مبكان يأوي كما بكان يأوي لكل عالم زل كل عالم العالم عالم والعالم عالم كسمو
እግዚአብሔር ብሩክ ስሙ ለእግዚአብሔር ወብሩክ እግዚአብሔር በስመ እግዚአብሔር ባረክ ወይትባረክ ስብሐቲ ስመ ስብሐቲሁ ለይኩን ለይኩን ብሩከ ለይኩን ፈኑ መንፈስ ቅዱስ ላዕሌነ ጸጋ መንፈስ ቅዱስ ላዕሌነ ለጸሎት እግዚኦ ተሳሃለነ ለኩል ከሞ ምስለ ሁሉን ዝሓስካ እግዚአብሔር ኣቦ ጎይታናን መድሓናን ኢየሱስ ክርስቶስ ንልምን ኣሎና ንልምነካ ኣሎና ኣብ ችርቤል ትነብር ናብ ልዑላን መላእኽቲ ትዕርፍን ኣምላኸይ ይግዛእካ ኣለኹ ኣብ ብርሃን ስለ ዘለኻ ኣብ ታሕትን ዘለው ትፈልጥ ኢኻ ኦነ ዓለም ትዕርፎት ዝተሰወረ ምስጢር ኣብ መስቀል ዝገለጽካ ንስኻ ኢኻ ከማኻ ከመሓርን ቅዱስን መን ኣሎ ሕጂ ድማ ብግሩህ ልብን ዝግዝኡልካን ጥዑም መኣዛን ዘቕረቡልካን ሓዋርያትካ ናትካ ስልጣን ዝሃብካ እዮም ምእንቲ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ዘኩሎ ይእዝእ እግዚአብሔር ጸልዩ አቡነ ዘበሰማያት ይትቀደስ ስምከ መንግሥትከ ወይኩን ፈቃድከ በከመ በሰማይ ከማሁ በምድር ሲሳየነ ዘለለዕለትነ ሀበነ ዮም ህድግ ለነ አበሳነ ወጌጋየነ ከመ ንሕነኒ ዳበሰለነ ኢታብአነ እግዚኦ
ውስተ መስውት ኩሉ ስጋሁ ወደሙ ለመድኃኒነ ቅንን መጾ ለመድኃኒነ ዓለም አሚነ ያው ለክርስቶስ ንገኒ ለተቃውሞ አትቱ ርእሰክሙ ስግዱ ለእግዚአብሔር በፍርሃት እድሜገ እግዚኦ ንሰግድ ወንሴብሐከ Thank you.
አሃዱ አብ ቅዱስ አሃዱ ወልድ ቅዱስ አሃዱ መንፈስ ቅዱስ ምስለ መንፈስከ እግዚኦ መሐረነ ክርስቶስ እግዚኦ
መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እለ ውስተ ንስሐ ሎክሙ አትሕቱ ርእሰክሙ ተንሱ ለጸሎት ተሳለነ ምስለ አሜን። አሜን አሜን።
وقويتا يسوس كريستوس بحتى تعسبنا تحدث قبلنا يكونكون أنا ودعك أبقى سرحي أمو بارايخا بأمثال كان زفتر كايوس غاين نسين زازكا بمفراس حقيقية قلسنا قبرية بالليل تخونا نعيب أركان من تمدحاني سبسل زخون كان من تخبور مسكال كان محويس لزخون موت كان أبسال سيد معلم تساخان وقويتا كله بدل مرقمن كل رخصة كتنسهن لمنا كان محسنة كان اللخو نزل سقاخان دم كان مستقبلكو نموكسن مفردنا يغنني محارن لا يقرب للي وهي والعلم وسريت حاجاتين نحن نفسين هابني قلت وقل بنقلب زغنت ولادتك بنا يوهنس مغلمانو بصلاة كلهم قدسان ملاختن بخلهم سناي تقدلت سمايتات صادقان كسع زلال عالم آمين. በስመ አብ በወልድ ወመንፈስ ቅዱስ ወአሐዱ አምላክ አሜን። ሃይማኖተ አበው ዘቀርሎስ ምዕራፍ 37 ካብ ፍቕዲ 17 ከም ብሓድሽ ቅዱስ ጴጥሮስ ብዛዕባ ጎይታና ኢየሱስ ክርስቶስ ንሱ ካብ እግዚአብሔር ብመንፈስ ቅዱስን ብሓይልን ሰብ ከም ዝኾነ ጸሓፈ። መጺኡ ድማ ነቶም ዲያብሎስ ዝዋግእዎም ዝነበሩ አድሓኖም እምበር ኢየሱስ ክርስቶስ ሰብ ዝኾነ ከምዚ እዩ። እምበር ኢየሱስ ክርስቶስ ሰብ ዝኾነ ከምዚ እዩ። ንሱ ሞተ ዝተንስአ ኣብ ሕያዋንን ሙታንን ምእንቲ ክፈርድ እዩ እምበር ንኾንቱ ኣይኮነን። ንሱ ስጋ ከም ዝተዋሃደ ንሱ ሞተ ተንስአ ኸዓ። እዚ ድማ ነቲ ብዛዕባኡ ዝተጻሕፈ ምእንቲ ክፍጸም እዩ። ከም ቃል መጽሓፍቲ ልዕሊ ኩሉ ፍጥረት ምእንቲ ክኸውን ተወልደ። ጥበብ ጎይታና ፈጠረኒ ዝበለ ኸዓ ኣብ ማሕፀን ድንግል ማርያም ንባዕሉ ስጋ ምፍጣሩ ዘመልክት እዩ። እዚ ድማ እንሆ ድንግል ክትጠንስ እያ ወዲ እውን ክትወልድ እያ ስሙ ድማ አማኑኤል ተባሂሉ ክስምዕ እዩ። ትርጉሙ ኸዓ እግዚአብሔር ምሳና እዩ ማለት እዩ ዝተባህለ ትንቢት ምእንቲ ክፍጸም እዩ። እግዚአብሔር ምእንቲ ምሳና ክኸውን ከኣ ድንግል ሰብኣይ ከይፈለጠት ጠነሰት። ብምውላዳ እግዚአብሔር ምስ ኣብ ምእንቲ ክኸውን ከኣ ወለደት። ኣስዒቡ ድንግል ክርስቶስ ብኣፍ እዚ ነቢ ኢሳይያስ ብዛዕባ ካብ ድንግል ምውላዱ ከም ዝበለ ብዙሕ ምግባራት ምእንቲ ከቕውምን ንነገድ ያዕቆብ ከዓ ከጽንዕነቶም ዝተበተኑ ህዝቢ እስራኤል ክእክብን ምእንቲ እዚ ነገር ኣብ ማሕፀን ድንግል ወላዲት እግዚአብሔር ብስጋ ተወልደ። እዚ ድማ ዝተገብረ እግዚአብሔር ጥንትን ቀዳማይን ምእንቲ ክኸውን እዩ። ኩሉ እቲ ናብ እግዚአብሔር ቀልጢፉ ዝምለስ ኣብ ማሕፀን ዝተጠንሰ ዝተወልደን ነቲ ናይ እግዚአብሔር ዘጽንዕ ተግባራት ጀማሪ ዝኾነ ኣሰሩ ክስዕብ እዩ። ነቲ ምግባራት ዘለዎ እዚ ምእንትኡ ቀዳማይ ክኸውን ሰብ ኮነ። ከም ብሓድሽ እግዚአብሔር ንነገድ ያዕቆብ ንምእካብን ህዝቢ እስራኤል ከዓ ንምትንሳእን ኣገልጋሊ ክኾኖ ኣብ ማሕፀን ዝፈጸመኒ ከምዚ በለኒ። ባዕሉ ይፈልጠኒ እዩ ክብረይ ድማ ኣብ ቅድሚ እግዚአብሔር እዩ እሞ
ጎይታ ኸዓ ሓይሊ ክኾነኒ እዩ ንነገድ እስራኤል ተገለጸሎም ንምኹራት ያዕቆብን ድማ ክትመልስ እዚ ንዓኻ ቅኑዕ ነገር እዩ ወደየ ክሰሚኻ እዮም ሕጂ ድማ ንኩሉ ነገድ ኣሕዛብ ኪዳን ጌርካ እዩ ክሳዕ ወሰን ምድሪ ድማ መድሓኒ ጌርካ መድሓኒኻ እየ በለኒ ኣብ ማሕፀን ድንግል ብምኽንያት ተፈጥሮ እዚ እዩ ህዝቢ እስራኤል ንበይኖም ንምእካብ ጥራይ ግና ኣይኮነን እንታይ ደኣ ንኩሎም ክሳብ ወሰን ምድሪ ዘለዉ ኣሕዛብ መድሓኒ ክኸውን እዩ እዚኣቶም እቶም ካብ ስልጣን ጸልማት ዘድሓኖም ካብ ጌጎኦም ምስ ተመለሱ ብትእዛዙ ዘብረሆም እዮም ንእግዚኣብሔር ኣምላኽ ጽድቂ ከዓ ኣምለኽዎ በረኸቶምን ጸሎቶምን ምስ ኩልና ህዝበ ክርስቲያን ይኹን አሜን። አግረን ዘራ ገሪሃ ይቃላ ገሪድነ ኤርትራ ማረነ እግዚኦ ማረነ ክርስቶስ ማረነ እግዚኦ ማረነ ክርስቶስ ማረነ እግዚኦ ማረነ ክርስቶስ እንተ ማርያም ማረነ በእንተ ማርያም ማረነ ክርስቶስ እንተ ማርያም ማረነ በእንተ ማርያም ማረነ ማርያም ማረነ ክርስቶስ ጸሊለነ ማርያም ምተወልጅ ሳይሎ ይኩነን ጸልዩ በእንትያነ ወበእንተ ኩሎሙ ክርስቲያን ለይቤሉን ተስካሮሙ በሰላም ወበፍቅረ ኢየሱስ ክርስቶስ ስቡሕ ወዘምሩ ቅዱስ ስሉስ ሀበኒ ገመንሳ ዘንተ ሥጋ ዘእንበለነ ኩነኔ ሀበኒ ገበርበሬ ምረቀ ከመ ዲቀ ፈቃደ አምኖ ጽዋነ ያው መንግሥትከ
بلالين زمايا لأنت كنت وسام ولا كسواتنا عنما اسمها يا كنت وسبه ولا كسواتنا على مال ما يا أنت كنت وسبه ولا أنا ملم اسمها يا أنت كنت وسبه ولا كسباتنا عالما اسمها يا أنت كنت وسبه ولا كسباتنا عالما اسمها يا أنت كنت وسبه ولا كسبات لا عالم يا أنت كنت وسبه ولا كسبات لا عالم اسمها يا أنت كنت وسبه ولا كسبات لا عالم اسمها يا أنت كنت وسبه ولا كسبات لا عالم اسمها يا أنت كنت وسبه ولا كسبات لا عالم اسمها يا أنت كنت وسبه ولا كسبات لا عالم قدوس ቅዱስ ቅዱስ ስሉስ ዘይትነን ሀበኒ ከመ እንሣእ ለሕይወት ዘንተ ሥጋ ወደመ ዘእንበለ ኩነኔ ሀበኒ ግበር ፍሬ ዘያስተምረከ ከመ አስተሪ ለስብሐቲከ ወየውለከ ዘገብር ዘዚአከ ፈቃደ ታምኖ እፄዋ ካበ ወእፄውእ መንግሥተከ ይትቀደስ እግዚኦ ስምከ በላሌነ እስመ ኃያል አንተ እኩት ወስቡህ
ወለከ ስብሐት ለዓለመ ዓለም ኃያል አንተ ንጉሥ ወስቡሕ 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 ወለከ ስብሐት ለዓለመ ዓለም ቅዱስ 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 ስሉስ ዘይትነገር ሀበኒ ከመ እንሣእ ለሕይወት ዘንተ ሥጋ ወደም ዘእተለኩነኒ ሀበኒ ግበር ፍሬ ዘያሰምረከ ከመ አስተርይ ለስብሐቲከ ወየውለከ ዘይገብር ዘዚአከ ፈቃደ በታምኖ የዋቃበ ወእፄው መንግሥትከ ይትቀደስ እግዚኦ ስምከ ላዕሌነ እስመ ኃያል አንተ ንጉሥ ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ ንጉሥ ወስቡሕ ወለከ ስብሐት
ለዓለም ዓለም እስመ ኃያል አንተ እኩት ወስቡሕ ወለከ ስብሐት ለዓለም ዓለም እስመ ኃያል አንተ እኩት ወስቡሕ ወለከ ስብሐት ለዓለም ዓለም እስመ ኃያል አንተ እኩት ወስቡሕ ወለከ ስብሐት ለዓለም ዓለም እስመ ኃያል አንተ እኩት ወስቡሕ ወለከ ስብሐት ለዓለም ዓለም እስመ ኃያል አንተ እኩት ወስቡሕ ወለከ ስብሐት ለዓለም ዓለም እስመ ኃያል አንተ እኩት ወስቡሕ ወለከ ስብሐት ለዓለም ዓለም እስመ ኃያል አንተ እኩት ወስቡሕ ወለከ ስብሐት ለዓለም ዓለም እስመ ኃያል አንተ እኩት ወስቡሕ ወለከ ስብሐት ለዓለም ዓለም እስመ ኃያል አንተ እኩት ወስቡሕ ወለከ ስብሐት ለዓለም ዓለም እስመ ኃያል አንተ እኩት ወስቡሕ ወለከ ስብሐት ለዓለም ዓለም ቅዱስ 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 ስሉስ ዘይትነገር ሀበኒ ከመ እንሣእ ለሕይወት ዘንተ ሥጋ ወደም ዘእንበለ ኩነኒ ሀበኒ ግበር ፍሬ ዘያስተምረከ ከመ አስተርእይ ለስብሐቲከ ወየውለከ እንዘ ገብር ዘዚአከ ፈቃደ በታምኖ እፄዋጋበ ወእፄውእ መንግሥተከ ይትቀደስ እግዚኦ ስምከ በላዕሌነ እስመ ኃያል አንተ እኩት ወስቡሕ ወለከ
ስብሐት ለዓለመ ዓለም እስመ ኃያል አንተ ኩት ወስቡህ ወለከ ስብሐት ለዓለመ ዓለም እስመ ኃያል አንተ ኩት ወስቡህ ወለከ ስብሐት ለዓለመ ዓለም እስመ ኃያል አንተ ኩት ወስቡህ ወለከ ስብሐት ለዓለመ ዓለም እስመ ኃያል አንተ ኩት ወስቡህ ወለከ ስብሐት ለዓለመ ዓለም እስመ ኃያል አንተ ኩት ወስቡህ ወለከ ስብሐት ለዓለመ ዓለም እስመ ኃያል አንተ ኩት ወስቡህ ወለከ ስብሐት ለዓለመ ዓለም እስመ ኃያል አንተ ኩት ወስቡህ ወለከ ስብሐት ለዓለመ ዓለም እስመ ኃያል አንተ ኩት ወስቡህ ወለከ ስብሐት ለዓለመ ዓለም እስመ ኃያል አንተ ኩት ወስቡህ ወለከ ስብሐት ለዓለመ ዓለም እስመ ኃያል አንተ ኩት ወስቡህ ወለከ ስብሐት ለዓለመ ዓለም እስመ ኃያል አንተ ኩት ወስቡህ ወለከ ስብሐት ለዓለመ ዓለም እስመ ኃያል አንተ ኩት ወስቡህ ወለከ ስብሐት ለዓለመ ዓለም እስመ ኃያል አንተ ኩት ወስቡህ ወለከ ስብሐት ለዓለመ ዓለም እስመ ኃያል አንተ ኩት ወስቡህ ወለከ ስብሐት ለዓለመ ዓለም እስመ ኃያል አንተ ኩት ወስቡህ ወለከ ስብሐት ለዓለመ ዓለም
ስሉስ ዘይነገር ሃበኒ ከመ እንሳእ ለሕይወት ዘንተ ሥጋ ወደመ ዘለኮነኒ ሃበኒ ግበር ፍሬ ዘያሰምረከ ከመ አስተርእ ለስብሐቲከ ወየውለከ ዘገብእ ዘዚአከ ፈቃደ በታምኖ የዋካበ ወእፄው መንግሥትከ ይትቀደስ እግዚኦ ስምከ በላዕሌነ እስመ ኃያል አንተ እኩት ወስብእ ወለከ ስብሐት ለዓለመ ዓለም ኃያል አንተ እኩት ወስብእ ወለከ ስብሐት ለዓለመ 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 ቅዱስ ቅዱስ ስሉስ
ቅዱስ ዘይነገር ሃበኒ ከመ እንሣእ ለሕይወት ዘንተ ሥጋ ወደመ ዘእንበለ ኩነኒ ሃበኒ ግበር ፍሬ ዘያሰረከ ከመ አስተሪ በስብሐቲከ ወየውለከ እንዘ ይገብር ዘዚአከ ፈቃደ በታምኖ የዋካበ ወእፄው መንግሥተከ ይትቀደስ እግዚኦ ስመከ በላዕሌነ ኃያል አንተ እኩት ወስቦ ወለከ ስብሐት ለዓለመ ዓለም ኃያል አንተ እኩት ወስቦ ወለከ ስብሐት ለዓለመ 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 ኃያል አንተ እኩት ወስቦ ወለከ ስብሐት
ስብሐት ለዓለም ለአንተ ትኩት ወስቡ ወለከ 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 ስብሐት ለዓለም ቅዱስ ቅዱስ ስሉስ ነገር ሀበኒ ከመ እንሳእ ለሕይወት ዘንተ ሥጋ ወደም ዘእንበለ ኮነኒ ሀበኒ ግበር ፍሬ ዘያስተምረከ ከመ አስተርይ በስብሐትከ ወየውለከ ዘገብር ዘዚአከ ፈቃደ በታምኖ እስቴዋከ ወእፄውንግሥ ይትቀደስ እግዚኦ ስምከ ላልየነ እስመ ኃያል ለአንተ እኩት ወስቡ ወለከ ስብሐት ለዓለም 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 ለአንተ እኩት ወስቡ ወለከ ስብሐት ለዓለም
ዓለም ዓለም በቅዱሳኑ ሰብህዎ በጸና ኃይሉ ሰብህዎ በክህለቱ ሰብህዎ በከመ ብዝሃ በዩ ሰብህዎ በቃለ ቀርን ሰብህዎ በመዝሙር ወበመሰንቆ ሰብህዎ በከበሮ በትፍሲ ወበአውታር ወበእንዚራ ሰብህዎ በጸናጽል ዘሰናይ ቃሉ ሰብህዎ በጸናጽል ወበይባቤ ኩሉ ነፍሲ ሲቦ ለእግዚአብሔር ስብሐት ለአብ ወወልድ ወመንፈስ ቅዱስ ለዓለም ወለዓለም ናኩቶ ለእግዚአብሔር ቅድሳቶ ነስያነ ከመ ለሕይወተ ነፍስ ይኩነነ ፈውስ ዘተመጦ ንስእልወን እድማፀን እንዘ ንሴቦ ለእግዚአብሔር አምላክነ ንጉሰይን አምላኸይን ልዕለ ብለካ ኣለኹ ኩሉ ሳዕን ዘለዓለም ዓለምን ሰማያት ይታባነ ዚኦ ተመጦ እምስጋው ቅዱስ ወእምደሙ ክቡር ለክርስቶስ ኩሉ መዓልቲ ባርከካ ንስምካ እውን ምስጋና ቅርብ ንዘለዓለም ዓለም አቡነ ዘበሰማያት ይትባረክ እግዚኦ ወናይክወ ይደልወነ ከመ ንሳተፍ ምስጢረ ክብርተ ወቅድስተ አፈይ ምስጋና እግዚአብሔር ይዛረብ ስጋ ዝለበሰ ሁሉ ድማ ንቅዱስ ስም የመስግን ንዘለዓለም ዓለም አቡነ ዘበሰማያት ይትባረክ እግዚኦ ውስተ መንሱ መንጽህ ነፍሴ ንጻድቃን መራሒን ቅዱሳን መመክሒ ኦ ጎይታ ኩሉ ሳዕ ንዓኻ ክርእያ ዓይንታ ኣእምሮ ሃበና ኣእዛና እውን ናትካ ናይ በይንኻ ቃል ክሰምዓ ሃበና ነብስና ካብ ጸጋኻ ካብ ጸገበሲ ሄር መፍቀር ሰብ ንዝኾንካ ጎይታ ኩሉ ሳዕ ናትካ ዕብየት ከነስተውዕል ንጹህ ልቢ ፍጠረልና ኣምላክነ ስመራ ለነፍሰ ዚኣነ ወሂልና ንጹህ
ከይጸነን ጸግወን አምላኽና ነዛ ነፍስና ስመራ ናትካ ስጋን ናትካ ደምን ተቀበልና ንዓና እንትሑታት ባረትካ ዘይቅነን ንጽሕልና ሃበና ኦ ጎይታ አብ ወልድ መንፈስ ቅዱስ ናትካ መንግስቲ ብርኹን ምስጉንን እዩሞ አብ ወወልድ ወመንፈስ ቅዱስ የዚያኔ ወዘልፈን ወለዓለመ ዓለም አሜን አሜን ይበሉ መላእክተ ሰማይ ዝበልዕናዮ ቅዱስ ስጋኻን ሰተናዮ ክብር ደምካን ከም ቃልካ ኃጢአትና ደምሲሱ ምሳኻ ዘንብር ግበረልና ዝሃብካና ዕድመ ንጾም ንጸሎት ንስሓ ንቁርባን ክንበቅዓሉ ስኻ ርድአና ቅዱስ እግዚአብሔር አምላኽና እቶም ዝቀረብና ጀመርቲ ዘይኮንና ፈጸምቲ ግበረና እቶም ዘይቀረብና ድማ ብጀካኡ ህይወት ከም ዘየለ ፈሊጥና ክንቀርብ ንስኻ ሓግዘና ስኻ ፍቂድካልና ኢኻ እሞ ንሕና ድማ ፈቃደኛታት ኮይንና ክንርከብ ስኻ ሓግዘና يركبولي نبلنا علم كي تركبنا موت كي تسوعنا قدس እግዚአብሔር አምላኽና ንሕና ለና ኢሎ መንበር ናይ ጽባሕ አይኮንና እሞ ነትዛሃብ ካና ግዜን መዓልትን ክንጥቀመሉ ንስኻ ረድአና እምነት ወስኸና መንፈስ ቅዱስ ካልእካ ጎደለና መልእኻ ናብ ቅዱስ ስጋኻ ክንቀርብ ሓይል ሃበና ነፍሳታ አግብርቲ ከዋይማቲከ ገብረ እግዚአብሔር ገብረ ሚካኤል ወለተ ኢየሱስ ወለተ ብርሃን ወለተ ማርያም ሐረገ ወይን ጽጌረዳ መቅደሰ ድንግል ጽጌ ወይን نفس كلهم سماعات إيرترانا نفس عرفتها بلنا بحزن زلوا كلهم دما أتصانا نعلنا خمتنا هوريا زمهر كيوم أب سماعاتنا بربنا ندبلنا نتوعك لنا كاي قدس من قصتها تمسا فقدك خمتا بسماي كم دما مندريخو نعيلة تنجيرانا لو ما هذا نحنا نزبدلنا بدلنا أبسانا حدقلنا كاب كل خفا دهننا مبرنا فتني تأتون منقسن حايلن كبرن زلالم ناتكاي موامن وقزتي مارا بناي قدوس جبريل ملاك سلامتا سلام لك بحليناخي دنقليخي بسقاخون دنقلي عد እግዚአብሔር ጎይታ ሰራዊት ሰላም ለካ አለኹ ስኺኻ በንስተብረኽቲ ፍረኸርስኹን ብሩኽዩ ኦ ምልእተ ጸጋ እግዚአብሔር ምሳኺ ኦ ፍስሒ ደስ ይበልክ ኃጢአትና ኻሓድገልና ናፍቁር ወድኺ ኢየሱስ ክርስቶስ ምንታና ምሕረት ለምንልና አሜን በስመ አብ ወወልድ ወመንፈስ ቅዱስ አሐዱ አምላክ ምስጋና ንጎይታ ከመይ ሓዲርኩም ድሓን ሓዲርኩም ሩሕሩሕ ፈጣሪና ካብ ጸልማት ናይ ለይቲ ናብ ብርሃነ መዓልቲ ብድሓነ ሰላም አሰጋጊሩ ኣብ ዙርያ መቅደሱ መጺና ስለት ዝተገብረልና ኩሉ ኸነመስግኖ سلت نتصبيو خن محصنو سلت زغدلنايو كنسحلم وخحد قلنا نصلوت نوداسيه نعملخو ننسحا نقدوس قربان أبزريا مقدسو كنقابا قدوس فقادو سلزخونلنا فتارينا أملاك قدوسان ناي بحر مسغانا يبصحيو نقولهم بس ساعات زي أبصبابا أبصقم أبشقر نزلو رهوا سلام كسانت عرفتي هبوم أبيت ما أسرت نزلو مصحرا يفترلهم بموت سقان ازتفلينا جنة من قصة سمايات هقر قدسان يوارسهم
أمرير حزن نزلهم كأدب ساقدساني دبسكم نقول لهنا هذا استوعلا أمرهيبو مودعتنا يسبق لنا سب كاب أف إجزابير بزوز قال إجزابير مبر سب بنجرات راي أين برني من تزي قدس بيت خريستيان كنسمعه كنصنعه كنبارخلو كنتصانعنا علو كنلب ملو مأنتي قدس بيت خريستيان سريعتو أبونا قداسي زنببو قدس وانجيلاوي قدس ماتيوس صحفو معراف شمونته كاب عسران سلستن كساب مجرشاي نجزيو مستزلنا جزي كاب عسران سلستن كساب عسران شوعتن زلو خنبوبه ناب جالبا مسأتوه دك مزامرتو صعبو انه معبل نتا جالبا كسع زقل ببا عبت بحري عبي من نواز كوني نسو جنا دك إسو نبره دك مزامرتو قريبهم قويتاي تفانا أدحننا نبلو أتنسئو نسو أتنقودلات امنت كما يكتفره بلوم شعو تنسئو ننفاسن بحرن جنحهم عبي هدأت كأخونا اتوم سب الزنفاسن بحرن زلزلوس من كوني خوني لوم استنكروي سلقالاتو زابير استمسجنيهون تنسئو ننفاسن بحرن جنحهم عبي هدأت دما كوني قصري عسران شدشن كم فقاد إجزابير بحنساب كوينا نزا حساب زيا إنا كنرئي تنسئو نمعبلاتن بحرتاتن جنحهم أمو عبي هدأت كوني عبي هدأت يقبرلنا هيوتنا هدأت يدليا غزانا هدأت يدليو سدرانا هدأت يدليو بيت خريستياننا هدأت يدليا هاجرنا هدأت يدليا علمنا هدأت يدليا تنسئو ننفاسن بحرن جنحهم عبي هدأت دما كوني وانجيل ماتيوس معرف شمونته قصري اسران شدشن سلمنتاي تصحيف لنا سلمنتاي تنبي بولنا سلمنتاي نسمعو اللوناي هواري قدوس باولوس أبرومي معراف 15 قطر 4 خمزيبل بتعقستن بمصنناع صحفاتن تسفى من تخونلنا اتقدم تتصحف زبله كله نمهرنا إذ تصحفي بتعقستن بمصنناع صحفاتن تسفى من تخونلنا اتقدم تتصحفه نمهرنا إذ تصحفي مصحف قدوس قال እግዚአብሔር تاريخ هيكونني كل معلتي مسهيوتنا نتأساسرنا كنريومنتي نعنا نلبونانا يتصحفي وكله زتصحفه لتقساص زيانه تصحفه كما بتوكل مصاحفت وبتقست نركب تسفاني كل زتصحفه بتعقستن بمصنناع من تنركب نمهرنا يتصحفي أبزحات سير تاريخ كنسمع السنحنا وانجيلاوي قدوس ماركوس أم معرف 4 قصر 30 شمانتن انتايلو نسوخا بوغن دحري التاجالبا تترئيسو دكيسو نبره أتنسي أم دما ممهر كنت أفقدو قدنا يبلكانيو بلووي نسو قنا بدحري التاجالبا دكيسو نبره دك مزامرتو تسيوم تايلومو كنت أفقدو قدنا يبلكاني زابير زستوعلو أمره هبنا ناب جالبا مساعتوه دك مزامرتو سعبوي صبوغ نگر اتحياواي قواسا كأكد أباقي عزخيد اتحياواي قواسا بدحريت كوينو ايكوب كبني بدحريت كوينو زدف قويتا ايكونن نيلو
ددحريو صعبو نو خا معبل نتاجالبا خسع زغلببا ابت بحري عبي هدات عبي من نواس كوني اندحر تاجالبا خسابت وحات معبل عليو كفرو حقهم يوم مالتي انه نتاجالبا خساب زغلببا برتع معبل كوني زابير زستوعل أمره هبنا قويتا يسوس قنا بدحريت دكيسو نبري بزحي قزيه أما كيناهم أما كاينكم أما كاينكن بدحريت زقمت نبرت انتاي كم مخانون فلطينايل اتشقرناي من نواس كات معبل بمبرتعو ايكونن اتي شجر نتقدميت كخاون زقبو قويتا بدحري تقميت أمنيرو زاوير زستوعل أمره هبنا تاريخ نايكل تشح يكوننا نترخ زلنا حجخة أنا نسخاتكمن نقويتا أبي نغمتو نسوقنا بدحري تاجال بادك إسونا بريلو تزاقرم جن بكنت أفقدو قدنا يبلكان يمزبلوه اتي امالا لسانا يقويتانا اس كريستوس اي كي تطفئون دي كاب سمايات وريدلكم نعاهم كبلن دي صرها اريام قديفة اب جالبا اب تحريت جالبا دكشة زلوه اي بلو منيل معبل كغن حلومي قدمت معبل جن نساتهم يوم كغن نحو زلوومي انتايلو يغاني حيوم انتايلو غاني حيوم آتم قدلو امنتي اتحمرت نايت ملختي ازيو مالتي حيال امنت الله انباتات زقعز امنت الله دخم امنت الله موت امنت كأ الله سلازي قدلو امنتنا حيال امنت ننتخون امنتنا قدلو امنت كيكون قدرنا ترتر زبزحو خيكون امنتنا قيمن بقلن زتحوسو خيكون امنتنا بزي سنة مقبار كيكون منتي لو منعنا عبي تمرتي سلازي آتم قدلات امنت سلمنتايك تفرحوي انقوان دو بسقو املاخ اب بجالبا مساعتهم ديكيسوس غنا بعال اياسو ابتخوردو زبل كله انا مساخا يمو اي تفرح مستباهله بامنات نتقعزو سغيرو نتزتوهبو عيو وديو مدر تسفان حزبوا وريسو حليفوي سلازي ارستنا نايلومي تنسيو نبحرن ننفاسن غنحم عبي هدات كاكوني از هدات زي يدلينالو از هدات زغا اتي ابوتاتنا زتباهلو امنتنا كنريو حيال امنت كهلونا امنتنا مسكيمة بقل زتحوسة خيكون امنتنا مستهكيت زتحوسة خيكون امنتنا بزين الصحة خيكون امنتنا بزي كنعنا خيكون اكزابير استوعل امرو يهابنا ابتمود داتا نايلومي ملختي دياقوناتنا زنببو ابراويان معرف عسرت وكلته مودة قصري 28 شعتن أملاخنا زبالة حوي سلازي نحنا زيتن كتكات منجستي النقبل كاب كوناس نأملاخ بزحقسو قدس مكبارن بفرحاتن إنا قلقلنا نمسجني أملاخنا زبالة حوي مخنياتو تنسيهم قدنا دي بالكاني خبلو خلو يردو ما ينبرن هواري قدس باولوس جن جنا نساتهم عبد برسينا بتحوي كزاربهم كله خاب زي ملتو نحنا بعلو وريدو تزاريبنا كميجرنا كنملت نخيل اتياتهم كم مدرخ الزاربهم كله أبيهم كاب زي ملتوس نحنا نتخاب سمايز الزاربنا زاربنا زباننا كاب نملسلو قدا كميلنا كنملت نخيل سلازي نتزاربكم زلو كيتا أبيو
ተጠንቀቁ ሽዑ ድምፁ ንምድሪ አንቀጥቀጣ ሕጅግና ሓደ ጊዜ ደግም ንሰማይ ከም ዘንቀጥቀጥ ክገብሮ እምበር ንምድሪ ጥራይ አይኮነን ኢሉ ተስፋ ይህብ ስለዚ ሓደ ጊዜ ደጊመ ምባሉ ከዓ ነቲ ዘንቀጥቀጥ ምእንቲ ኸጸንዕሲ እቲ ዝንቀጥቀጥ ፍጡር ስለ ዝኾነ ምልዋጡ ይዘመልክት አምላኽና ዝባላዕ ሓዊኡ ስለዚ ንሕና ዘይትንቅጥቀጥ መንግስቲ ንቐበል ካብ ኮናስ ንአምላኽ ብዝሕጉሶ ቅዱስ ምክብባርን ብፍርሓትን እናገልገልና ነመስግን ካብቲ ክንገብሮ ዘይግባአና ሎሚ ዝተነበበልና ዲያቆናትና ዘንብብዎ ያዕቆብ ምዕራፍ 3 ቁጥሪ 10 ካብ ሓደ አፍ በረኸትን መርገምን ክወፅእ አይግባእን ካብ ሓደ አፍ ጸርፍን ምስጋናን ክወፅእ አይግባእን ኢሉ ካብቲ ክንገብሮ ዘይግባአና ካብቲ ክንገብሮ ዝግባአና ከዓ ንአምላኽ ብዝሕጉሶ ቅዱስ ምክብባርን ብፍርሓትን እናገልገልና ነመስግን ስለዚ ኣብዚ ብማዕበል ትናወፀሉ ዘላ ዓለም ኣብዚ እዋንዚ ነቲ ቅድሚ ኩሉ ዝመፅእ ቅድሚት ንግበሮሞ ንማዕበላትን ንፋሳትን ናህዲኡ ኣብ ውሽጥና ህድኣት ኣብ ቤትና ህድኣት ኣብ ቤተ ክርስቲያንና ህድኣት ኣብ ሃገርና ህድኣት ኣብ ዓለምና ህድኣት ክእውጅ ዝከኣሎ አምላኽ እዩ ክብሪ ምስጋና ንዑ ይኹን ውሽጥና ከሃድእ ግን ንሕና ቀድም ክንሃድእ ከም ዘለና ከም ዝገንሖም ህድእ በሉሞ አነ አምላኽ ምዃነይ ከተስተውዕሉ ኢኹም እግዚአብሔር ዘስተውዕሉ እምሮ ይሃበና ሓደ ቅዱስ አቦ ብዘይ ህድኣት ንአምላኽ ክትርእይዎ ኣይትኽእሉን ኢኹም እንዳበሉ ንደቀ መዛሙርቶም ይምህርዎም ነይሮም ቶም ደቀ መዛሙርቶም ክርድኦም አይከኣልን እንተጸምና እንተጸሊና ኩሉ ስነ ምግባር ተገርናስ ህድኣት ተሪፍና ከመይ ገርና ንአምላኽ ዘይንሪኦ እዩ ብዘይ ህድኣት ንአምላኽ ክትርእይዎ ኣይትኽእሉን ኢኹም ወለድና እንታዮም ዝብሉ ዝረገአ ጸባ ጠስሚ የውፅእ ይብሉ ስለዚ ቶም አቦ ብተግባር ከረድእዎም ስለ ዝደለዩ ኣብቲ ጥቕኦም ቀላይ ስለ ዝነበረ ኣብቲ ቀላይ ኣብቲ ውሽጢ ቀላይ ዝረኣኹሞ ጸብጺብኩም ኣምጾለ ኢሎሞ ኣብቲ ቀላይ ምስከዱ እተና ውሽጢ ውንጅርጅር ዝብላ ዓሳታትን ካልኦት እንስሳታትን ናይቲ ኣብ ከባቢኡ ዘሎ ኣግራብ ኣቁጽልትን ምስሊ ኣብቲ ውሽጢ ባሕሪ ርኦም ምስ ተመልሱ ዓሳታት ርኢና ውንጅርጅር ርኢና እቲ ጽላሎት ናይቲ ምስሊ ናይቲ ግራብ ኣብ ከባቢና ምስልና ኣብቲ ባሕሪ ርኢና ኢሎሞ በአር ሕጂ ደድሕረይ መጽ ኢሎም ሓደ እምኒ ልዑል ኢሎሞ አው ምስ በጽሑ ንሶም ጀሚሮምሎም ነቲ ባሕሪ ወይ ነቲ ቀላይ ደናጉላ ደርብዮምሉ ሕጂ ኣብቲ ባሕሪ ዝረኣኹሞ ጸብጺብኩም ኣምጽለ ኢሎሞ ዋላ ሓደ ክንርኢ ከኣልናን ኢሎም እንታይ ኮይኖም እዮም ክርእዩ ዘይከኣሉ ይናወጽ ነይሩ ህዝቢ እግዚአብሔር ጸገምና እንታይ መሲልኩም ህድእ ኢልና ንአምላኽ ንውፍዮ ጊዜ ይብልና ሽግርና እሲ ዋላ ሓፂር ይኹን ንአምላኽ ዝተወፈየ ናይ ህድኣት ጊዜ ክህልወና ጸሎተይ ስማዕ ድሌተይ ኣማልእ ሓጢአተይ ሕደገለይ ኢልና ምስኡ ንዕልለሉ ጊዜ ክህልወና በዚ እንዳተወጠጥና ዘይኮነስ ንኩሉ ዕፅው ኣቢልና ናይ ህድኣት ጊዜ ክህልወና እሞ ውሽጥና ክሃድእ እግዚአብሔር ይደግፈና ጽኒልኩም ስለ ሰማዕኹም ትገብርዎ ጸሎት ኩሉ እግዚአብሔር ስማዕኹም ኣብ ገዛ ኸይድና ምእንቲ ክንደግሞ ወንጌል ማቴዎስ ምዕራፍ 8 ቁጽሪ 26 ተንሲኡ ንነፋሳትን ንማዕበላትን ገንሖም እንሆ ከዓ ዓቢ ህድኣት ኮነ ክብሪ ንዝኽርስሙ ይኹን ጽኒልኩም ስለ ሰማዕኹም ትገብርዎ ጸሎት ኩሉ እግዚአብሔር ስማዕኹም ጸጋ ጎይታናን መድኃኒናን ኢየሱስ ክርስቶስን ፍቅረ አምላኽን ሕብረት መንፈስ ቅዱስን ኣብ ጽርሐ ጽዮን ኣብ ልዕሊ ቅዱሳን ኣቦታትና ሐዋርያት ከም ዝወረደ ሕጂውን ኣብ ልዕሊ ኩሉና ዕጽፍን ድርብን ኮይኑ ይረድ አሜን አሜን በስመ አብ ወወልድ ወመንፈስ ቅዱስ ምስጋና ይኹኖ
መድኃኔ ክርስቶስ መድኃኔ ክርስቶስ ብስም ቅዱስ ስምካ ብንጹሕ ሕሊና ብንጹሕ ሕሊና ኣብ ዙርያ መቕደስካ ንርከባሎና ልደት ቤተልሔም ጥምቀት ዮርዳኖስ ጥምቀት ዮርዳኖስ ሃይማኖት ተዋህዶ ድሕነት ሥጋ ነፍስ ድሕነት ሥጋ ነፍስ ያኹሉ ዓለም መስዋዕቲ ድሕነትና መስዋዕቲ ድሕነትና ክርስቶስ ቃል አምላክ ፋሲካና ፋሲካና ዳጐይቶት ልዑል ክርስቶስ ፈጣሪ ክርስቶስ ፈጣሪ ምስጋና ይግባህ ብሰማይ በምድር ብሰማይ በምድር እምነትና ንምጽናዕ ባዕልኻ ረዳእና ባዕልኻ ረዳእና መንፈስካ ብምላኽ ሃርቕ ጉባኤና ሃርቕ ጉባኤና ወሃብየ ሕይወት ጸጋ ዘንጸጋ ጸጋ ዘንጸጋ አሜን ሃሌሉያ አልፋ ወኦሜጋ አልፋ ወኦሜጋ አድሒኑና ብሰይሕ ሰቓሉ መድኃኔዓለም አድሒኑና ብሰይሕ ሰቓሉ ደስ ይበለና ደስ ይበለና እልል በሉ እልል በሉ አድሒኑና ብዘይሕሰቓሉ ደስ ይበለና ደስ ይበለና እልል በሉ እልል በሉ አድሒኑና ብዘይሕሰቓሉ መድኃኔዓለም አድሒኑና ብዘይሕሰቓሉ መድኃኔዓለም አድሒኑና ብዘይሕሰቓሉ ደስ ይበለና ደስ ይበለና እልል በሉ እልል በሉ አድሒኑና ብዘይሕሰቓሉ ደስ ይበለና ደስ ይበለና እልል በሉ እልል በሉ አድሒኑና ብዘይሕሰቓሉ መድኃኔዓለም አድሒኑና መድኃኔዓለም አድሒኑና ብዘይሕሰቓሉ ደስ ይበለና ደስ ይበለና እልል በሉ እልል በሉ አድሒኑና ብዘይሕሰቓሉ ደስ ይበለና ደስ ይበለና እልል በሉ እልል በሉ አድሒኑና ብዘይሕሰቓሉ ማሪከ ማኻ መናሎ ማሪከ ማኻ ኩሉ እውን ይጽበ ንዓኻ ኩሉ ድማ ይጽበ ንዓኻ
كل دما يصبنعها كل دما يصبنعها انت يالو خيلو انت يالو باخذكنا حقساني منالو حريك معها منالو حريك معها كل دما يصبنعها كل دما يصبنعها كل دما يصبنعها كل دما يصبنعها አይጠምን ዝብል ዓሰይነ ማና ዘውርድ ኣምላኸ ኣሚነ አይጠምን ዝብል ዓሰይነ መና ዘውርድ ኣምላኸ ኣሚነ መናሎ መሓሪ ከማኻ መናሎ ሓሪ ከማኻ كل دما يصبنعها كل دما يصبنعها كل دما يصبنعها كل دما يصبنعها አይጭነቅኔ መውፅእሰይነ ባሕሪ ዝመቅል የሱስ ኣሚነ አይጭነቅኔ ዝብል ዓሰይነ ባሕሪ ዝመቅል ኣምላኸ ኣሚነ መናሎ መሓሪ ከማኻ መናሎ ሓሪ ከማኻ كل دما يصبنعها كل دما يصبنعها كل دما يصبنعها كل دما يصبنعها ጸሎት ረሱስ በሕይወት በጾም ወበጸሎት ወረሱ ተስፋ ሕይወት ጻድቃን ጻድቃን ውሉደ ብርሃን ጻድቃን ጻድቃን ውሉደ ብርሃን ጻድቃን ጻድቃን ውሉደ ብርሃን ጻድቃን ጻድቃን ውሉደ ብርሃን በጾም ወበጸሎት ወረሱ ተስፋ ሕይወት በጾም ወበጸሎት ወረሱ ተስፋ ሕይወት ጻድቃን ጻድቃን ውሉደ ብርሃን ጻድቃን ጻድቃን ውሉደ ብርሃን ጻድቃን ጻድቃን ውሉደ ብርሃን ጻድቃን ጻድቃን ውሉደ ብርሃን በጾም ወበጸሎት ወረሱ ተስፋ ሕይወት በጾም ወበጸሎት ወረሱ ተስፋ ሕይወት ጻድቃን ጻድቃን ውሉደ ብርሃን ጻድቃን ጻድቃን ውሉደ ብርሃን ጻድቃን ጻድቃን ውሉደ ብርሃን ጻድቃን ጻድቃን ውሉደ ብርሃን ነፍሰና በአምላክ የማዕቆባ አይዳዊ የልዕልና ባኻ ካብ ምቕማጥ ኣይተንሲአ
ቅድሚኻ ተደፊ ኣምላኺኻ እሞ የምልኽካ ንጉሲኻ እሞ እንግሰካ ነፍስን ኣብ ኣምላኽ የማቕባ ኣይዳዊት ናባኻ ካብ ምቕማጥ ኣይተንሲእ ቅድሚኻ ተደፊእ ኣምላኺኻ እሞ የምልኽካ ንጉሲኻ እሞ እንግሰካ ነፍስይ እማቅባ ኣይዳዊት ናባኻ ካብ ምቕማጥ ኣይተንሲእ ኣብ ቅድሚኻ ተደፊእ ኣምላኺኻ እሞ የምልኽካ ንጉሲኻ እሞ እንግሰካ ሕራይ ክብርን ምስጋናን ንእግዚኣብሔር ኣምላኽና ይኹን። ኣሚን። ደቅናን ኣሕዋትናን ሓትናን መዘምራን ዝማሬ መላእኽቲ የስምዓልና ኩሉ ግዜ ብመዝሙር ንኣምላኽ እናኣመስገንኩም ኣብ ቤት እግዚኣብሔር ተተኺልኩም ክትነብሩ ድማ እግዚኣብሔር ጸግኡ የብዝሓልኩም። ኣቦና ኣቦይ መርጌታ ዝመሃሩና ድማ ቃለ ህይወት የስምዓልና ሰናይ ዝኾነ ቃል ምሂሮምና እዮም እሞ ሰናይ ፍረ ክንፈርየሉ መገዲ ኣምላኽ ክንሕዘሉ ብመንፈስ ክንዓብየሉ ናብ ሰማይ ክንጥምተሉ ድማ እግዚኣብሔር ይሓግዘና። ስለ ቃሉ እግዚኣብሔር ምስጋና ይብፅሓዮ። ካብ ርሑቕ ካብ ምዕራብ ኣሜሪካ ዝመፁ ኣብ መንጎና ኣለዉ። ካብ ዋሽንግተን ካብ ሲያትል ካብ ቅድስ ስላሴ ቤተ ክርስቲያን ደቀቦና ደቀቦይ ቆምስ ሓወና ተኽላይ ምስ በዓልቲ ቤቱ መፂለ እሞ እንኳዕ ደሓን መጻኹም ሰብ ሲያትል እዮም። ራይ እዛ ዓድና ኩሉ ዝፈትዎ ክቕይሩ እዮም መፂኦም ዝኾኑ እሞ እንኳዕ ደሓን መጻኹም ሕራይ ስለ ኩሉ እግዚኣብሔር ምስጋና ይብፅሓዮ። እንኳዕ ገጽኩም ኣርአየና ሕራይ ዝሓለፈ ሰንበት ሓወና ብርሃነ ካብ ካልእ እስቴት 500 መባእ ሰዲዶም ኢሉ ብጸሎት ዘኪርናዮም ነርና። ነቶም ስድራ ቴሌፎን ደዊለ ረኺበዮም ነረ ዋላ እኳ ኣብኡ ብኣካል ኣይነሃሉ ኣብዚ ዘለናዮ ቤተ ክርስቲያን ስለ ዘይብልና ንሕና ቤተ ክርስቲያንና መድሃኒ ዓለም እዩ። ናይ ቤተ ክርስቲያን መድሃኒ ዓለም ኣባላት ኢና። ብስጋ እኳ ኣብኡ ተዘየለና ብመንፈስ ብሕልና ግና ኣብኡ ኣለና። ኩሉ ግዜ ኢና ንካታተሎ ኣገልግሎት ይኹን በቲ ቤተ ክርስቲያን ሕጉሳት ኢና እሞ ሕጂ ድማ በዚ ፍኒስራ ክንሪኦ ከለናስ ፀሓይ ይወቕዓኩም ኣሎ እሞ ሓንቲ ፍኒስራ ንስእሊ ኢሎም 2,000 ድማ ሰዲዶምልና ኣለዉ። እግዚኣብሔር ኣምላኽና ኣብዚሑ ይሃቦም። ሓኪም ከይድና እኳለ ዓይንኸ ይተኣዘዘና ከሎ ኢደይ ኢድካ ኢልና ነዘን ፍኒስራ እንታይ ንግበረን ስእሊ ገርና ኣፀልምት ነብለን። ስለ ኩሉ እግዚኣብሔር ኣምላኽና ምስጋና ይብፅሓዮ። ንኣሕዋትና ድማ ስሞም መድሃኒ ዓለም ፈልጦ እዩ ዘለዎ እውን መድሃኒ ዓለም ፈልጦ እዩ። ሓደ በዓልቲ ብኣካል ኣብ ዝመፅኦም ክንሪኦም ድማ እግዚኣብሔር ፍቓዱ ይኹን። ኣብ ዘለዎ መድሃኒ ዓለም ይጓስዮም። ኩሉ ትሕዝቶኦም ድማ እግዚኣብሔር ኣምላኽ ይባርከሎም። ጽባሕ መድሃኒ ዓለም እዩ እሞ እቶም ዝጥዕመና ናይ ንግሆ መፂና ኣብ ጸሎተ ነግህ ጸሎት ክንካፈል ንኽእል ኢና። ካብ ሰዓት 6 ክሳብ ሰዓት 9 ጸሎተ ነግሂ ኣለና ጽባሕ እሞ እቶም ዝጥዕመና መፂና ጸሎት ክንካፈል ቤተ ክርስቲያን ትዕድም። ከምኡውን ሎም መዓልቲ 4 ደቂ ቤተ ክርስቲያንና ሓዘንተኛታት መፂኦም ኣለዉ። ኣብዚ ጽንዓት ሃብኩም ክንብሎም ኢሎም ወለተ ብርሃን ኢልና ክንፈትሓ ዘርፈድና ኣዴና በዓልቲ ቤቱ ነቦና ኣበይ ዘወንጌል እያ። በይ ዘወንጌል ኩልና ንፈልጦ ኣቦና ኣብ ዓዲ ዓሪፋ ማለት እዩ።
كموين كالاي قبر ميكائيل لنا كنفتحهم زرفدنا أبوناون أبوه نحونا إيام كموين سجردا إلنا كنفتحن زرفدنا أدينا دما أديو نحونا يوهنس إيان كموين مقدسة دنجل إلنا كنفتحا زرفدنا حفتنا دما حابتو نحونا سيوم إيا أبجرمن عريفان اشتي عدي قبيرو متيمو كلهم كين دكميلهم أبزي متيم اللو حزنهم عتيميم جن كلهم أبتا أفدقة كوف قبلوهم يممو 4 يوم دما صنعت هابكم إن بلنا يوم كنوس نخلهم زيابيهر ناي نفس عرفتي هابهم نحزنان كلهم دما زيابيهر ناي صنعت منفس يعدلكم نعانا دما إزام زخادو زلو نريهم زلنا اتهم زخادو يكون النبانا زملسو نحنا اينا نابتهم زخادو خنكيد ما قدم مخادنا كم تقول لك زي زبهالنا فوس موت كنقبر قدم مقشانا نمقا قشا زخون تدالينا خنصنح دما بيت كريستيان تعدم بيت كريستيان تصوع اكزيابيهر دما يدلينا علمو كم تدلينا خوينا فوس موت غيرنا تصنيحنا موت انت مسأت عرفت مبر نكريستيانات هو تنبر نكريستيانات موت ايقونتن موت معاسنا موت تخون طرحنا تصنيحنا امن الصحات تزيلنا ام قربان تزيلنا بتئزازو تزيلنا اما اذا كلهم حجي 4 بحد سنبات ناي سدرا بيتنا حد السمرد نسمع زلنا نحنا ونصبحنا هنركبو مينامو بجاخاتكم اتهم زقربنا نقصلو اتهم زي قربنا زلنا دما ابدلكم ساعات ابدلكم معلتي علنا مخنياتو نحنا بجكان عخاتكم مغساي كالئ سرح يبلنان امو ابتدلكم ساعات تراخيبنا كبيد نجر زبحال نجر يلن زخلو زقرب تريئو صادق كويني يكون انتاي دا كصدق دلي زقرب مو زيابير أملاخنا سلا كل مسجانا يبصحيو حونا برهانة مودعتها ملأخت اللومو بدحريو بصلاتكن عصينا كل زبصحة زيابير يقبل له أبسما يعرق زانا يلوم معلتي أجاباب دمان قد صلى بتعمل صبغت نرا نظام أساسيتي نتحقق بتزبلنا نتعززم توسخ ورقات قرم لنا زلو دما نمنتايون تدعيلنا كوفاي تبولو يوم زبلنا زلو مو أبتن ورقات زلاتن العلنا كوف كينبل مخنياتو حجي مسمع سلازا أخبونا إذا ما جايش كوف زبولو تكيت رح تلي اللوم كم زم بوليس أبتا ورقات دلات تخفتي لكم صحفة بلم تكيت أبزبانكم كي تقعوا لكم سي نسمع يوم نتحقاقز إذا خونتات كسع زحلفلنا الراي برينا بخاي اوكي كما حاضركم كما قنيكم كما يرفيدكم املاخ نابز معلت زرخبنا تمسكن يكون يا ابو اشيلوي دخلاي قعد حد مساك كم سمعت بيتك بزعباتنا فيسبوك انت داريكم مخونكم ابت فيسبوك تيفينج تيوزداي مبزحتكم بارتيسيبيت غيركم درجة 36 شح زخون جذب رخيبناينا حجي اتي فندريزر ستيلي خيد يزلو معاسي خدا اب لدتنا مالتي جانوري 7 سقعزو سلازودا بجاخاتكم نعرفتكم بيتساب حجون بارتيسيبيت نقبرو الشير قبروا لنايكم قربتها بإنجليش كزارم نزم دكنا thanks to all for participating on the Giving Tuesday on Facebook. We were able to raise about $36,000. And thanks to all who made it all possible. And January the 7th is the last day.
and you can still participate, and please share with friends and family members. زي كالأي بزعبانا زي كوفيد حج حدش مت إزلوا كم دجنا تلعلي زلوا تيناي مجمرتا كوفيد كلتا شهن أسران زمت أسرت حمشتا ولادي وليدو حجيت أسرت حمشتا ولاد كله بزمنا جريك ألفابيت كم زي فيدالات تسيم دقوا تسيمهم تنعم جمرتا ألفاي لمو تخال أي بيتا تواهيلو تي بيتا بعد إسرائيل ستولديو بزح سبا قتلن جين ترابع ودو السوي بتعم رقم دلتا يشمو السودما دارقا شعات شمون تميتش حساب أو زعاد قتلو له إذا حجي حدش أب ساوث أفريقيا تولي دوزولو أوميكرون يزبهال أوميكرون دما أبتنا جريخ فيدل جريخ هم تفلتو إسرانا 4 فيدل يزلوهم كابزوم إسرانا 4 بألفا جميرو أبتمج أرشتو أي خنقركم مني مهنا تفلتو أيهم جن إذا أوميكرون دبهال مبل أسرت حمشتو ودو مالتيو حجسو كم ترى أي حوهم دلتا أكان خيكون تسفى نقبر مالتيو حجي بورد تأكيبنا أنتنا أزنا قرص خمينا هنقبر مستوى حالنا بأري إذا حجي 5 3 وزر لهم تشيرس بلوك تخوينيو تي بلاكار تصحيف ويزالو جن كابز سب زبز حنا أنت أخوينو كابز مت سمن جميرنا نبتي دق سلام كيدولنا نخبل سلازخنا عند حير أبز بيت خريستيان زي خونكم صلاة القبر تدلي تقداس سمعت تاريخكم يا توليلكم التفا بالكم متصوم على جي. أوكي حجي يا وزينا زي حدش كوفيد درجات دحلفة سومن 9 شمونتشح سبي حاميمو كاو 900 موتو يزبحل زي ناي لانكنا كن تي 19 نلعل وصيو نرجع 208 466 سب حاميمهم كابزي شهن حدا 200 عند 900 حجي حونا دكتور بيتروس زمص لوسو من مصيو كل خرد الناس لزخونه بجاحتكم مسمعهم كسمعكم كاو مالتي كالاي اب كيتشن درجه حجز بتعمل يدل سلازلو ابوتات هديتات ابت كيتشن توم كيتشن دلو حاتنا أبز مصيوم أب قداسي خساتف أيكلون علومو أو تزلو صراحون برتع سلازبله بجهات كم تناي قدم ابتحاد بيت الخريستيان كلنا زنبر ليستسقع نوص تن دليت لكن تن عقلي زلكن كاب كله مهناتم بزح عقلي زدلي لموتي كشنا اتي خامس رحمو عقلي زلكن سبات بجهات كن توكسانا مالتشم كالاي ديسمبر 12 ديسمبر 10 تخلته زناي محبر تسفا زلوا نتي ناي ريديئت مقبي خون كداونتي خون ناي مجرشتا نقبل معلتي ديسمبر 10 توكلتي إلى نالومو دحريقو أي نقبل إلى اللوا زور حانكم يقدني اللي نو ألم بري إتي حالف سمون زين ببكو حانت حافتنا قدوس قربان سلز وسدت موائلة حد ميت قرشي هباتنا لا حد عد مدهاني ألم موائلان ميت قرشي حد حاونا نقدس جبريل إلو أسرى قرشي حانت حافتنا نفتحات إلى ميت قرشي حد حاونا نتمكت ودو إلو حد ميتي حد أبو نتمكت ولادهم إلهم كل 300 حانت حافتنا فتحات حونا كيروس إلى 300 قرشي هذا حونا
نتيفي توهدو حجز يلوم كل تميت قرشي حدا ود أرون ناي فتحات يلوم كل تميت قرشي لو مدما حدث درابيت شو ممكن قلت زيت ليو موبايلهم حدا شيح قرشي يبو منا علومو بتعامي قنيلنا عند بيت خرستاني مسكن مو زود حانكم تحنوا علو ها رسائي دور ماناتك انت هاغل كني اوكي اوكي مو اوكي صحان قرالله هو دحانو مسندوا أرى أديتاتنا أنت يبلا الله ناي مدهاني ألم لو مذكرنا إمو أديتات مدهاني ألم ذكرنا الله أموت قبل طعمو أرى قال مساق مستخلم إذا بيت مرت سنبت أحواتنا قدام ملو معلت دارجاس بس ساعتهم حيزم ندقنا يصبي أمزلو تمزقوا لنا تمزقوا مخون ندقنا تصفى قبر جن أبتنس ساعتهم ببتعدميهم كتساتفوهم حاضران بالخلايتي إذا عبيتي ما حاولنا ما مرتقلو دحزم كلت جزء دمهردلو قدام تاناي بوك كلب بايبل استاد أنا قدام ناي مصحف قدس تمرسلاتو كاب ساعات شوعة فرانك صعب حنت ساعات شوعة فرانك صعب شو منطقة قدام اليوم حجيتهم هاي سكول دلو عبيت دوقيم اتهم ناي مصحف أنبيبهم من ديسكاس لقبر لادما سنبت لك عخما ساعات قبر لهم وني دقنا بستخ على متن كساتفون قبل تدنبوا مصحف تاي مصحف نهبهم مو أنبيبهم كابتن تاي ترديهم نبلو أبد مستحقا قصتقين ما مرتقل حجي زحلف خجمر نيرو أجن سلا زي نجرنا حدرهم ثم هاي سكول دلو دقنا أبزي أخساتفو تحقا قزوهم أتي ساعات كوفي لما حلفوا له تزي تتقيمنا له قرب وضع إيماني نتقمل له خلنا أملاخ يحجز هراي ودنا نعود كسا حجي بصلاتكم صني حبزي سمستر ودي حجي 3 سمن عرفت لزلني أبعدي أتلانتا بصيحة لدتك مسيمو بصلات فانوني بلالمو لأنك خيدي مو دحري بلدتك مسأنايو سلام مقد زودي سلام اتخا كلا يقر خادمة بسلام مسأنا أننو أرستيكمو قدم እግዚአብሔር አምላክነ በረገብሩካን ከመ ይባርከነ እግዚአብሔር ይባርከነ ወይስሐነ እግዚኦ አድህን ህዝበከ ወባርክ ርሰከ ረአየሙ አልሎም እስከ ለዓለም እግዚኦ አድህን ህዝበከ ወባርክ ርሰከ ረአየሙ አልሎም እስከ ለዓለም እግዚኦ አድህን ህዝበከ ወባርክ ርሰከ ረአየሙ አልሎም እስከ ለዓለም ወቀባ ለቤተክርስቲያንከ ቅድስን ታጸድኳይ ዘኳ በደሙ ክቡር ዋህድ ወልደከ ይጅኑ አምላከ መድኃኒነ ኢየሱስ ክርስቶስ ወጸዋዕካ ትኩር ማህደለን ክስ ህዝብ ቅዱስ ለመጻይኩም ለተጋባይኩም ለጸለይኩም ሰዛቲ ቅዱስ ቤተክርስቲያን ለበላይኩም ስጋ ቅዱስ ወለሰተኩም ደሙ ክቡር ይስራኤልኩም ኃጢአትኩም ዘሃለይፈ ማርኩም ወበዛይ መጽይቀኩም በእንተ ስጋ መለኮት ወእንተ ደሙ ደሙ ህግ ወስርዓት ኢየሱስ ክርስቶስ ወልደ እግዚአብሔር ጸባኦት ወልደ ማርያም ድንግል በድንግልና ህልናንጽት ወድንግልና ስጋትም ትለዓለም ዓለም እግዚኦ መሐረነ ክርስቶስ መልዓ 12 እግዚኦ መሐረነ ክርስቶስ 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 እግዚኦ መሐረነ ክርስቶስ
كمون بأنت أجزتنا مريم مهرنا كرسوس مال عصر تخلته بأنت أجزتنا مريم مهرنا كرسوس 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 እግዚአብሔር ያሉ ምስለ መንፈስ ምስለ ኩልክሙ ምስለ መንፈስከ አሜን። እግዚአብሔር ንባሮት ይባርከና ዝተቀበልና ያስጉና ምን ሕድገት ኃጢአት ኹነና ኩሉ ኃይል ጸላም መንፈስ ክንረግጽ ስልጣን ሃበና ምሕረት ዝመለት በረኸት ቅዱስ ኢልካ ንዓኹልና ንጽበለና ካብ ኩሉ ክፉ ምግባር ሓቀና ናብ ኩሉ ምግባር ሰናይ ካ ጸምረና ቅዱስ ስጉን ክቡር ደሙን ዝሃበና ብሩኽዩ ጸጋ ነሳይነ ወይ ወዘረገምነ ባይነ መስቀሉ ኢየሱስ ክርስቶስ ያከ እግዚኦ ነጸጋ ዘእትዎ በሰላም ከካብ አባይትና ምውፃና ናብ ዝምእታውና ሰላም ገርካልና ኸሞ ካብዚ ምውፃና ነናብ ንኾደ ድማ ሰላም ግበረልና ካብ ሓደጋን ድንገትን ሓሊኻ መገድና መገዲ ድሓን መገዲ ሰላም ግበረልና ቅዱስ እግዚአብሔር ኣምላኽና ኩሉ ዘብፅሕናዮ ድማ ንዓኻ ንኽብሪ ንዓና ድማ ገጽካ ንመርኣይ ግበረልና ዘጉደልናዮ ስኻ በልናዮ ንተጋገናዮ ድማ ስኻ ብኣብ መንፈስ ቅዱስ ገርካ ኣሪምካ ካልኦት ሰባት ኮይንና ክንከይድ ተቐዲስና ተመሊእና ክንከይድ ድማ ፍቓድካ ይኹነልና ቅዱስ እግዚአብሔር ኣምላኽና እቶም ኩሎም መብኦም ተሰኪሞም ዝመፁ ካብ ርሕቁን ካብ ቀረባን ብዙሕን ውሕድን ኣስማቶም ንስኻ ትፈልጦም ኢኻ እሞ ኣብዚ ንዕድመ ንጥዕና ንጸጋ ንበረኸት ኣብ ሰማይ ድማ ንጽድቂ ንመንግስተ ሰማይ ቁፀረሎም ቅዱስ እግዚአብሔር ኣምላኽና ሕሙማን ፈውሰልና ሕዙናን ኣጻናንዓልና ኣብ ጭንቂ መከራ ዘሎ መሰረ ፍጠረሎም ውግእን ወረ ውግእን ኣቑሪርካ ድማ ይኣኽለኩም በለና ህፃናትና ዝበልዕ ዘሎ ውግእ እግዚአብሔር ኣምላኽና እስኻ ይኣኽለኩም በለና እስኻ ይኣኽለኩም በለና ቅዱስ እግዚአብሔር ኣምላኽና ነዚ ዝሓለፈ ሰሙን ጸሎት ዝገበርናሉ ሓውና ፍሊሞን ሕጂ እውን እግዚአብሔር ኣምላኽና መሓሽ ካባኻ ንጽበለና بعين محرتك تمتو أبدوكو قبرو إجابير أملاخنا نسنة رأيلو إدك عيد محرت زرق حلو نقولهم أسماتهم نفلتهم زي نفلتهم حمامان سخاب صحيهم أبجنك مكراز اللو مسرف ترى اللهم أميام زلو نسعيهم بسقاب نفس التأثر تحيهم فحزبوا له دم أكبهم صومنا باريكا قديسكا برهان الدتك ما بدحنا سلام أبصحنا نفساتا أكبرتك أيماتك قبر إجابير قبر ميكائيل ولت يسوس ولت برهان ولت مريم هرقوين صغيردا مقدسة دنجر صغوين نفس كلهم سماعات إرترانا نفس عرفتها بلنا حزن زخبة دم دماس خاص أنا نعلنا كم تنهواريات زمهر كيوم أب سماعات تنبر أبونا ندبلنا نسوع أكلنا سمكاي قدس من قستخات نصاف أركان تاب سماي كم دمام دريخون نعلات انجرانا لما هبنا نحنا نزبدلنا بدلهم كم زحدقنا لهم بدلنا أبسانا نحدقلنا كاب كفاد احنا ننبر فتنا يتتونا من قستن حيلن كبر نزل علمنا تكايم أمين أوزت يا مريم بنا قدوس جبريل ملا سلامتا سلام لك الله بحلنا خي دنقلي خي بسقاخون دنقلي خي أدي جابير سوات قويتا سراوت سلام لك الله نسخي كابان سبرختي خي فركر سقوم برخي أو ملئت تسقى زيابير مساخي أو فسيتي دسي بالكي حتياتنا خسر يلنا نفتو ودخي يسوس كرساس من انتانا محرات لمن لنا آمين